ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዶክተር ኣርኣያ፣ ሰምዓኒ ኣለኻ? እወ፣ እስምዓካ ኣለኹ ናቲ። ጽቡቕ፣ እምበኣር ትጽበየኒ ኣይትውጻእ። ኣረ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። You are listening 88.1 CKDU FM, Voice of Eritrea, from Halifax, Canada. እዚ 88.1 FM ድምፂ ኤሪትራ ኣብ ሃሊፋክስ ካናዳ ዝርከብ እዩ። ናይዚ መደብ እዚ ኣቀራራቢ ናዝ የማነ ይበሃል። ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ኦኬ፣ ኣብ ላይን ዘእቶኻ ሕጂ መን ኢኻ? ኣይ፣ ገረመድህን ሽሙ ሓላል ይበሃል። ኦኬ፣ ገረመድህን ሽሙ ሓላል፣ ገና ንጅምር ኢና ዘለና። ዕድል ሃቦ ንፕሮፌሰር ሓደ 15 ደቂቕ ድሓር ሕቶን ርእይቶ ክትኣቱ፣ ሕጂ ግን ከውፅኣካ እዮም፣ ሶሪ። ኣረ። Alright, thank you. እንሆ እምበኣር ከምቲ ብዙሕ ሰሙናት ክንዛረበሉ ዝቐለና ኣብቲ ካረንት ኢሹ ንኽንኣቱ ማለት እዩ። ክሳብ ሕጂ ዝሓለፈ ኣዋርሕ ብዛዕባ ናይ ተጋድሎ ሓርነት ጅግንነትን ስውኣትን ህልዋትን ብዝተፈላለዩ ጀጋኑ ሓርበኛታት ክግለጸልና ወሪሑ። ናይ ሎሚ ጋሻና ኸኣ ዶክተር ኣርኣያ ደበሳይ ይበሃል። ቅድሚ ናብኡ ምእታወይ ሓበሬታታት ክሓልፍ እፈቱ። ኣብ ዝመጽእ ዘሎ ሰሙን ELF ሪዩኒየን ኣብ ደንቨር ኮሎራዶ ይግበር ስለ ዘሎ፣ እቶም ኩሎም ፈተውቲ ናይ ELF ሪዩኒዮን ኣብ ደንቨር ኮሎራዶ ክርከቡ የተሓሳስቡ። እቲ ቅዱስ ዕላማ ናይ ELF ሪዩኒዮን ከኣ ኣብ መጨረሽኡ ነቶም ኣብ ከሰላ ዘለዉ ሰብ ኣካለ ጽጉማን ክሕግዝዎም ዓመታት ዝገበሩ፣ ሕጂ እውን ተመሊሶም፣ ኣብ መጨረሽኡ ንክሕግዝዎም ሕኽሎ ዝበለዉ ኣብቲ መጨረሻ ናብኡ ይክድገስ ማለት እዩ። ኤሪትራውያን ካናዳን ፌስቲቫል ናይ ደለይቲ ፍትሕን ሕግን ኣብ ከተማ ቶሮንቶ ንዕለት 1 2 ጁላይ በቶም ፍሉጣት ደረፍቲ ዮሃንስ ትካቦ፣ ወዲ ትካቦ፣ ዓብዱ ማንግዲፎ፣ መሓመድ ኣልበታሒል፣ መንግስቲ ኣብ ሓጎስ፣ ርእሶም ወዲ ኣፍሮ፣ ቴዲ ብርሃነ፣ ተስፋ ማርያም ነጋሲ፣ ካልኦት ከምኦም ዝኣመሰሉ ሎካል ኣርቲስትስ ቀሪቦም፣ የብዕሉ ስለ ዘለዉ ንኩሉ ኤርትራዊ ደጋፋይ ይኹን ተቃዋማይ ብሓባር ይዕድሙ። ቀዳም ካብ ሰዓት 1 ክሳብ ሰዓት 6 ወርክሾፕ ክኸውን ከሎ፣ ካብ ሰንበት ነውጋሓያ ማለት እዩ፣ ሙሉእ ለይቲ ሙዚቃ፣ ካብ ቀዳም ነውጋሓያ ማለት እዩ፣ ካብ ሰዓት 8 እኒው፣ ከምኡ እውን ሰንበት ሙዚቃ ከጻወቱ ምዃኖም ይገልጹ። ናይ ደንቨር ኮሎራዶ እታ ዕለታ ዘይገለጽክዋ ዘላ ንዕለት 30፣ ዕለት 1፣ ዕለት 2 ጁን፣ ዕለት 30 ጁን ጀሚሩ ስጋዕ 1ን 2ን ጁላይ እዩ ዝግበር ኣብ ደንቨር ኮሎራዶ ማለት እዩ። ሕቡእ ሃፍቲ ናይ 50 ዓመታት እኩብ ታሪኽ ናይ ስነ ጥበባውያን ተኻፍልኦም ኣብ ቃልሲ ኤርትራ፣ ከምኡ እውን ታሪኽ ናይ ይትባረኽ ገብረትንሳኤ ባዕሉ ኣብ ኣውድዮ፣ ኣብ ሲዲን ኣብ ዩቱብን ብምቕራጽ ስለ ዝርከብ፣ ሰማዕቲ ብኽፋሉ ኣብ ስኒትና.com ከምኡ እውን ኣብ ኣሰርና.com ብዌብሳይታት ኣቲኹም ክትሰምዕዎ ትኽእሉ። መን እዩ ይትባረኽ ገብረትንሳኤ? ይትባረኽ ገብረትንሳኤ ካብ 60ታት ሓደ ካብቶም ምንቅስቓስ ተምሃሮ ዓቢ ግደ ዘበርከተ፣ ከምኡ እውን ኣብ ግዜ ንእስነቱ ሓንቲ መጽሓፍ መን እዩ ዘድሕነኒ ዘርእስታ ዝደረሰ፣ ካብኡ ንየው በቲ ወርቃዊ ድምጹን ድርሰቱን ምስ ማሕበራት ትያትር ኤርትራ፣ ከም ኣቦ ወይ ማስተር ናይ ማይክሮፎን ኮይኑ ዘገልገለ፣ ብድሕሪኡ ምስ ብጾቱ ንሜዳ ሕጂ ኸኣ ኣብ ካናዳ ዝርከብ ሓው እዩ። ይትባረኽ፣ ሓሳባትካ ብዓወት ክድምደም ምንዮት ናይ ድምፂ ኤርትራ እዩ። ከምኡ እውን፣ ኣብ ስኒትናን ኣሰርና.com ኣቲኹም ንኹሉ ክሰምዕዎ ትኽእሉ ማለት እዩ። ናይ ጓል ብርጅዋ መጽሓፍ። ቅድሚ ሕጂ ሓደ ሰብ ደዊሉለይ ነይሩ፣ ኣለኒ ዝሽየጥ ዝብል። ዘልዩ ሰባት ስለ ዝተረኽቡ፣ ብሕልፊ ኣብ ቺካጎ ኤርያ ዝርከቡ ሰባት ስለ ዝኾኑ መጽሓፍቲ ኣብቲ ቦታታት እቲ ተደሃልዩካ፣ ፕሊስ ባይ nazyemane@yahoo.com። No, I'm sorry, nazyemane@yahoo.ca ኢሜይል ጌርካ ቴሌፎንካ ስደደለይ፣ ምስቶም ካልኦት ሰባት ደልዩ ዘለዉ ከራኽበኩም። ዝመጽእ ዘሎ ሰሙን ሓበሬታ ብዛዕባ የሌፍ ሪዩኒየን እዩ። ሓንቲ ሲዲ ወይ ኣውድዮ ናይ 45 ደቂቕ ብሓው ሃይለ ወልዱ ዝተቐርጸት ብኣውድዮ ከነስምዓኩም ኢና። ሃይለ ወልዱ ወዲ ዳንግሽ ዝፍለጥ ገዲም ተጋዳላይ ናይ ጀብሃ እዩ። ፕሮፌሰር ኣርኣያ፣ እንቋዕ ደሓን መጻኻ ናብ ሾውና። ሰላም ናዝ። ግርም። ናይ ሎሚ ምሸት ጋሻና ኣባል ናይ ዓለምለኻዊ ተበግሶ ወይ ግሎባል ኢኒሽቲቭ ዝፍለጡ ምንቅስቓስ ክኾኑ እንከለዉ፣ ዕዱምና ፕሮፌሰር ኣርኣያ ደበሳይ ይበሃል። ዓለማዊ ለኸ ተበግሶ ካብ ዝጅምር ዳርጋ ካልኣይ ዓመቱ ኮይኑ፣ ኣብዘን ዝሓለፈ ሓፀርቲ ግዜ፣ ግሎባል ኢኒሽቲቭ ዓለማዊ ለኸ ኣቓልቦ ክረክብ ከም ዝኸኣለ ናይ ኩላህና ዓይኒ ስውር ኣይኮነን። ናይ ግሎባል ኢኒሽቲቭ ዕላማ፣ ምሁራን፣ ተምሃራይ፣ ሸቃላይ፣ ሓረስታይ ንኩሉ ኤርትራዊ ኣብ ራእይ ዲሞክራሲ ተጠርኒፉ ክቃለስ እሞ ኣብ ወጻኢ ዓለማዊ ግዝያዊ መሪሕ መሪፅካ ንህዝቢ ምርካብ እዩ። ፕሮፌሰር ኣርኣያ ሎሚ ምሸት ብሰፊሑ ብዛዕባ ግሎባል ኢኒሽቲቭ ዕላማ ስለ ዝገልጽ፣ ክቡራን ሰማዕቲ ብኽብረት ካብ ዝተዘርበ ቃላት ተመርኪስኩም ከም ሕቶን ርእይቶን ኣብ ግዜ ዕረፍቲ ነጻ እዩ። ሕቶን ርእይቶን ብመንገዲ 902-494-2487 ደውሉ። ብምድጻእ ብመርበብ ኢንተርነት ከዓ ኣብ ስኒትና.com ከምኡ እውን ኣብ CKDU ዌብሳይት ኣትዮም ክሰምዑ ትኽእሉ። Thank you ፕሮፌሰር ኣርኣያ። ከመይ ኣለኻ? ጽቡቅ ኣለኹ ናዝ፣ ከመይ ኣለኻ? ኣማን ኣማን። ቃልሲ ከመይ ይገብር ኣሎ? ጽቡቅ ጽቡቅ። ጎብዘካ ዘሎ እረገካ ዝቃልሲ። ኣይ፣ ጽቡቅ ኣለኹ። ድምፅኻ ምስ ሰማዕና ከዓ ዝበለጸ ከዓ ጽቡቅ ይስምዓና ማለት እዩ። Right። እሞ ፕሮፌሰር፣ ምስ ሰማዕትና ዶ ባዕልኻ ብቓልካ ምተላለኻ? ሕራይ፣ ዌል፣ ከም ዝበልካ ኣነ ስመይ ኣርኣያ ደበሳይ እዩ። ኣነ ኣብዚ ዩኒቨርሲቲ ኦፍ ደላዌር፣ ፕሮፌሰር ኦፍ ኣካውንቲንግ ኮይነ 39 ዓመት ገይረ ኣለኹ። ሓፂሩ እሱ እዩ። ኣብዚ ናይ ቃልሲ ኤርትራ ቅድሚ ነጻነት፣ ቁሩብ ፍለይ ታራይ ተጻዊተ ኣለኹ ባህላ እየ። ካብኡ ከዓ ካብዞም ኩልኻትኩም ትሰምዑ ምናልባት ትፈልጥዎ ትኾኑ ናይዚ G13 ኣባል እየ። ቅድሚኡ እውን፣ እዚ ናይ ስድሪ ዝበሃል Citizens for Eritrean Democratic Rights፣ ከምኡ እውን EFND Eritreans for National Dialogue፣ ኣባል ነይረ ኣለኹ። ስለዚ ብኡ እቲ ናይ ኤርትራዊ ተራይ መቸም ብናጽነት ግዜን ድሕሪ ናጽነት ከኣ ሕጂ ከኣ ናይዚ ግሎባል ኢኒሽቲቭ ዓለም ለኻዊ ተበግሶ ኣብኡ ከኣ ኣባል ኮይነ ነጢፈ ቃልሲ ኣለኹ ማለት እዩ፣ ይንቀሳቐስ ኣለኹ ማለት እዩ። ቅድሚ ናጽነት ግቡአይ ገይረ ወይ ኣበርኪተ፣ ብኸመይ ኢኻ ኣበርኪትካ ቅድሚ ናጽነት? ኦኬ፣ ብኸመይ ቨሪ ጉድ። እንታይ ምስለካ ናጽ፣ መጀመርያ ኣብዚ ዓዲ ክመጽእ ከለኹ 1974 ሽዑ ኢና ብዛዕባ ናይ ቃልሲ ሰውራ ኤሪትራ ጸቢቕና ፈሊጥና። ኣብኡ ከኣ ከም ኣባል ናይ ሕጂ ሽዑ ተምሃራይ ከለኹ ሲራኪስ እየ ነይረ። መጽናዕታዊ ጉጅለ ነይርና ኣብኡ። ናይ መጽናዕታዊ ጉጅለ ናይ ሲራኪስ ውሑዳት እኳ ንኹን እምበር ብጣዕሚ ነጢፍና ንቃለስ ነይርና፣ ነጢፍና ንንቀሳቐስ። ዋና እቲ ሓላፍነት ሽዑ ገንዘብ ምእካብ እንዲ ነይሩ። ኣብታት ብል ነይረ። ኣብኡ ከኣ ሕጂ ናይዞም ናይ ማሕበር ተምሃሮ ኤሪትራውያን ኣብ ሰሜን ኣሜሪካ ከምዚ ናይ ተቋጻሪ ኦዲተር ኮይነ ኣገልጊለ ነይረ። ድሕሪኡ ከኣ ኣብ ናይ ኤሪትሪያን ሪሊፍ ኮሚቲ ዝበሃል ነይሩና ሓደ ቻሪቴብል ኦርጋናይዜሽን። እዚ ከኣ ናቱ ዋና ተራ እንታይ ነይሩ? ነቶም ኣብቲ ሽዑ ሊበሬትድ ኤርያ ዝነበሩ ሲቪል ሶሳይቲ ስነ ንዓቶም ናይ ምግቢ ይኹን ናይ ክዳን ናይ መድሓኒት ሓገዝ ምድላው እዩ ነይሩ። ኢንፋክት ኦፍ ኮርስ ሓደ ንጡፍ ዝኾነ ተስፋ ኣለም ስዩም ዝበሃል ነይሩ ዋና ኤግዜክቲቭ ዲሬክተር፣ እሱ እዩ ዘካይዶ። ንሕና ከም ቦርድ ኣባላት ኮይንና ንዕኡ ጥራይ ከም ብሓሳባት ኢና ንህብሎ ነይርና ነካፍሎ። ግን ገርመካ እዩ ሕጂ ብኣብነት እቲ ናይ ሕማቕ ግዜ ዝነበረሉ ናይ ጥሜት 1985 ማዕረ 15 ሚልዮን ዝኸውን ናይ ክዳውንቲ፣ መድሓኒት፣ እኽሊ፣ ኦፍ ኮርስ ኢትዮጵያ ንኤርትራ ሓንቲ ሓገዝ ከም ዘይስደድ ገይራ ነይራ። ሽዑ ሽዑ እኳ ኢትዮጵያ ብዙሕ ካብ ዓለም ብዙሕ ሓገዝ ፈሳ እንተነበረ ናብ ኤርትራ ግን ንኸይከይድ ዓጽያቶ ነይራ እያ። ስለዚ ንሕና ብሱዳን ኣቢልና ብዙሕ ሓገዝ ኣበርኪትና ነይርና ክንብል ንኽእል ኢና። እቲ ኣትሊስት ኤሪትሪያን ሪሊፍ ኮሚቲ። ድሕሪኡ ከኣ ሓደ ናይ ኤሪትሪያንስ ፎር ፒስ ኤንድ ዴሞክራሲ ዝበሃል ከኣ ናብኡ ሕጂ ናቶም ኤግዜክቲቭ ኮሚቲ መንበር ነይርና ነይረ። ኣብኡ ከኣ ዋና ናይ ታሽሚ ሓላፍነት ነይርና። ንሕና ናይ ሎቢንግ እዩ። እዚ ሽዑ ኢሳያስ መጺኡ ኣብዚ ቅድሚ ነጻነትና እንታይ ኢሉ፣ በጃኻትኩም እዞም ምሁራት ኣካላት ሲ ንሕና ናይ ኣሜሪካ ሓገዝ ተዘይረኺብና ዓወትና ኣጠራጥር እዩ። ስለዚ በጃኻትኩም ሓደ ሎቢንግ ግሩፕ ጌርኩም ነዚ ናይ ኤግዜክቲቭ ታሽሚ ብራንች ከምኡ ከዓ ነዚ ሌጅስላቲቭ ብራንች ኢንፍሉወንስ ትገብርዎ ፈትኑ ስለ ዝበለና ኣብኡ ከዓ ብዙሕ ተንቀሳቂስና ነርና። ድሕሪኡ እውን ከም ኣቦ መንበርን ዳርጋ ኮ ቸርን ኮይነ ከዓ ናይ ኣሶሲዬሽን ኦፍ ኤሪትሪያን ፕሮፌሽናልስ ኤንድ ኣካደሚክስ ዝብል ከዓ ሓደ ኦርጋናይዜሽን ኣቂምና ከዓ ንናይ ኤርትራ ከመይ ጌርና ከም ንሕግዝ ኢና ብፅሑፍ ኮነ ብኮንፈረንስ ኮነ ከዓኒ ከምኡ ንቀሳቀስ ነርና ማለት እዩ። እሞ እዚታት እዩ ናተይ ኣበርክቶ። ኣብኡ ከዓ ኦፍ ኮርስ ስዑ ዘለካ ገንዘብ መቸንዑ ብግዜ ቃልሲ ሓንቲ ሳንቲም ከማን ኣብዛ ሴቪንግ ኣካውንት ዝበሃል ነገር ኣይነበረትናን። ስለ ዝተኣከበት ንሰውራና ኢና ንብል ነርና። እሞ ብኸምኡ እየ ዝብለካ እምበር ካልእ እኳ ብዙሓት ምንቅስቃሳት ሰሚኻለይ ብዲሞክራሲ ገለመለ ዝብላ ንስኻ ዝነበርካየን። ካብዚአን ኩለን ኣብቲ ሓንቲ ነርካ፣ ኣብቲ ሓንቲ ነርካ፣ ሓብቲ ነርካ፣ ካብቲ ሓንቲ ናብቲ ሓንቲ ትኸደሉ ምኽንያት እንታይ እዩ ነይሩ? ቨሪ ጉድ። እንታይ መስለካ ሕጂ ንኣብነት ኤሪትሪያን ፎር ፒስ ኤንድ ዴሞክራሲ ትብል ናይ ሎቢንግ እንድያ ነይራ። ንሽዑ ልክዕ እሳ ነጻነት ምስ መጸ እቲ ሎቢንግ ጠጠው ኢሉ ማለት እዩ። እሳ ኣቑማ ማለት እዩ። ደሓር እንታይ ኮይና እዛ ናይ ስድሪ ዝበሃል ከ ሕጂ ሲቲዝንስ ፎር ኤሪትሪያን ራይትስ ዴሞክራቲክ ራይትስ ክነቑማ ከለና እንታይ ይመስለካ እቲ ሱሌማን ብሓሽም ዝበሃል ኣብ ዓዲ እንግሊዝ ዘሎ ሓደ ኣንቲ ኣርቲክል ጽሒፉ ነይሩ እዚ ኣብ ዓወት ሌኑ። ሕጂ እቲ ሓሳባ ብጣዕሚ ኣገዳሲት ኮይና ረኪበያ። ሽዑ ንዕኡ ተራኪበዮ ማለት እዩ። ሕጂ እንታይ ተባሂልና፣ እዋ እዛ ዘምጻእካያ ዘለኻ ትዛረባ ዘጽሕፋ ዘለኻ ሓሳብ ሲ ጽብቕቲ እያ፣ ግን ከመይ ጌርካ ኢኻ ትትርጉማ? እንታይ ዝብል ነይሩ እሱ መስለካ ብሓጺሩ ሽዑ ግዜ ክትሓስቦ ዘይትኽእል ዝነበርካ ኣተሓስባ ሲ ንሕና ምስ ኢሳያስ ሲ እንድሕር ደኣ ብሰላም ክንውዳእ ከኣል ኮይኑ ብሰላም መንገዲ ንክውዳእ ምስኡ ርክብ ክንገብር ኣለና ገለመለ ዝብል ጽሒፉ ነው። እንተ ዘየሎኸ? ወል ሰላም ብሰላም ይፈተን እዩ ዝብል ዘሎ ነው። ሕጂ ገሪምና ኣነ መጀመርያ ነገር ከምዚ ዓይነት ምስ ኢሳያስ ሲ ሰላም ብሰላም ክውዳእ ኢልካ ምሕሳብካስ ብጣዕሚ ገሪምካኒ። ካልኣይ ነገር ከ መን ኢኻ ንስኻ ከ ከመይ ኢልካ ኢኻ ከ ምስ ኢሳያስ ከ ብዛዕባ ሰላም ጉዳይ ትዛረብስ መን ሌጂትመሲ ምስ ሃበካ እዩ፣ መን ወኪሉካ እዩ ኢኻ ንስኻ ትዛረብ ገለመለ ኢለዮ። ወል እሱስ ሓቅኻ ይሓሰብኩላ። ኣነ ድሓር እንታይ ኢለዮ፣ ዋ ስማዕ እንዶ፣ ሓደ ዓብዪ ዝኾነ ንኩልና ኤርትራውያን ከምዛ ሕጂ ንብላ ዘለና ናይ ግሎባል ኢኒሽቲቭ ኣክቹዋሊ እቲ ሓሳብ ሽዑ እያ ነቒላ ክንብል ንኽእል ኢና። ንኩልና ኤርትራውያን ወኪሉ ክዛረበልና ዝኽእል ሓደ መሪሕነት ተትልወና፣ እቲ መሪሕነት ሕጂ ናይ ህዝቢ መሪሕ ድምፂ ኮይኑ ምስ ዝኾነ ሰብ ክዛረብ ይኽእል እዩ፣ ምስ እውን ክዛረብ ምኽኣለ። ግን ሕጂ ከምኡ ስለ ዘየለሲ ስቕ ኢልካ ንስኻ ሓደ ሰብ ባዕልኻ ኣምፂኻ ኢሳያስ ዝርርብ ገብር እየ ክበሃል ዘይከኣል ነገር እዩ። ገለ መለ ኢልና እሞ ከምኡ ዘይንፈጥር ኢልና ሽዑ ሓንቲ እምበኣር ፎርሚደብል ዝኾነት ኦርጋናይዜሽን ንኩልና ኤርትራውያን ትውክል ሓንቲ መሪሕነት ንፍጠር ተባሂልና ብኣኣ ጀሚርና። ሕጂ እታ ንምንታይ ካብኣ ገዲፍካያ ትብል ሕቶ እንድያ ትመጽእ። ክንጅምር ከለና እንታይ ነይሩ እቲ ሓሳብና እምበኣር፣ መጀመርያ ነገር ንሕና ነዘን ኩለን ዘለዋ ሽዑ ፖለቲካል ፓርቲስ ምእንቲ ክንጸልወን ሓቢረን እውን ንክሰርሓ ኢንፍሉወንስ ክንገብረን ካብኣተን ኒውትራል ክንከውን ኣለና። ንሳተን ከዓ ከም ኒውትራል ዝኾነ ነጻ ዝኾነ ኣካል ገይረን ክሪኣና ኣለወን። ኣዘርዋይስ ንዓታተን ክንጸልወን ኣይንኽእልን ኢና ዝብል ብኡ ኣብቲ ዘውጻእናዮ ሚሽን ስቴትመንት እውን ክሊርሊ ከምኡ ጌርና ገሊጽና ነርና ነው። ደሓር ግርም እዩ ዝብለካ፣ ሽዑ ኣነ ኣቦ ወንበር ነይረ መጀመርያ ናይቲ ኦርጋናይዜሽን ፈርስት ኣቦ ወንበር እየ ነይረ። ደሓረይ ኣብኡ ዘይምስምማዕ ተፈጢሩ። ምክንያቱም ዳርጋ ጸግዒ ውሰድ እታ ስድሪሲ ዳርጋ ምስ EPDF፣ EPDP ጸግዒ ክትወስድ ጀሚራ ነው። እዚ ደኣ ካብቲ ዝበልናዮ ወጻኢ ስለ ዝኾነ፣ እዚ ከምኡ ጌርና እንድሕር ደኣ ጸግዕና ሒዝና ኮንናሲ እተን ካልኦት እውን ክንጸልወን ኣይንኽእልን ኢና። እዚ ከኣ ነቲ እስታብሊሽ ዝገበርናዮ ሚሽን ስቴትመንት ይጥሕስ ኣለና ማለት እዩ። ኣነ ካብዚ የለኹሉን ብምባል ካብኡ ካብቲ ታሽሙ ኣለኹ፣ ግን ካብቲ ዝነበረኒ ናይ መሪሕነት ደረጃ ኣብኡ ወፅየ። እታ ናይ EFND ዝበልና ከዓኒ እዛ Eritreans for National Dialogue ከኣ እቲ ዕላምኡ እንታይ ነይሩ? ናሽናል ዳያሎግ ነዘን ኩለን ዘለዋ ተፈላለየን ዘለዋ ኦፖዚሽን ፓርቲሲ ሓቢርና ከመይ ገይረን ክሰርሓ ከም ዝኽእላሲ ብሓንሳእ ክንጠርንፈን ዳያሎግ እናገበርካ ከነሰማምዐን ዝብል ኣምቢሽየስ ዝኾነ ታሽሙ ነይሩ፣ ሚሽን ስቴትመንት እዩ ነይሩ። እሱ ግን ስቲል ኣሎ፣ ግን ብዙሕ ኢፌክቲቭ ኣይኮነን። ሓንቲ ኮንፈረንስ ጌርና ነርና፣ ንኩለን ዓዲምና ነርና፣ ግን ዝመጻ ሓደ 10 ጥራሕ እየን መጽአን ነይረን። እቲ ካብኡ እውን ብዙሕ ፍረ ኣይትረኽቦን። But I'm still a member of that organization። ካብኡ እውን ኣይወጻእኹን ዘለኹ። ቁሩብ ይርዳእካ ዶ ስለምንታይ ከም ዘድሓርሕራ? ኣብ ከም ዝኣመሰለ ጽቡቕ ሓሳባት ከተምጽእ ከለኻ፣ እተን ነባራት ውድበታት ስለምንታይ እየን ኣብቲ መኣዲ ክሳተፋ ዘይደልያ? ቁሩብ ይርዳእካ ዶ ካብ ተመክሮኻ? እንታይ መስለካ፣ ሕጂ እዚ ናይ ሕጂ እዘን ፖለቲካል ኦፖዚሽን ግሩፕስ እንድሕር ወሲድና፣ እዘን ናይ ተቃውሞ ውድባት ዘለዋሲ፣ መጀመርያ ነገር ኣነ ገርመካ እዩ፣ ኣትሊስት ከም ውልቀ ናተይ ተራ ኢለ ዝሓሰብኩ ኣት ዋን ታይም፣ እዚ መጀመርያ ኣብ ኣዲስ ኣበባ ኣብ ኣዋሳ ኣኼባ ክጽዋዕ ከሎ፣ ኣነ እንታይ ሕልሚ ነይርኒ ሽዑ፣ ኩለን ዘን ኦፖዚሽን ፓርቲስ እንድሕር ደኣ ተኻፊለንኦ፣ እሞ ከዓ ሽዑ ሲቪክ ኦርጋናይዜሽንስ ዝነበራ እውን እንድሕር ተኻፊለንኦ እቲ ኣኼባቲ፣ ካብኡ ዝወፅእ መሪሕነት ዳርጋ ናይ ኩልና ኣብ ዓለም ዘለና ኤርትራውያን ዝውክል መሪሕነት ተፈጢሩ ኣሎ ማለት እዩ። እዚ ክኸውን እምበኣር ኩሉ ኣብኡ ክሳተፍ ክኽእል ኣለዎ ብምባል ኣነ ንኹሉ ይጽሕፍ ነይረ ሽዑ። ክዕወት ተኾይኑ ኩለን ኦፖዚሽን ፓርቲስ ኣብኡ ተኣኪበን ናይ ሓባር መሪሕነት ክመርጻ ክኽእል ኣለወን። እዚ እንተጌርና እቲ ሕጂ ጎዲልና ዘሎ እቲ ፍራግመንትድ ስለ ዝኾና እሞ ኸዓ ከድምዓ ስለ ዘይከኣላ ብዙሕ ጸገማት ዝፈጥረልና ዘሎ፣ ብሓንሳእ ግን ኣብኡ ተኣኪበን ኩላተን ንሓደ መሪሕነት እሞ ኸዓ እቲ ሲቪክ ኣሶሲዬሽንስ ዘካፈሎ ኣኼባ ተገይሩ ዝወፅእ መሪሕነት ንኹልና ክመርሓና ዝኽእል ሌጂትሜት መሪሕነት ክመፅእ ስለ ዝኽእል እሱ ከዕውተና ክእል እዩ ብምባል ብዙሕ ፅዒረ ነይረ። ቡጃት ትፅሕፍ ነይረ። ነቲ ስድሪ እውን ሕጂ ንኣብነት ኣብኡ ክሳተፉ ብዙሕ እርጅ ገብር ነይረ። ኢንፋክት እቶም ኤግዘክቲቭ ኮሚቲ ኣይንካፈልና ስለ ዝበሉ ምስ ናይ EPDP ፀግዒ ወሲዶም፣ ኣነ እዚ ነገር እዚ በቲ ኤግዘክቲቭ ጥራይ ኮሚቲ ክውሰን የብሉን፣ ኩልና እቶም መንበርስ ዘለና ናይ ስድሪ ቮት ክንገብረሉ ኣለና ኢለ ሓሳባት ኣቕሪበ ነይረ። ግን ኣንፎርቹናትሊ እቶም ኤግዘክቲቭ ኮሚቲ፣ እዚ ናይ ኤግዘክቲቭ ኮሚቲ ማንዴት እዩ፣ ሓንሳእ መሪፅኩምና ኣለኹም፣ ንሕና እቲ ዝመስለና ውሳኔ ባዕልና ኢና ንውስን፣ ኣብ ሬፈረንደም ወይ ከዓ ኣብ ቮት ኣይነእትዎን ኢና ኢሎም ሓደ ሊጋል ኤክስፐርት ዓዲሞም፣ እቲ ሊጋል ኤክስፐርት ደጊፍዎም እቶም ኤግዘክቲቭ ኮሚቲ። ስለዚ ብኡ ምክንያት እቲ ኣይተዓወተን። ብሓፂሩ እቲ ሽዑ ተሓሲቡ ዝነበረ ናይ ኣዲስ ኣበባ ዝነበረ መጀመርያ ኣኼባ ኩላተን ኦፖዚሽን ፓርቲስ ስለ ዘይተኻፈልኦ ከይተዓወተ ተሪፉ። ስለዚ እቲ ኩሉ ዝነበረና ሕልሚ ሓንቲ ንኩልና ዝጥርንፈን መሪሕነት ክፍጠር እዩ ዝበሃል ዝነበረ ሓሳባት ክዕወት ኣይከኣለን። ስለዚ ውግእ ተሪፉ ኣሎ ማለት። ሕጂ ሲ ጸገም ንምንታይ እዩ እሱ ራይ ሕጂ ዓቢ ሕቶ እዩ። እንድሕር ደኣ ኩላተን ሲ ክለዓላ ከለዋ ምእንቲ ህዝበን፣ ኢንፋክት ግርም እዩ ዝብለካ፣ ስልጣን ንህዝቢ ንህብ ኢና ዝብል ታሽሚ ዘለወን ኣረኣእያ እዩ ዘለወን። ከምኡ እንተኮይንኩ ደኣ ንምንታይ ሓቢርኩም ዘይትሰርሑ ክትብሎም ከለኻ ምንም ኣጽጋቢ መልሲ ኣይወሃበካን እዩ። ገሊኦም ጀስት ፐርሰናል እንተኣሽሙ ግራጅስ ሃልይዎም ነንሕዶም ክዛረቡ ከማን ኣይኽእሉን እዮም። ንዋ ስምዑ እንዶ ናይ ሃገር ጉዳይ እናሃለወ ከሎ ሲ ኣብ ውሽጥኹም ዘሎ እዚ ንኣሽቱ ጠንቀ መንቂ እሱ ሸለል ኢልኩም ኣብቲ ናይ ሃገርን ናይ ህዝብን ጉዳይ ኣብኡ ዘይተተኩሩ፣ ምእንቲ ህዝቢ ኢልኩም ከኣ ኣብ ውሽጥኹም ዘሎ ሓደ ሓደ ዘይጠቅም ዘይምርድዳእ እሱ ሸለል ክትብልዎ ግበኣኩም እዩ ክትብሎም ከለኻ ሰምዓካ ኣይትረክብን ኢኻ። ስለዚ እሱ ሓቅኻ ብጣዕሚ ንኩልና ዘሕዘነናን ተስፋ ቁርፀካ እዩ። ግን ተስፋስ ምቑራፅ የለን። ስለዚ ኣብ መጨረሽኡ ኣብ ብዙሕ ኮለልልካ ኣብ ግሎባል ኢኒሻቲቭ ዓሊብካ። ግሎባል ኢኒሻቲቭ ኣበይን ከመይን ተጀመረ? ስማዕ እንዶ፣ ናይ ግሎባል ኢኒሽቲቭ ክለዓል ከሎ እንታይ መስለካ ናስ ኩሉ ግዜ ንስኻ ኢኻ ትለዓል ነው። ምክንያቱ in fact you should be called the father of global initiative። ዝዝክር እንታይ መስለካ፣ ዝዝክር ትኾንካ ቅድም እዛ ግሎባል ኢኒሽቲቭ ቅድሚ ምምፅኣ እዚ ንጋባእ ዝበሃል ኣብ ናትካ ፕሮግራም በብሰሙን ኢልኩም ትተኣኻኸቡ ነርኩም ነው። ዳርጋ ካብ ዓለም ሙሉእ ካብ ሳውት ኣፍሪካ ነይሮም፣ ካብ ኤውሮጳ፣ ካብ ኣብዚ ኣሜሪካ፣ ካናዳ ኮንኩም ትዛረቡ ነርኩም ነው። ሕጂ ሽዑ ምስ ሰማዕኹኹም ዝክር ትኾንካ ኣነ ጽሒፈ፣ እቲ ትብልዎ ዘለኹም ሲ ካብዚ ኩሉ ፕሮግራማት ንዓይ እዚኣ ዓጊባትኒ ኣላ። ምክንያቱም ናይቲ መፍትሒ ኢኹም ትዛረቡ ዘለኹም። ምክንያቱም ክሳብ ሕጂ ሲ ጸርፍታት ጥራሕ ኢና። ሃገርና ሕማቕ እዩ ዘሎ ኩነታት። ኢሳያስ ከምዚ እዩ ጉድለቱ፣ ገለ እሲታት ንፈልጦ ኢና። ሓድሽ ነገር የለን። ንሕና ዘድልየና ዘሎ ሕጂ ሓሳባት ኢና። ናይ ህዝብናን ናይ ሃገርና ጸገምሲ ከመይ ጌርና ኢና ንፈትሖ? ኣብኡ ዘድሃበ ዝርርብ ተዝግበር ነይሩ፣ እሱ እዩ ኣድማዒ ዝኸውን እምበር፣ ስቕ ኢልካ ኣብ ጸርፍን ኣብ ኩነታት ሃገርና ተንቲንካ ዘይውዳእ ነገራት ንፈልጦ ኢና ዝብል እምነት ስለ ዝነበረኒ እሞ፣ ንስኻትኩም ካታ ንጋባእ ብእኡ ስለ ዝጀመርኩማ ናይ መፍትሒ ዓይነት ነው፣ ተጋቢእና ተዘራሪብና ሲ መፍትሒ ንድለ ዝብል ፕሮግራም ስለ ዝነበረ ጽሒፈልካ ነይረ። ዝክር ተኾንካ ሽዑ ጽሓፍልካ፣ ወል ንሕና እውን እኮ ኣነ ሽዑ ዘጽሓፍኩ ከኣ ተንብቡ ነርኩም መስለኒ። ንሕና እውን ጽሕፎ እኮ ነንብቦ ኢና እሞ ዳርጋ ናይ ሓደ ሓሳብ እኮ ዘለና፣ ንምንታይ ንራኸብን ኢልካ ሽዑ ዘራኸብካና ኣብታ ናይ ማርች 25 2016 ቴሌኮንፈረንስ፣ ንስኻ ትመርሓ ዝነበርካ ቴሌኮንፈረንስ፣ ሽዓ እኮ እያ እታ ግሎባል ኢኒሽቲቭ ተፈጢራ። ዝክር ተኾንካ ሽዑ ናይ ኣባላት ናይ እዞም ንጋባእ ነበሩ፣ ናይ ኣወር ቮይስ ዝበሃሉ ካብ ዓዲ እንግሊዝ ዝነበሩ፣ ናይ እዞም ኣውስትራልያ ነይሮም። እውን ከይተፈረ ናይዞም ናይ እዚ ታሽሞም ህዝባዊ ምንቅስቃስ፣ ንሕና ከዓ እዚ ዝነበረና ናይ ሓደ ፎከስ ግሩፕ ነይሩ። ዳርጋ ሽዑ ኢና እኮ እታ ስም ከማን እታ ግሎባል ኢኒሽቲቭ ኣብታ ሽዓ ፕሮግራም እኮ እያ ወፂኣና። ስለዚ ሲ ብኡ ዝዝከር ከሎ ንስኻ you should get credit for being instrumental ኣብታ ናይ እታ ግሎባል ኢኒሽቲቭ ምፍጣራ። I think you ግሎባል ኢኒሽቲቭ ካብቲ ንጋባእ ንብሎ ዝነበርና ፍልይ ኢላ ወፂኣ ኣብ ከም ዝኣመሰለ ቁም ነገር ደረጃ ክትበፅሕ ከላ ብጣዕሚ ዘሐጉስ እዩ። ኣብ ውሽጢ ሓፂር ግዜ እታ ንጋባእ እውን ቅህም ኢላ ዳ ቁሩብ እምበረይ ኣይጠፍአትን ዘላ። ሓደ ዓይነት ራእይ፣ ሓደ ዓይነት ኣረኣእያ ምስ ናታትኩም ክህልዋ ክእሉ with little bit of differences። ዳርጋ ንሳቶም እውን ብሬድዮ ምቅላሕ ክጅምሩ እዮም ኣብ ቀረባ ግዜ ይበሃል። ዝኾነ ኮይኑ ናህና ድሌት እንታይ እዩ? ከምዚ ሕጂ ትብሎ ዝጸናሕካ፣ በብወገኑ ኤርትራዊ ንመሰል ናይ ህዝቢ ንሓርነት እንተ ደኣ ተቓሊሱ፣ ድሓር ኣብ ሓደ ኩርናዕ ኩላና ክንራኸብ ኢና። እምበኣር ፕሮፌሰር ኣስፍሃ፣ እዚ ናይ ስደት ቃልሲ ማለት ዩር ፕሮፌሰር 39 ዓመት ምሂረ ኢልካ ናብ ዩኒቨርሲቲ ኣብ ዓዲ ኣሜሪካ። ኣብዚ ግዜ እዚ ተዕርፈሉ ትዘዋወረሉ ዝግባኣካ ዝነበረ ግዜ ኣብ ቃልሲ ኣብ ስደት ናይ ኤርትራ ኣቲኻ። ዋይ እንታይ ስለ ዝረኣኻ እዩ? ቨሪ ጉድ። እንታይ መስለካ ናዝ፣ ኣነ መጀመርያ ነገር ኢንፋክት ናይ ፖለቲካ ሰብ እውን ኣይኮንኩን። ናተይ ትምህርቲ ናይ ኣካውንቲንግ እዩ። ኣካውንቲንግ ፕሮፌሰር። ኣካውንቲንግ ካብ ፖለቲካ ብጣዕሚ ዝረሓቐ እዩ። ስለዚ ንምንታይ ኢኻ ኣብዚ ፖለቲካ ኣቲኻ ዝብል ሕቶ ብሓቂ ንምምላስ ተኮይኑ፣ እንዲ ኣነ ሲ ናይቲ ሃገራዊ ስምዒት እዩ፣ ናይ ሕልና ጉዳይ እዩ። ህዝብኻ እናጠፍአ ከሎ ሲ ከመይ ጌርካ ኢኻ እሞ ስቕ ትብል? ንሕና ኣነ ሕጂ ካብ ኤርትራ ዝጽበዮ ነገር የብለይን። ጽቡቕ ናብራ እዩ ዘለኒ፣ ጽቡቕ ሓዳር ኣለኒ። ግን ጽቡቕ ናብራ ኣለኒ ኩሉ ክብል ኣይትኽእልን ኢኻ ነው። ፍርቂ ጎንኻ እንድሕር ደኣ ዝሳቐ ኮይኑ ሲ፣ ኢኻ ቀሲንካ ክትነብር ኢና። እዚ ስለ ዝኾነ ኣነ ሲ ሓላፍነት ኣለኒ። ዝከኣለኒ መጠን ንህዝበይ ካብዚ ዘለዎ ሕማቕ ኩነታት ዝገላገለሉ መንገዲ ንምፍጣር ኮንትሪቢዩት ክገብር ሲ ሓላፍነት ኣለኒ ብዝብል ዕላማ እየ ዝንቀሳቐስ ዘለኹ ነው። እዚኣ ሕጂ ግሎባል ኢኒሽቲቭ ቀደም ናብ ዘለዓልካዮ ሕቶ እውን ክምልሳ ነው። ዕላምኡ እንታይ መስለካ ኣናዝ? ንሕና ክንጅምር ከለና ሲ፣ እዋ፣ እዞም ኩሎም ሕጂ ዝተፈላለዩ ዝፀዋዕናዮም ነው፣ በዓል እዚ እዞም ንጋባእ ኢልካ፣ ዘ ቮይስ ኢልካ፣ ዋላ ኢሳያስ ሽሙ ኣማኑኤል ኢያሱ እውን ጀሚሩ፣ ከምኡታት ዘ ሴም ኣይዲያስ ዝነበሮማ እዞም ህዝባዊ ምልዓል ሓደ ዕላማ እዩ ዘለና ነው። ስለዚ ሲ ሓደ ዕላማ እንተልዩናስ ንምንታይ ደኣ ሓቢርና ኣይንሰርሕን ዝብል ኢና ጀሚርና። ሕጂ እታ ንሕና ክንጅምር ከለና እንታይ ኢና? ንሕና ሲ መሪሕነት ወይ ከዓ ሓደ ውድብ ምፍጣር ኣይኮነን። እንታይ ደኣ እቲ ዋና ጎዲልና ዘሎ ሰብ ኣጸቢቑ ክርዳእ ዘለዎ ሓንቲ ነጥቢ ኣላ። እዛ ስነ ሓሳብ እዚኣ ኢና ከዓ ኣጸቢቕና ንሰብ ክንገልጸሉ ንደሊ። እታ ስነ ሓሳብ እቲኣ ከዓ እንታይ መስለካ? እቲ ዋና ጸግምና ዘሎ ሕጂ ኤርትራውያን ኣብ ወጻኢ ዘለና፣ ሽሕ እኳ በብውልቅና ብዛዕባ ሃገርና ንሓምምን ንሓዝንን ንኹን እምበር፣ ምንም ከነድምዕ ኣይንኽእልን ዘለና። ስለዚ እንታይ እዩ እቲ ንሕና ኣተሓስባ? ስምዑ እንዶ፣ ካብ በበይንና ንሓልም ንሓምም፣ እሞ ከዓ ትርጉም ዘይብሉ ሕማም፣ ሓንቲ ለውጢ ከምጽእ ዘይክእል ኩነታት፣ ንሕና ንጠርነፍ። ተጠርኒፍና ሓደ ንኹልና ዝውክለና መሪሕነት ንፍጠር። እቲ መሪሕነት እቲ ሓላፍነቱ ኣድላይ ዝኾነ ስትራቴጂ ውፅኡ ዕድመ ናይዚ ጨቋኒ ስርዓት ንኽሕፅር እዩ። እዚ እምበኣር ሕጂ ከመይ ጌርና ኢና ንፈጥሮ ደኣ? እዚ ሕጂ ዝበሃል ዘሎ ዓለም ለኻዊ መሪሕነት ንኹልና ኣብ ሰሜን ኣሜሪካ ዘለና፣ ኣብ ሰሜን ኣሜሪካ ማለት ኣይኮነ፣ ኣብ ዓለም ዘለና ኤሪትሪያንስ ኢን ዘ ዳያስፖራ ወኪሉ ብስምና ኣብ ዝኾነ ቦታ ክጣበቕ ዝኽእል፣ ኣብ ዩናይትድ ኔሽንስ ይኹን፣ ኣብ ኣፍሪካን ዩኒዮን ይኹን፣ ኣብ ዩሮፒያን ዩኒዮን ይኹን፣ ኣብ ሃገራት እናኸደ ክዛረበልና ዝኽእል መሪሕነት ከመይ ጌርና ኢና ንፈጥሮ? ወል፣ እዚ እምበኣር ዝፍጠር መሪሕነት ሌጂትሜት ዝኾነ ብሓቂ ናይ ህዝቢ ድጋፍ ዘለዎ መሪሕነት ክፍጠር እንተ ኮይኑ፣ ንሕና ንኹሉ እዚ ግዱሳት ኤሪትራውያን በብቲ ዘለናዮ ከባቢ ተኣኪብና መራሕትና ንምረጽ ኣብ ከባቢ ደረጃ። እዚኣ ሕጂ እዚኣ መሰረታ ማለት እዩ። እዚኣ ፋውንዴሽን እያ ነው። እዚኣ ኣገዳሲት ስለ ዝኾነት እንታይ ኢና ንሕና ንብል ዘለና እምበኣረይ፣ ሕጂ ንኣብነት ኣብ ሃሊፋክስ ንበል ነው። ሃሊፋክስ ክንደይ ከም ዝኾኑ ኤርትራውያን ኣይፈልጥን፣ ግን ለስ ኣስዩም ነው። ብዙሓት ኤሪትራውያን ዝተፈላለያ ዓሌታት ናይ ኤርትራውያን ዘለዎ፣ ናይ ሃይማኖት፣ ናይ ጾታ፣ ናይ ከይገደፍካ ኩናምኡ፣ ዓፋሩ እንድሕር ደኣ ሃልዩ፣ ትግሪኡ፣ ከበሳ፣ ኔም ኢት ነው። ናይ ኩሉ ኤሪትራዊ ዓቢ ጸውዒት ጌርካ፣ ጸውዒት እዚ ከኣ ርኣይ፣ ከምዚ ናይ ቀደም ዝኾነ ስእልካ ኣኼባ ኣሎ ክበሃል ከሎ፣ ናይ ደቂ ከበሳ ጥራይ ኣኼባ ኮይኑ ብትግርኛ ተዛሪብካ ትኸይድ። እዚ ንሕና ንብል ዘለና ናይ ሃገር ድሕነት ኣኼባ ስለ ዝኾነ፣ ንስኻትኩም ከኣ ኤሪትራውያን ስለ ዝኾንኩም፣ ናይ ኤርትራ ድሕነት ከኣ ንኹልና ኤርትራውያን ዝምልከተና ሕቶ ስለ ዝኾነ፣ እምበኣርከስ ናይ ሃገርና መፍትሒ ዝኾኑና መራሕትና ንኽንመርጽ፣ ኣብዚኣ መዓልቲ እዚኣ፣ ኣብዚ ቦታ እዚ ንኹልኹም ክትመጹ ትዕደሙ ኣለኹም ኢልካ፣ ዓቢ ጎስጓስ ጌርካ፣ ብዝከኣል ብኢንተርነት ድዩ፣ ብስልኪ ድዩ፣ ብጽሑፍ ድዩ፣ ኣብ መስጊድ ኮንካ ዋላ ቤተክርስትያን ኬድካ እዚኣ ትዝርግሓ ነው። ስለዚ ሲ፣ እዚኣ ብዛዕባ እዛ ኣኼባ እዚኣ ሲ፣ ሓደ ሰብ ኣይሰማዕኹን ክብል የብሉን። እዚ ትግርኛ ዘይርዳኦ ኤሪትራዊ ተሃልዩ፣ በቲ ዝርድኦ ቋንቋ ጌርካ ከተስምዖ ክትክእል ኣለካ። እዚኣ ጌርካ ሕጂ ዓቢ ኣኼባ ምስ ጸዋዕካ፣ ኣብቲ ኣኼባ እቲ ዝመጹ ይምጹ። ሕጂ እንታይ ይመስለካ ዝኸውን ዘሎ? ኣንፎርቹነትሊ 10,000 ንኣብነት ይሃልዉ ንበል ኣብ ሃሊፋክስ ኢና። ካብዚኣቶም 50 ወይ 100 መጹ ኾኑ፣ ዋላ 20 እውን መጹ ኾኑ፣ it doesn't matter። በቶም ዝመጹ መሪሕነትካ ትፈጥር ማለት እዩ። ሕጂ እቶም ዘይመጹ ምኽንያት ክህልዎም ይኽእል እዩ ዘይመምጽኦም፣ ግን ኣትሊስት ነቶም ዝተመረጹ ሽዑ መን መሪጽኩም እዩ ክበሃል ክኢሎም ክሓትዎምን ኣይግባእ። ምክንያቱም ኣብኡ ክመርጹን ክምረጹን ተዓዲሞም እዮም። ስለዚ እቲ ምርጫ ከኣ ምስቶም በቶም ዝመጹ እዩ ዝካየድ። በቶም ዝመጹ ከኣ ምርጫ ተኻይዱ ናይ ሃሊፋክስ ተመሪጹ ኣሎ ማለት እዩ። ከምኡ እውን ናይ ቶሮንቶ፣ ከምኡ እውን ናይ ኤድመንተን፣ ናይ ቫንኩቨር፣ ናይ ገለልካ ናይ ካናዳ ሕጂ በብቦትኡ ዘለዉ ኤርትራውያን ኩሎም መራሕቶም ገይሮም ሽዑ ሓደ ከኣ ኣብ ዓብዪ ከባቢ ኮይንኩም ከኣ ናይ ኩልኹም ኣብ ካናዳ ዘለኹም ኤርትራውያን ንኣብነት ሕጂ ትመርጹኹም ከኣኒ ዝመርሑኹም ከኣ ትመርጹ ማለት እዩ። በቶም ኩሎም ዝመረጽኩሞም በብከባቢኹም ዝመረጽኩሞም መራሕቲ ተኣኪቦም ከኣ ንሳቶም ንናይ ኣብ ካናዳ ዘለዉ ኤርትራውያን መራሕቶም ይመርጹ ማለት እዩ። ከምኡ ከኣ ኣብ ኣሜሪካ ዘለና ከኣኒ በብስተይትና ዘለና ከኣኒ ተኣኪብና መራሕትና ንመርጽ። ደሓር ከኣ ብሓንሳእ ከኣ ኣብ ኣሜሪካ ዘለና ከኣኒ ኣብ ሓደ ዋሽንግተን ዲሲ ይኹን ወይ ገለ ንኩሎም ከኣ እቶም ዝመረጽናዮም በብስተይቱ ከኣ ሪፕሬዘንት ገይሮም መጺኦም ከኣኒ ናብ ናይ ሰሜን ኣሜሪካ ዘለና ከኣ መራሕትና መርጹልና ማለት እዩ። ልክዕ ከምዛ ኣብ ዓዲ እንግሊዝ ገይሮማ ዘለዉ። ሕጂ ራይ ናይ ዓዲ እንግሊዝ እታ ሓንቲ ኩልና ክንመሃርላ ንኽእል ዝግብኣና ዓባይ ዓወት ዘመዝገቡ ነዞም ዓዲ እንግሊዝ ዘለዉ እዮም። ከመይ ማለት ተብልካኒ፣ ንሳቶም ክፍጠሩ ከለዉ ግርም እዩ ዝብለካ። ባዕላቶም ሕጂ ንሕና ምስኣቶም ርክብ ጌርና፣ ካብኣቶም እንታይ እዩ ዘዐወተኩም፣ በጃኻትኩም ክንመሃር ንደሊ ኢና ካባኻትኩም ኢልና ምስኣቶም ሰፊሕ ኣኼባ ጌርና ነርና። ሕጂ ንሳቶም ክገልጹልና ከለዉ እንታይ ኢሎም፣ ክንጅምር ከለና ንሕናሲ ነብሲ ምሓር ዶ ወዲ ቫካሮ ሽዑ እሱ ኣብ ዓዲ እንግሊዝ ዝቖምና ኢና ነርና ኢሎም። ደሓር ግን ተረኣናዮ፣ ንሕና ዓዲ እንግሊዝ ጥራይ ኣብ ለንደን ማለት እዩ። ኣብ ለንደን ጥራይሲ እንታይ ኢና ክነድምዕ? ስለዚ ዝበሃል ዘሎ እቲ ግሎባል ኢኒሽቲቭ ተወሲዱ ዓለም ለኻዊ መሪሕነት ክፍጠር ተኾይኑ እምበኣረይ ንሕና ኣብ ዓዲ እንግሊዝ ዘለና ከኣኒ መራሕትና ንምረጽ። እዚ ንክኸውን በብከተምኡ እናኸዱ ገርመካ እዚኦም ኣብ ዓዲ እንግሊዝ ዝነበሩ ናይ ወዲ ቫካሮ ዝነበሩ ኣብ በቦትኡ እናኸዱ ነቲ ሰብ ኣስተምህሮ ህቡ። ደሓር እዚኣ እያ ዘላ እታ ስነ ሓሳብ ዘላ እምበኣረይ ንኩልና ዝውክልና መሪሕነት ምፍጣር ስለ ዝኾነ እቲ መሪሕነት እቲ ከኣኒ ካብ መሬት ካብ ሱሩ ክፍጠር ስለ ዘለዎ ኣብታ ዘዘለኹማ ከተማ ተኣኪብኩም በጃኻትኩም መራሕትኹም ምረጹ እናበሉ ከምኣ ገይሮም ደሓር ኣብ ዓዲ እንግሊዝ ዘሎ ብምሉኣቶም ከኣኒ ተኣኪቦም መራሕቶም መሪጾም እዮም። ሕጂ እሳ ኢና ክንገብር ንደሊ ዘለና። ሕጂ እሳ ሕጂ ኦልረዲ ከም ዝበልካዮ ሽዑ እኳ ካብ ዓመትን ገለን ሓሊፉ እዩ። ሕጂ ዓመትን ፈረቓን ዳርጋ ክኸውን ደልዩ። ግን ከምቲ ንሕና ንጽበዮ ዘለና ቀልጢፉ ዝኸይድ መስለና ነይሩ። ግን ቀስ ብቐስ ሕጂ ሰብ ኩሉ እናተረድኦ እቲ ኩሉ ግዱስ ኤርትራዊ እታ ሓንቲ ክገብራ ዝኽእል እምበኣር ኣብታ ዘለዋ ከባቢ ተኣኪቡ መራሕቲ ምምራጽ ካብኡ ከኣ ብሃገር ደረጃ ካብኡ ከኣ ብዓለም ደረጃ እዚኣ ምስ ንገብር ኢና ናይ ሃገርና ጸገማት ክንፈትሕ ንኽእል ዝብል ዳርጋ እዛ ስነ ሓሳብ እዚኣ ኩሉ ርድኦ እዩ ዘሎ። ሕጂ በዚኣ ደሓን ምንቅስቃስ ክኸይድ ኣሎ። ኣብ ዝሓጸረ ከኣ ተዓዊታ ከምቲ ንደልዮ ኩላህና ሓደ ዓለም ለኻዊ ዝኾነ መሪሕነት ፈጢርና እቶም ዓለም ለኻዊ መሪሕነት ሕጂ እታ መስለካ ኣብዚኣ ሰብ ኩሉ ክርድኣ ዘሎ ንሳቶም እታ ክምረጹ ከለዉ እቲ ዓብዪ ሓላፍነት እዩ ዝሽከሙ ዘሎ ማለት እዩ። እታ ዓብዪ ሓላፍነት ከኣ እንታይ ማለት እያ? ዌል ንሳቶም ሓደ ነዞም ንሕና ኣብተን ፖለቲካል ውድባት ዘለና ሲቪል ኣሶሲዬሽንስ ማለት ኢና ንዓና ወኪሎም እዮም ሕጂ ነተን ውድባት እውን ክጸልውወን ይኽእሉ እዮም። ምስኣተን ግድነት ክመያየጡ ይኽእሉ እዮም። ንሳተን ኣለዋ ግን ሕጂ ምስኣተን ንሕና በብውልቅና ክነስምዐን ዘይንኽእል ንሳቶም ግን ብስም ናይ ኩልና ኮይኖም ከስምዕወን ይኽእሉ እዮም። እቲ ከስምዕወን ዝኽእሉ መልእኽቲ እንታይ ይመስለካ? ኣብዚ ግዜ እዚ እቲ ዋና ኣገዳሲ ሕቶ ናይ ሃገር ድሕንነት እምበር ናይ ፖለቲካ ውድድር ኣይኮነን። ሕጂ ናይ ፖለቲካ ውድድር እታ ሃገር ነጻ ምስ ወጸት ሽዑ እዩ ዝመጽእ። ስለዚ ኣቐዲምና ሲ ሃገር ናይ ብሓባር ኮይንና ሃገርና ነድሕን። ስለዚ እምበኣር ንሕና እዞም ኣብ ወጻኢ ዘለና ንስኻትኩም ፖለቲካል ፓርቲስ ሓቢርና ምስቶም ከኣ ኦፍ ኮርስ እቲ ቀንዲ ለውጢ ክመጽእ ዝኽእል ንሕና ብኣና ግምት ካብ ውሽጢ ሽዑ እኳ በዚ ናይዚ ዘሎ ስርዓት ናይ ሴኩሪቲ ሓይሊ ሓደ እንኳይ ዶ ተንቀሳቒሱ ሓስብ ኣሎ እናተባህለ ከማን እዚታት ግድነት ኣስጋኢ ኩነታት እዩ። ግን ኣይህሉ እዮም ከ እዚ እንድሕር ደኣ ኣብ ውሽጢ ኣብ ወጻኢ ዘለና ብሓቂ ተጠርኒፍና ሪኦምና ክብርትዑን ክበራትዑን ተስፋ ክገብሩን ይኽእሉ እዮም። ደሓር ከኣ ናይ ኢንተርናሽናል ኮሚኒቲ ሓገዝ ከም ንረኽበሎም እንተ ደኣ ፈሊጦም እሞ እቲ ዘድሊ ዘሎ ከኣኒ ናይ ትራንዚሽን ሮድ ማፕ ኣጸቢቕካ እንድሕር ደኣ ሪኦሞ እሳቶም ካብ ውሽጢ ኣድላይ ስጉምቲ ወሲዶም ናይዚ ጨቋኒ ስርዓት ዕድሚኡ ከሕጽርዎ ይኽእሉ እዮም። እዚ ሕጂ ብምምይያጥ ዝግበር ታሽሙ እዩ። ስለዚ ነዚ ደረጃ እዚ ንክንበጽሕ ንሕና እዞም ኣብ ወጻኢ ዘለና ከምዛ ቅድም ዝገለጽኩዋ በብከባቢና ጀሚርና ደሓር ብሃገር ደረጃ ደሓር ከኣ ብዓለም ለኻዊ ደረጃ መሪሕነትና ምፍጣር እዩ። ስለዚ ናህና ሮል፣ ንሕና መራሕቲ ኣይኮናን ወይ ከዓ ናይ ስልጣን ድሌት ሃልዩና ኣይኮነን። እዛ ዝገለፅኩዋ ስነ ሓሳብ እዚኣ ግን ሰብ ክርድኣ፣ ተረዲኡ ከዓ ኣብ ግብሪ ንኸውዕላ፣ ባዕሉ መሪሕነቱ ክንመርፅ ኢና ዘለና እምበር ንዓና መራሕትኹም ክንከውን ንደሊ ኢና። ስለዚ ዝኸተሉና ኣይኮንና ንብል ዘለና። ኦኬ። መራሕትኻ። ከምዛ ትብላ ዘለኻ ስለ ኮይና ሓደ ሰለስተ ሕቶ እንዲኻ ሕጂ ኣምፂኻለይ። እዋ። ሓደ ቅድም ኢልካ ቀደም ተምሃሮት ከለኹም ገና 85 ገለን ፕሬዚደንት ኢሳያስ ናይ ሕጂ ፕሬዚደንት፣ ንሕናሲ ሓገዝ ኣብ ኣሜሪካ ዘለኹም ካብ ኣሜሪካ ሓገዝ ተዘይረኺብና ዓወትና ዝጋነፅፍ ኣይመስለና፣ በጃኻትኩም ሓገዙና ተባሂሉ ካብዚ ተበጊስኩም ሓገዝ ጀሚርኩም። ሕጂ ኸ ግሎባል ኢኒሽቲቭ ብጀካ ናይ ወይ ዝትገብርዎ ዘለኹም ምንቅስቃስ ብጀካ ናይ ደቂ ወፃኢ፣ ናይ ወፃኢ ሓይሊ ንባዕላ ለውጢ ከተምፅእ ትኽእል ዶ መስለካ? ኦኬ፣ ቨሪ ጉድ። እንታይ መስለካ፣ ኣብኣ ቁሩብ ሓንቲ ሰዓትካ ኣላ፣ እዚ ሕጂ ግሎባል ኢኒሽቲቭ ንብል ዘለና ንሕና እኮ ኣሳላጢ ጥራሕ ኢና እምበር ኣብዚ ደረጃ እዚ ንገብሮ ነገር የለን። እንታይ ዳ እቲ መሪሕነት፣ እቲ ሕጂ ንብሎ ዘለና ግሎባል ኢኒሽቲቭ፣ እቲ ግሎባል መሪሕነት ምስ ተፈጠረ ንሱ እዩ እቲ መሪሕነት እቲ ዘድሊ ፖሊሲ ውሳኔታት፣ ዘድሊ ርክባት፣ ዘድሊ ሎቢ እናገበረ ምስ ኩሉ ክፍል፣ ኢንተርናሽናል ኮሚኒቲ፣ እዛዊ ናይ ዓለም ቤተሰብ ከራኽበና ዝኽእል። ከራኽበና ዝኽእል መሪሕነት እሱ እዩ። እቲ መሪሕነት እሱ ንምፍጣር ኢና ንሕና ነብል ዘለና እምበር ባዕልና ምንም ንገብሮ ነገር የለን። ናው ምክንያቱም ንሕና ሲ ኣብቲ ከምዛ ቅድም ዝገለጽኳ ኣሳላጥቲ ኢና ንሕና፣ ፋሲሊቴት ንምግባር እዛ ነገር እዚኣ ሲ ኣብ ግብሪ ውዒላ ክንርኢ፣ ሰብ ክርዳእ፣ ተረዲእዎ ኸ ኣብ ግብሪ ከውዕላ እሞ መራሕቲ መሪፁ እቲ እንደልዮ መሪሕነት ምስ ወፀ፣ እቲ መሪሕነት ሕጂ ራእይ እቲ ዝምረፅ መሪሕነት፣ ዓለም ለኻዊ መሪሕነት እሱ ኣድላይ ዝኾኑ ኮሚቴታት ክህልዎ እዮም፣ ኣድቫይዘርስ ክህልዎ እዮም፣ ቴክኖክራትስ ክህልዎ እዮም፣ ሎቢስት ክህልዎ እዮም፣ ናይ ሚድያ ሰባት ክህልዎ እዮም፣ ኖ ምስተን ናይ ኩለን ሃገራት ዓለም ዘራኽብ ጉጅለታት ክህልዎም እዮም። ኣብዚ ግዜ እዚ ግን ንሕና ኣብኡ ተራ ክንፃወት ማንዴት የብልናን፣ ሌጂትመሲ የብልናን። መን ኢና ንሕና? ንሕና ጥራይ ኣሳለጥቲ ዳኣልና እምበር ንሕና ንገብሮ ነገር የለን ኣብ ዲስ ታይም። ምናልባት ደቂቃ እንትኾን ተስፋ ገብር። ንሕና ፋሲሊቴተርስ ኢና እምበር ንሕና ውድባት ኣይኮንናን። እዋ። ግሎባል ኢኒሽቲቭ ብምንታይ ኢና ነለልየኩም? ምንቅስቃስ ዲኹም? What is your term? መፀውዒኹም እንታይ? ፅብቕቲ። እንታይ መስለካ ናፅ፣ እዚኣ ሕቶ ዘይ ዝክር ትኾንካ እታ ሽዓ ምስ ኣብታ ናትካ ፕሮግራም እዛ ናይ ግሎባል ኢኒሽቲቭ ምስ ተፈጠረት እንታይ ኢልና? ዌል፣ እዚኣ እምበኣረይሲ ብመን ስም እያ ትወፅእ ኢና? እዚ እኮ ነቶም ኩላትና ብዛዕባ ሃገርና ንሓዝንን ንሓስብን ዘለና ትምልከት ሕቶ እያ። ስለዚ እምበኣር ንኩሉ ሰብ ፀውዒት ንምንታይ ንግበረሉ? ወይ ንሓደ ግሩፕ ክትከውን የብላ። ናይዚ ኩሉ ግዱስ ዝኾነ ኤርትራዊ ነፃ ማዕፆ ተኸፊትሉ ኩሉ ከከም ዓቕሙ ዘበርክተሉ ኩነታት ንፍጠር ኢልና። ሕጂ ዝክር ተኾንካ ልክዕ ኢንፋክት ኦን ሜይ 23 ላስት 2016 እንታይ ኣውፂና? An urgent call to all Eritreans worldwide። እዚኣ ኸ ብትግርኛ፣ ብእንግሊዝኛ፣ ብዓረብኛ ፅሒፍና። እዚ ናት ምግባር መደብ ስለ ዘለና፣ እዚ ኸ ናይ ኩልና ሓላፍነት ስለ ዝኾነ፣ በጃኻትኩም ንስኻትኩም በብትኽእልዋ ትተሓበሩና ንሓት። እዚ ኢልና ሕጂ ሓደ ሸሞንተ ዝኾና ጉጅለታት ነይረን። ናይ ሚድያ ጉጅለ፣ ናይ ፋንድሬዚንግ ጉጅለ፣ ናይ ጎስጓስ ጉጅለ፣ ናይ ኣይቲ፣ ናይ ቴክኖሎጂ ጉጅለ። እዚታት ኣብዚታት ትኽእለት ዘለኩም ኣብዚ በታ ክእለትኩም ብናይ ሕጊ ዘለኹም ትሳተፍሉ ክፉት ስለ ዝኾነ በጃኻትኩም ሓግዙና ዝብል ፀውዒት ጌርና። ስለዚ እዚኣ it was open ንኩሉ ኤርትራዊ ክፍት እያ ነይራ እታ ማዕፆ ማለት እዩ። ሕጂ ብኡ ምኽንያት መፀበልና ማዕረ 200 ዝኾኑ ሰባት ፅሒፎምልና። እዚ ሒዝኩሞ ዘለኹም ብሓቂ ቅኑዕ እዩ፣ ዝድገፍ ሓሳብ እዩ። ንሕና ከዓ ምሳኻትኩም ሽሕ እኳ ገና ዓቕሚ የብልና ንኸውን ክንሕግዘኩም፣ ግን ከም ሞራል ሳፖርት ክንበኩም ኢና ዝበሉ ነይሮም። ገሊኦም ከዓ ኣነ እዝን እዝን ክእለት ስለ ዘለኒ ኣብዚ ጉጅለ እዚ ኣትየ ክሕግዝ ክእል እየ። ናይ ቲንክ ታንክ ግሩፕ ኣሎ፣ ናይ ፀሓፍቲ ግሩፕ ኣሎ፣ ናይ ከሚታት ዝብል ኩሎም ዳርጋ 200 ዝኾኑ ሰባት እዚኣ መሊሶምልና ማለት እዩ። ሕጂ ርአይ እቲ እታ ሕቶኻ ንሕናስ መን ኢና ዝበሃል ነገር፣ ንሕና ሓደ ውድብ ኣይኮነን። እዚኣ ከምዛ ዝበልኩኻ ናይ ኣሰላጢት እያ። እዛ ስነ ሓሳብ እዚኣ ኣብ ህዝቢ ወሪዳ ህዝቢ ተረዲእዋ ኣብ ግብሪ ክነተውዕል ጎስጓስ ተካይድ ምንቅስቃስ እያ ማለት እዩ። ኦኬ፣ ከይረሳዕክዎ ከለኹ፣ ዮሃንስ ጸጋይ በርሀ ካብ ዓዲ እንግሊዝ ሰላም ይብለካ። ኣነ ኦኬ። ክሳተፍ ዘይከኣልኩሉ ናብዚ ሕጂ፣ ሰላም። ኣመ ወይ ናይ ኣብ ሓዘን ስለ ዘለኹ ኣብዚ ናይዚ ገዛ ዝነደደ ቢልዲንግ ናይ ኣብ ዓዲ እንግሊዝ፣ ግን፣ ፕሮፌሰር ኣብ ዲስካንስካ ዓወት ይሃብካ ብል ንሱ እዩ ባዕሉ ቀኒሑ ተኣሽሙ ክብሎ ማለት እዩ። ራይት፣ ሕጂ ፕሮፌሰር ኣርኣያ እቲ ሽግር ዘሎ፣ ከምዚ ትብለኒ ዘለኻ ሕጂ፣ ናታትኩም ዕላማ፣ ኣብ ብዙሓት ሰባት ተዘሪቡሉ፣ ንሕና እውን ንስኻ ዝነበርካሉ ካልኦት ዝነበሩሉ እውን ብእኩብ ብዛዕባ እዚ ጉዳይ እዚ ብዙሕ ተኻቲዕና። ይኹን እምበር እቶም ሓደ ሓደ ሰባት ነዚ ንስኻትኩም ሒዝኩሞ ዘለኹም መንገዲ ኣብ ክንዲ ካብ ታሕቲ ንላዕሊ ካብ ላዕሊ ንታሕቲ እዩ ኣሰራርሕኦም። በዚና ንሕና ንፈላለ ዘለና ምስኦም ይብሉ። ርእይቶኻ ብዛዕባ እዚ ከመይ ይኸውን? ስምዕ እንዶ፣ እዚኣ ሓቅኻ ኢኻ። ኣብዚ ፓልቶክ እውን ከምኡ ኢሎም እዮም ዝጽልካ እዮም ነው። እዚኣ ግን ሲ እንታይ እሞ ክትብላ ኢኻ? ንሕና ንብል ዘለና ሕጂ ሓደ ህዝቢ ባዕልኻ መራሕትኻ ምረጽ ኢና ዝብል። ነቲ ጎስጓስ ሕጂ ኣብቲ ታሕቲ እዩ ዘሎ ማለት እዩ ነው። እታ ስነ ሓሳብ ንምንታይ ኣብ ህዝቢ ዝርግሕዋ ኣለኹም እንተኾይኑ እቲ ክሲ፣ እዚ ቁኑዕ ክሲ ኣይኮነን። ንኣብነት ሕጂ ወዲ ቫካሮሲ መጺኡ በብዓዱ እናኸደ፣ ሃገርኩም ትጠፍእ ኣላ፣ ኣሕዋትኩም ይሞቱ ኣለዉ፣ እንታይ ኢኹም ትገብሩ? ተወደቡ ስለ ዝበለስ፣ እሱ ካብ ላዕሊ ንታሕቲ ኣይኮነን ማለት ድዩ እሱ? እሱ እኮ ዝብል ዘሎ ሕጂ፣ በጃኻትኩም ህዝብኹም ኣድሕኑ፣ ተጠርነፉ እዩ ዝብል ነይሩ ነው። ሕጂ እታ ናቱ መልእኽቲ ኢና እኮ ንሕና እውን ንዝርግሓ ዘለና ማለት እዩ እምበር፣ ንሕና እዚ ቶፕ ዳውን ዝበሃል ነገር እኮ፣ ቶፕ ዳውን ክኸውን ከሎ ርአይ፣ ንሕና ሕጂ ኣሎ ሓደ ሓደ ሰባት እዛ ንሕና እዛ ናይ እዛ ግሎባል ኢኒሽቲቭ ዘይድግፍዋ ኣለዉ። እንታይ ይብሉና ሕጂ? ኖ፣ ኖ፣ እዚኣ ኣይትኸውን እያ። ንሕና ከሳርሓና ዝኽእል ሓደ ቁሩባት ሰባት ብሓቂ ናይ ህዝቢ ድጋፍ ዘለና፣ ጽቡቕ ረከርድ ዘለና ሰባት ኢና። ንሕና ባዕልና ተወዲብና እቲ ሰብ ክኽተለና ጎስጓስ ክንገብር እዩ ዝግብኣና። እሱ እንተገይርና ኢና ንዕወት ይብሉኻ ንቦ። እዚኣ እንተኾይና ደኣ እሞ ካልእ ፓርቲ ኢኹም ትፈጥሩ ዘለኹም ማለት እዩ። 35 ፓርቲታት ኣለዋ ኣበሃህላ ኣለዋ። ሕጂ ኸኣ ናምበር 36 ኢኹም ትፈጥሩ ዘለኹም ማለት እዩ። እዚ ኸኣ ነቲ ኩሉ ግዱስ ኤርትራዊ ሲ ምናልባት ዘይድግፎ ሓሳብ ክኸውን ይኽእል እዩ። ንሕና ንብል ዘለና ግን ንኹሉ ግዱስ ኤርትራዊ ብዛዕባ ሃገሩ ተገዲሱ ለውጢ ከምጽእ ዝደሊ ኤርትራዊ መንገዲ ዝጸርግ እኮ እዩ ንሕና ዝሰርሕ። ስለዚ ሲ እታ ነገራ ግራስሩትስ እያ፣ it's grassroots based global leadership ምፍጣር እያ። ስለዚ እዚ ካብ ላዕሊ ንታሕቲ ይኮነ፣ እዚኣ ሲ ካብ ታሕቲ ጀሚራ ንላዕሊ ትኸይድ ኣገባብ ስነ ስርዓት፣ ስነ ሓሳብ እያ ነው። ስለዚ ነታ ስነ ሓሳብ ኢና ኣብ ግብሪ ክትውዕል ንሰብ ንገልጽን ከነርድእን ንፍትን ዘለና። ንሕና ነቲ ሰብሲ እዚ ታሽሙ ይኮነ ንገብር ዘለና ነው። ነታ ገለ ገለ ነገር ሲ ትኽክል ኣይኮነትን። ገለ ገለ ሰባት እዚ ብቆሳሳት እየ ዝነግረካ ዘለኹ እውን፣ እዛ ናይ ግራስሩትስ ሙቭመንት ካልኦት ከምኡ ዝኣመሰላ ብዙሓት ከለዋ፣ ስለምንታይ ኣብ ውሽጠን ሓቢሮም ዘይሰርሑ፣ እሶም ናይ ገዛእ ርእሶም ግሎባል ኢኒሽቲቭ ኢሎም ዝምስርቱ፣ ከምታ ሕጂ ኣቐዲምካ ዝገለጽካያ ማሕበራት ናይ ምብዛሕ ደይኮነን፣ ሓቂ ተልይዎም ምስዘን ካልኦት ከምኦም ዝኣመሰሉ ሓቢሮም ብሓንሳእ ዘይሰርሑ ዝብል፣ ወቐሳታት ኣሎ። ፈተነ ዝፈተንኩሞ ምስ ካልኦት ግራስሩትስ ከማኹም ዝኣመሰላ ኣሎ ዶ? እንተሃልዩ እንታይ ከመይ? መስለካ ሕጂ እዛ ክሲ እዚኣ ሕጂ ብዙሕ ግዜ ትመጽእ እያ ነው። ምኽንያቱም ልክዕ ከምዚ ቅድም ዝበልኩኻ ወዲ ቫካሮ ሲምሃሮ፣ ኣብዚ ኣሜሪካ መጺኡ ንኣብነት ሕጂ ዳርጋ 16 ዝኾና ከተማታት ከይዱ እቲ ሰብ ብሓንሳእ በቃ ኢሞሽናል እዚ ናይ ላምፓዱሳ ኬዝ ስለ ዝነበረ ህዝብና ይጥፍእ ኣሎ፣ እንታይ ኢኹም ትገብሩ ክብሎም ከሎ ኣብኡ ተወዲቦም ዝቖሙ ነይሮም ነው። ሕጂ ንሕና ክንቀውም ከለና እዛ ናይዛ ግሎባል ኢኒሽቲቭ ክንብል ከለና ነቶም ቆይሞም ዘለዉ ንምድንፋዕ፣ ምድንፋዕ ክንብል ከለና እንታይ መስለካ? ምድንፋዕ ማለት ቆይምኩም ነይርኩም፣ ግን እዚ ሕጂ ዘድሊ ዘሎ እኮ ኣልቲሜትሊ ግራስሩትስ ቤዝ ዝኾነ ሌጂትሜት ግሎባል ሊደርሺፕ ምፍጣር እንተ ደኣ ኮይኑ እቲ ካብ መሰረቱ ሌጂትሜት ዝኾኑ መራሕቲ ክፍጠር ኣሎ። እዚ ኸኣ ምናልባት ሽዑ ነቲ ናይ ወዲ ቫካሮ ዝነበረ ኬዛት እዩ፣ ነቲ ሰብ ተኣኪቡ ኣብታ ኣነ ሕጂ ኣብ ኒው ጀርሲ መጺኡ ነይሩ፣ ኣብኡ ከይደ ነይረ ነው። ኣብኡ ከምዚ ምስ ገለጸ ግርመካ እቲ ሰብ ብሓቂ ኢሞሽናል ኮይኑ እሞ በቃ ሃገርና ጠፍኣ ኣላ፣ ኣሕዋትና ሞቱ ኣለዉ፣ እንታይ ኢና ንገብር? ኣብዚኣ ኮልና ሓደ ኮሚቴ ነቑም ኢሎም ክቆሙ ኣለዎ። ሕጂ ሲ ንሕና ንብል ዘለና ከምኡ ምግባርኩም ብሓቂ እቲ ናይ ተገዳስነት፣ እቲ ናይ ህዝብኹምን ናይ ሃገርኩምን ተገዳስነት ዝገልጽ ኩነታት እዩ። እሱ ኸዓ ዘኹርዕ እዩ። ግን ብሓቂ ሲ ነቶም ኩሎም ኣብ ኣከባቢኹም ዘለዉ ኤሪትራውያን ወኪልኩም ክትጣበቁን ክትዛረቡን ዘኽእል ለጂትመሲ ኣለኩም ድዩ? ምክንያቱም ንኩሉ እቲ ክትቆሙ ከለኹም ወይ ክትምረፁ ከለኹም ሲ ኣብ ከባቢኹም ዘለዉ ኤርትራውያን ምናልባት ሽዑ መዓልቲ ኣይመፁን ክኾኑ እዮም። እዚ ተረዲእኩም እንደገና ሓድሽ ኣኼባ ጌርኩም ንኩሉ ኤርትራዊ ከባቢኹም ዘሎ ዓዲምኩም ፍትሑ። ሽዑ እዚ ምስ ትገብሩ ብሓቂ ኣብቲ ሽዑ ተመረፁ። ዳዝንት ማተር ሰብ ምፃእ ይምፃእ ብዘይገድስ፣ ግን ጥራይ እታ መልእኽቲ ትብፅሓዮ። ኣብታ ተባህለት ኣኼባ ዝመፀ ሰብ መሪሕነት ትመረፅ። ሽዑ እቶም ትመረፁ legitimate leaders of the Eritreans in that locality ማለት እዩ። እዚኣ ክትግበር ክትክእል ኣለዋ። እዚኣ ሕጂ ነተን ተቋማ ከምዚ ጌርና ክንሓደንስዕ፣ እተን ከዓ ዘየቆማ ዘለዋ ከዓ ንኸቁማ ከዓኒ ጎስጓስ ንምግባር እዩ። ሕጂ እቲ ናይ ዓቕሚ ጉዳይ ኮይንና እምበር እንታይ እዩ ሕጂ እቲ መደብና በብከተምኡ እናኸድና ብዝሕግዙና እንተረኺብና ሰሚናር ዝህብና። እቲ ሰሚናር እንታይ እዩ? እቲ መጀመርያ እቲ ዕድመ ንኩሉ ብዛዕባ ሃገሩ ዝግደስ ኤርትራዊ ብዛዕባ ናይ ሃገርና ኩነታት ዝፍትሓሉ ንምዝርራብን መራሕትና ንምምራፅን ሎም መዓልቲ እዚኣ ኣኼባ ንግበር፣ ኣብዚኣ ክትመፁ ከዓ ትዕድሙ ኣለኹም ኢልካ ኣኼባ እንድሕር ደኣ ጌርካ፣ ካብኡ ኣብቲኣ ዝመፁ ኣኼባ ነታ ስነ ሓሳብ ተስሳ ማለት ናብቲ ህዝቢ ነው። እቲ ሰብ ዕድል ትቦ ዘለዎ ሕቶታት ክሓትት፣ ዝበለፀ ሓሳብ ኣለኒ ዝብል እንተሃልዩ ከዓኒ እታ ሓሳብ እውን የፍስስ፣ ሰብ ይፍረዶ። ሽዑ ሞስት ላይክሊ እታ ሕጂ ንላ ዘለና ብሓቂ እዚኣ ሲ ናይ ኩሉ ሰብ ትምልከት ሕቶን ንኩሉ ዕድል ትህብን ዴሞክራቲክ ዝኾነት ሞር ኢንክሉሲቭ ካ ንኩሉ ኤርትራዊ ትጥርነፍ ኣገባብ ኣሰራርሓ ስለ ዝኾነት ህዝቢ ክድግፋ እዩ ዝብል እምነት እዩ ዘለና። ስለዚ እምበኣር ከም ኣም ተቐቢሎማ ኣብኣ ከለኹም እምበኣር ሓንቲ ሽማግለ ናይ ምርጫ ሽማግለ ኣቑሙ። እዛ ምርጫ ሽማግለ እንታይ ሓላፍነታ? ኣብታ ከባቢ ዘሎ ኤርትራውያን ንኩሎም ክትበፅሖም ክትክእል ኣለዋ። በፂሓ ዕድመ ጌራ ምርጫ ተካይድ እያ። እዚኣ ሕጂ ነተን ዘየቆማ ዘለዋ ከምኡ ኣብ በቦትኡ እናኸድና እዚኣ ንክንገብር መታሽም ኣለና። እቶም ሕጂ ረእይቶም ህዝባዊ ምላሕ ናይ ርሑቕ ዕላማ ኣለኩም ነዚ ንክትገብሩ ማለት እዩ። እዛ ኣለና ኣብታት፣ ከምዛ ልክዕ እዞም ዓዲ እንግሊዝ ዝገበርዋ ናታቶም ሞዴል ኢና ሕጂ ክንክተል ደሊና ዘለና። ኦፍ ኮርስ እዚ ረእይ ሕጂ ናይ ዓዲ እንግሊዝ ንእሽተይ ስለ ዝኾነታ ብቐሊሉ ዝበፅሕዎ እዮም። ናይ ኣሜሪካ ግን ይብለካ ሓደ ቦታ ናብ ሓደ ቦታ ትከይድ ብዙሕ ክሳራታት ስለ ዝሓትት ብዙሕ ሕጂ ናይ ገንዘብ ምውፃእ መደባት ኣለና። እሱ እንድሕር ጌርና እናኸድና ሰሚናራት ሂብና እቲ ሰብ ኣተረዲእዋ እዛ ሰነ ሓሳብ እዚኣ ኣረዲእካ ብሓቂ እንድሕር ደኣ ብዛዕባ ሃገርካ ትግደስ ሃለኻ እንታይ ኢኻ ትገብር ዘለኻ? ስእልካ ብዛዕባ ሃገረይ ሓዝን ኣለኹ ሲ እኹል ኣይኮነን። ገንዘብ ብሓቂ ከ ለውጢ ከተምፅእ ኮንካ ምስ ኣሕዋትካ ከማኻ ዝመሰሉ ጉዱሳት ኤርትራውያን ተሓኺፍካ መራሕቲ ከምርእ እናበልና እዚኣ ኣስተምህሮ እዚኣ እዛ ስነ ሓሳብ እዚኣ ንኩሉ ሰብ ክርድኦ ክንገብር እሞ ኣብ ግብሪ ኣውዒሉ ከዓኒ በቢ ዘለዎ ከባቢ መሪሕነቱ ክመርፅ ምግባር እሳ እያ እታ ሕጂ ዕላማ ሒዝናያ ዘለና። ኣብ ቀድም ቢልካ እንታይ ኢልካ ነርካ፣ ግሎሳፍ ኢኒሽቲቭ ንኩሉ ክትበፅሕ ከላ ከምኡ ነቶም ኣብ ውሽጢ ዘለዉ፣ ምክንያቱ እቲ ለውጢ ካብ ውሽጢ ስለ ዝመፅእ ዝብል ቃል ዝሰማዕኩ መሲሉኒ። ሓቅኻ፣ እወ፣ ሰማዒ ኣለኹ። ናው ይመስለካ ዶ ብሓቂ፣ ፕሮፌሰር ኣርኣያ፣ ህዝቢ ኤርትራ ብኣፉ ተታሒዙ ዘሎ፣ ንግሆ ተሲኡ ማይ ኣላ ዶ መብራህቲ ኣሎ ዶ እንተዘይኮይኑ ብዛዕባ ካልእ ክዛረብ ዘይክእል ዘሎ ህዝቢ፣ ብሓቂ ተበዲሉ ዘሎ ህዝቢ ሲ ኣብ ናይ ለውጢ ኣረኣእያ ካብ ውሽጢ ክመፅእ ዝብል ትኽክለኛ ኣረኣእያ መስለካ? እንታይ መስለካ? ኦፍ ኮርስ እዚ ነናይ ሰቡ ስምዒትካ እንዳ ትገልጽ፣ ኣነ ሕጂ ከም ዝርዳእኒ ብዙሓት ኣለዉ ብሓቂ ኩነታት ሃገሮም ዘሕዝኖም ኣብ ውሽጢ ዘለዉ። ግን በዚ ሕጂ ዘሎ እዞም ኩለን ሕጂ ተባህቲልና ፍራግመንት ዝኾነ ፖለቲካል ፓርቲስ ኣብ ወፃኢ ዘለና እውን ምንም ሓቢርና ኣብ ዘይንሰርሓሉ ግዜ ሓደ ዓይነት ስጉምቲ ምውሳድ ዘይሓላፍነት ገይሮም ዝቆፅርዎ ኣለዉ። ምክንያቱም ሓንቲ ዓመት ጌርካ እንድሕር ሃገር ሕንፍሽሽ ኮይና ኣናዘር ሶማልያ ክትከውን ኮይና ሲ እዚ ሓላፍነት ዘለዎ ስጉምቲ ኣይኮነን። ስለዚ ካብዚ ስጉምቲ እዚ ኣብቲ ሃገርና ኣብ ዝሓመቐ ጉዳይ ክነእትዋ ኣይንደልን ኢና ኢሎም ክሳብ ሕጂ ዝቁጠቡ ኣለዉ ኢልና ንኣምን። እዚኣቶም ሕጂ ኣብ ወፃኢ ዘለና ብሓቂ ተጠርኒፍና ናይ ህዝቢ ዓለም ድጋፍ ክንረክብ ምስ ርዩ፣ ናይ ኣብ ወፃኢ ዘሎ ፖለቲካል ፓርቲስ እውን ኩላትና ኣብ ውሽጠን ዘሎ ዲፈረንስስ ገዲፈን ናይ ሓባር ሕጂ ናይ ሃገር ነፃነት፣ ናይ ሃገር ድሕነት ኣብኡ ኢና ነተኩር። እዚ ናይ ፖለቲካል ፓርቲታት ምውድዳር ሃገርና ነፃ ምስ ወፀት መፅእ ሕቶ ኢለን ክሰማማዕ ኣብ ዝኽእላሉ ደረጃ እቶም ኣብ ውሽጢ ዓዲ ዘለዉ ሽዑ ክደፍሩን ክበራትዑን ይኽእሉ እዩ ዝብል እምነት ኣለና። ኦፍ ኮርስ ታይም ዊል ቴል ኢና። ንሕና እዚ ግን ብኡ ዓይነት ኣተሓሳስባ ኢና ንኸይድ። ምክንያቱም ከምኡ ዝብሉ ሲ ናይ ለውጢ ደለይቲ ኣለዉ ኢልና ንኣምን ኢና። እዚ ከዓ ኣይ ቲንክ ብሩህ ይመስለኒ። ሽዑ እኳ እዚ መንግስቲ እዚ እናተቋፀረ ንዝኾነ ሰብ ጥርጥሮ የጥፍኦ ከም ዘሎ ዘይንስሕቶ እንተኾነ እውን ብዙሕ ዲስግራንትድ ዝኾኑ፣ ብዙሕ በዚ ዘሎ ኩነታት ዝሓዝኑን ዝጉህዩን ለውጢ ከምፅኡ እውን ቁሩባት ዝኾኑ ኣለዉ ኢልና ንኣምን ኢና። እዚኣቶም ግን ምእንቲ ክበራትዑን ምእንቲ ኤምቦልደንድ ክኾኑ ኣብ ወፃኢ ዘለና ንጠርነፍ፣ ኣብ ወፃኢ ዘለና ተስፋ ንሃቦም፣ ኣብ ወፃኢ ዘለና ናይ ዓለም ሓገዝ ከም ረኽቡ ክንገብር ከነርእዮም ክንክእል ኣለና። እዚ ምስ ንገብር እሳቶም ክደፍሩ ይኽእሉ እዮም። እቲ ዘድሊ ስጉምቲ ከዓ ወስዱ ይኽእሉ እዮም ዝበሃል ናይ ስነ ሓሳብ ንርእይቶ ኣለና ባህልቲ ኢና። ኣይ ቲንክ እሱ ናይ ሰብ ደብ ስሳይካ እንድኻ ትሪኦ። ስለዚ ንሕና ግን ብኡ ኢና እቲ ስለዚ በዚ ዓይነት ኣዘራርባ ፕሮፌሰር ኣርኣያ፣ ዋላ እቲ ኣብ ግዳም ዘሎ ህዝቢ እውን ደላይ ለውጢ ጌርካ ኢኻ ትሪኦ ዘለኻ። እንታይ መስለካ፣ ኣብ ወፃኢ ዘሎ ኩሉ ደላይ ለውጢ እዩ ክትብል ኣፀጋሚ ኢና። ምክንያቱም ኣፀቢቕና ከም ንፈልጦ ብዙሓት ኣለዉ ነቲ መንግስቲ ዝድግፉ ኣለዉ። እቲ መንግስቲ ከዓ ስርሐ ኢሉ ዘለዎ ሪሶርስ ተጠቂሙ ከዓ እዚ ሕጂ ኢንፋክት እዚ ሕጂ ንጅምሮ ዘለና ምንቅስቃስ ብጣዕሚ ስለ ዘስግኦ ነዚታት ንኸይዕወት ብዙሕ ተንኮላትን ዕንቅፋታትን ከም ዝፈጥር ከዓ ኣይንስሕቶን ኢና። ስለዚ ኩሉ ኤርትራዊ ግድነት ደላይ ፍትሒ እዩ ክንብል ኣይንኽእልን ኢና። ግን ሓንቲ ሓቂ ዘላ ብዙሕ ዋላ እቶም ደገፍቲ ናይቲ መንግስቲ እውን ሲ ሃገር ኩነታቱ ናይ ሃገርና ኩነታት ሕማቕ ምዃኑ ኣይክሕድዎን እዮም። ኣይክሕድዎን እዮም። እንታይ ሕጂ ክትፀጦም ከለኻ ወይ ክደኾም ከለኻ እንታይ ምክንያት ድቡኻ እንታይ ካብዘን ተቃውሞ እዚኣተን ተስፋ የብልናን። ዝገደዳ ካብ ኢሳያስ ዝገደዳ ክኾና እንድየን ገለመለ ዝበሃል ሓንካስ ምክንያት እዮም ዝብዃኑ። ንሳቶም ደሓን ግደፎም። ካልኦት ከ ኣለዉ ዋላ እቶም ደለይቲ ለውጢ ኮይኖም ከዓኒ ክሳተፉ ዝፈርሑ ኣለዉ። ኣነ እዚኣቶም ሕጂ ርዳእኒ እዩ። ምክንያቱም ሕጂ ንስኻ ቤተሰብካ እንድሕሪ ዓዲ ድልዮም ኮይኖም ኣዴኻ ክትቀብር ትደሊ ትኸውን፣ ኣቦኻ ክትበፅሕ ትደሊ ትኸውን። እዚ ሰዓት ሕጂ እቲ መንግስቲ ቄመኛ መንግስቲ ምዃኑ ተረዲኦም፣ ሽሕ እኳ ብመንፈስ ሕጉዝኻ ቅሩባት እንተኾኑ ክረኣዩ ከም ደገፍቲ ናይቲ ደለይቲ ለውጢ ኮይኖም ክረኣዩ ወይ ከዓ ክሳተፉ ኣይደልዩን እዮም። ሕጂ ብዙሓት ከምኡ ዝበሉና ኣለዉ። ንሕና እሞ እዚ ደኣ እሞ ኣብ ክልተ መኣዲ ምብላዕ ማለት እዩ እንዲ እንድሕር፣ ዓደይ ኣብ ዓዲ ኣላ እሞ ኣደይ ክበፅሕ ክኸይድ፣ ኣቦይ ኣብ ዓዲ ኣሎ ክመውት እሞ ነቦይ ክቅብር ክኸይድ እንዳበልካ ምክንያት ትፈጥረሉ ኮይንካ ንክልተ ነገር ብሓንሳእ ኣይትደልዮን ኢኻ። ነቲ ዓዲ ገዲፍካ እንተ ደኣ ወፂእኻ ኣቦታን ኣዴኻን ልክዕ ከምታም ካልኦት ኣቦታትናን ኣዴታትናን እቲ ኣብቲ ሃገር ዝረኽበሎም ፀገማት ክረኽቦም እዩ። መፍትሒ ብሓፂሩ ንነዊሕ ግዜ ዝሉቕ ዝኾነ መፍትሒ ክትረክብ እንተ ደኣ ኮይንካ ግን እቲ ኩሉ ኤርትራዊ ናብኡ ዘሎ ኣቦኻን ኣዴኻን ምዃኑ ኣጊምካ ስርዓት ኢካ ምቅላስ እያ። ከምታ ትብላ ዘላ ሕጂ ብዙሓት ኣለዉ። ዌል፣ ዩ ኖው፣ ናይ ቤተሰበይ እኮ ዝሓልፈሎም ሲ ሃገር ምስ ሓልፈላ እዩ። ኤግዛክትሊ። ስለዚ ኣነ፣ እዚ ከይፍራሕኩ ነዚ መንግስቲ፣ ታሽሙ ብግልፂ ክቃወሞ እየ ዝብሉ ኣለዉ ደፊሮም። እና ሳዕቤን ከዓ ስድራይ ብኣይ ምክንያት ዝበፅሖም ፀገማት የልዮም፣ ሶ ቢ ኢት፣ ዩ ኖው። ከም ህዝቦም ገለ ዝብሉ ኣለዉ፣ ኖ? እሱ ሕጂ ነናይ ውልቀ ሰብ ውሳኔ እዩ፣ ኖ? You cannot force people to think the same way፣ ኖ? ኩሉ ሰብ Yeah, of course. ሓደ ዓይነት ኣተሓሳስባ ክህልዎ ኣለዎ ኢልካ ፕሪጃጅ ምግባር ኣነ ቅኑዕ ኣይመስለንን ብሓቂ። ራይት፣ ክቡራት ሰማዕትና፣ እንሆ እምበኣር ሕጂ ቃለ መጠይቕ ምስ ፕሮፌሰር ኣርኣያ ደበሳይ 1 ሰዓት ጌርና ኣለና። ኣብዛ ሰዓት እዚኣ ን15 ደቂቕ ዝኸውን ሕቶን ርእይቶን ክፉት እዩ። እቶም ኣቐዲምኩም ትድውሉ ዝነበርኩም ርእየኩም ጸኒሐ። እነ እምበኣር ሕጂ እናታትኩም ግደ እዩ። 88.1 ድምፂ ኤርትራ፣ ሃሊፋክስ ካናዳ። ሰላም፣ ሰላም፣ ሰላም ዓቢ ባይ ዘ ወይ፣ ትማሊ ቀዳም፣ ዘለይቲ ፍትሒ ናይ ሓርበኛታት ሪመምብራንስ ደይ ክኽበር ኣለዎ ዝብሉ፣ ትማሊ ቀዳም ካብ ኩለን፣ ካብ ዓዲ እንግሊዝ፣ ካብ ኣሜሪካ፣ ካብ ካልእ ቦታታትን ካብ ካናዳን ተዋፅኡ ፕሮዳክቲቭ ዝኾነ ዲስካሽን ኣካይዶም። ሆፕፉሊ ሪዛልትስ ኣብ ዝመፁ ዘሎ ግዜ ክንገልፀልኩም ኢና። እታ ዕላማ ግን ሓርበኛታት ኤርትራውያን ብዘየገድስ ካብ መን ናብ መን፣ ሓንቲ መዓልቲ ብዓመት ክኽበረሎም ኣለዎ፣ ክዝከሮም ኣለዎ ትብል እያ። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። ሃይ፣ ኣብ ላይን ዘለኻ መን ክብል? ሄሎ፣ ኣብ ላይን ኣትኻ ዘለኻ? ሄሎ፣ ሄሎ። Scholars Time, 88.1 CKD, Voice of Eritrea, 9024487. 902-248-8487. ኦኬ፣ ኣብ ላይን መጀመርያ ኣቲኻ ዘለኻ መን ክብል? ቀስ እሞ መን ኢኻ? ኣብ ላይን እትየካ ዘለኹ መን ኢኻ? ኣነ ሓይለ ኣብ ኣትየ ኣለኹ። ሓይለ ኣብ? ዝተዛረበ ግን መን ምዃኑ ይፈለጥ። ኦኬ፣ ካልኣይ ኣቲኻ ዘለኻ መን ኢኻ? ካልኣይ ኣቲኻ ዘለኻ ሰብ ፕሊስ መን ክብል? ሄሎ። ሄሎ። መን ክብል? ሰማዓን ዘለኻ ሓውና? ኦኬ፣ ጎ ሄድ ሓይለ ኣብ። ሰምዓካ ኣለኹ። መን ኢኻ መን ክብል? ትምልሰለይ ኣለኻ እኮ። ኦራይት፣ ሓይለ ኣብ። ኦኬ፣ ኣቴለ? እወ ኣለኻ፣ ጎ ሄድ። ያ፣ ሓደ ሰብ ኦኬ። ኣውፂእና ኢና። ያ፣ መጀመርያ ሰላም፣ ንጋሻኻን ንዓኻን። ቀፂለ፣ ኣንተ ሓንቲ ሓበሬታ ሂብካ ነርካ እሞ፣ ስም ናይቲ ናይ ምርኽቲ ጓል ብርጅዋ መፅሓፍ ዝሸይጥ ኣሎ ዝበልካዮ፣ ምሃብካኒ ዶ? እንተዝህልወኒ ደኣ መዓስ መቀላዕክዎ ነይረ። ኣብ ናይ ሕጂ ሕቶ እቶ ስለ ዘየሎ እየ ኣነ ዘለኩም ሃቡኒ ሽም ዝብል ዘለኹ። ኦኬ፣ ኦኬ፣ ኦኬ። ተረዲኑ፣ ብልክዕ ኣይተረዳእኩኻን ነይረ ማለት እዩ። ኦኬ፣ መጀመርያ ሓንቲ፣ ምናልባሽ ናይ ኣዘራርባ ጌጋ ከይድ እንተኮይና ደሓን፣ እንተዘይኮነ ግን እዚ ናይ ፖለቲካ ምውድዳራት ሃገር ነፃ ምስ ወፀት ገለ ዝብል ሰሚዐ መስለኒ፣ ዘይትጋገ፣ ሓቀይ ድየ? እወ። ከማ ሰሚዐ። ሓቅኻ ጽቡቕ ኣለኻ። ኦኬ፣ ሶ እዛ ኣበሃህላ ሃገር ነፃ ክትወፅእ ሲ፣ I don't know፣ ናይ ሓርነትን ናይ ነፃነትን ክልተ ዝተፈላለየ እንድዩ። ሃገር ሲ ነፃ እያ። ኣይ፣ ሕጂ ትእርሞ ኢኻ ዘለኻ፣ ሃገር ነፃ እያ ኢኻ ትብሎ ዘለኻ። እወ፣ ብኡ ናይ ኣዘራርባ፣ ናይ ወርድስ እንታይ ሽሙ ክኾነ? ሕራይ። እወ፣ እሳ ግን ክትእረም። ያ፣ ያ፣ ኩላህና ንፈልጦ ኤርትራ ነፃ እያ። እንታይ ዘዛርብ ኣለዎ እዚ? ግን ኩላህና ከዓ ሓንሳእ ሓንሳእ ነፃነት ከም ዘሎ ረሲዕናዮ፣ ኣብ ክንዲ ሓርነት ነፃነት ንብል ኢና። ሕራይ። ብጌጋ። እሞ ተረዲእኒ ኣሎ እኮ፣ ትስንዶ ስለ ዘለኻ ሲ፣ ጽቡቕ ኣለኻ፣ ኩሉ ሰብ ዝፈልጦ እዩ፣ ዘይፈልጦ ኣይኮነን። ግን እቲ ባህላ ሲ ልክዕ መጠን ንኽኸይድ ማለት እዩ። ጽቡቕ ኣሎ፣ ርማት ብጌጋ በላ ትሰዶ። ሕራይ፣ ደሓን ወዳእያ እሞ ሕጂ ከም ሕቶ ጌርካ። ሕጂ ኣብቲ ናይ ሽግር ኣባና ዘሎ እንታይ ይመስለካ ፕሮፌሰር ኣርኣያ? ሽግር ሽም እንዳቐየርካ ምምጻእ እዩ እቲ ሽግር ኮይኑ ዘሎ። ኣብ ሓደ ዘይምጽናዕ እዩ እቲ ሽግር ኮይኑ ዘሎ። ንኣብነት እዛ ናይ ንጋባእ ትብል መጽያ ዝነበረ ሲ ካብዚ ናትኩም ዳርጋ ለውጥስ እዚ ኣለዋ ክትብለሉ ዘይትኽእል ተኣሽሚ ዘሎ። ስለዚ ዓንቶይ ናዙ ንሓቲት ነይሩ። ስለምንታይ ብሓደ ኮንኩም ዘይትሰርሑ? ሎሚ ግሎባል ኢኒሽቲቭ ኢልኩም ኣውፂእኩም ኣለኹም። ፅባሕ ከዓ ሓደ ካባኹም ፍልይ ኢሉ ከዓ ዋትኤቨር ኢኒሽቲቭ ኢሉ ከዓ ክፅዋዓይ ማለት እዩ። እቲ ሽግር ኣብዚ ዘሎ ሓደ። ካልኣይ፣ ህዝቢ ካብ ታሕቲ ተኣኪቡ ሲ መሪሕነቱ ክመርፅ። ኣብዚ ሓደ ኩልና ንርድኦ ዘለና፣ እቲ ህዝቢ ንብሎ ዘለና ሲ ዳርጋ 90 ካብ ሚእቲ ሲ ወይ ምስ መንግስቲ ኣሎ ወይ ፀረ መንግስቲ ኮይኑ ምስ ውድባት ኣሎ። ሕጂ እዞም ግሩፕ እዚኦም እምነቶም ገዲፎም ዘይተፈልጠ እንታይ ክግበር ምዃኑ፣ እቲ ዕላማ እውን ብሩህ ዘይኮነ ምንቅስቃስ ንኽኣትዉ ሲ ብኸመይ ትሪኦ? Do you think ውድባቶም መንግስቶም ገለ ገዲፎም ሲ ኣብዚ ናትኩም ዝኣትዉ ዶ ኮይኑ ዝረኣየካ? ኦኬ፣ ተረዲእካ ኣለኻ? ጽናሕ ሓንሳእ፣ ሓንቲ ፖለቲካዊ ውድድር ትብል ኣልዒልካ ነርካ፣ ገዲፍካያ ዲኻ እሳ? ዓይነት? ፖለቲካዊ ውድድር ነጻ ምስ ወጽ። ሰዓት እያ ናብኡ። እታ ወል፣ እቲ ነጻነት፣ ተኣሪመላ ካብ በለሲ ደሓን። እቲ ፖለቲካዊ ውድድር ሲ ሃገር ሓራ ምስ ወጸት ዝግበር እዩ። እወ፣ እወ። ኦኬ። እሱ Go ahead፣ ፕሮፌሰር። እንታይ መስለካ ሃይለ ኣብ ሓደ ነገር፣ ክንሪኦ ዘለና ኣብዚ እዋን ፖለቲካል ፓርቲስ እኮ ክህልዋኻ ሓንቲ ዴሞክራቲክ ዝኾነት ሃገር ምስ ዝቐውም እዩ። እታ ዴሞክራቲክ ዝኸውን ማልቲ ፓርቲ ዴሞክራቲክ ካንትሪ ምስ እትህልወካ ሽዑ ፓርቲታት በቲ ሃገር እትፈቕዶ ዓንዲ ሕጊ መሰረት ይቖማ። እታ ህዝቢ ዝደገፋ ፖለቲካዊት ውድብ ከኣኒ ስልጣን ትጭበጥ ማለት እዩ። ኣብዚ ግዜ እዚ ግን እቲ ሃዋህው እቲ ምፍጣር ናይ ኩሉ ግዱስ ለውጢ ዝደሊ ብዛዕባ ሃገሩን ህዝቡን ዝሓምም ኤርትራዊ ናይ ኩልና ሓላፍነት እዩ እምበር ነተን ውድባት ፖለቲካል ፓርቲስ ጥራይ ዝግደፍ ሓላፍነት ኣይኮነን። ኣብዚ ሕጂ ዓብይ ጌጋ ግበር ኣሎ እየ ዝብል ዘለኹ። ምክንያቱም ሓደ እተን ፖለቲካል ፓርቲታት ከም ንስኻ እውን ኣጸቢቕካ ከም ዘይትኽሕዶ ማዕረ 35 ዝኾና ፖለቲካል ውድባት at this time ኣድላይነቱ እንታይ እዩ? ነንሕደን ፍራግመንትድ ስለ ዝኾና ህዝቢ ዓለም ከም ጸቢቕና ንፈልጦ ኣብተን ፖለቲካል ፓርቲታት ተስፋ ስለ ዝሰኣነ ንኢሳያስ ብራይብ እዩ ዝገብሩ ዘሎ። እዚ ዋሕዚ ናይ ስደተኛታት ጠጠው ንምባል ኢሳያስ እንድሕር ደኣ ገንዘብ ሂብናዮ ምናልባት ጠጠው ከብሎ እዩ ዝብል እምነት ሒዞም ነተን ተቃውሞ ውድባት ተስፋ ስለ ዘይሃብወን ንዓኣተን ዳርጋ ከም ዘየለዋ ዝወፅወን ዘሎ። እዚ ኸኣ ጭቡጥ እዩ። ምክንያቱ ኣብ ዝኾነ ቦታታት ክትከይድ ከለኻ ንሕግዘኩም ደሊ ኢና፣ ብዛዕባ ሃገርኩም ኩነታት ንሓዝን ኢና፣ ግን ንመን ኢኹም ኢና ንሕግዝ? ተጠርኒፍኩም ምጹ፣ ብሓደ ድምፂ መጺኹም፣ ብሓደ ሓቢርኩም ተመጺኹም ክንሕግዘኩም ኢና ዝብላ እየን። እዚ የብልናን ዘለና። ስለዚ እዚ እናሃለወ ከሎ እቶም ብዛዕባ ሃገርና ንግደስ ዘለና እንታይ እዩ ተራና? ነዚኣ ምላሽ እያ እዛ ሕጂ ንብላ ዘለና። ደሓር ግን ኣብታ ቅድም ዝበልካያ ንምንታይ ኢኹም ሓቢርኩም ዘይትሰርሑ ዝበልካያ፣ እዚ ንኹልና ሓይላ ሕጂ ኣብታ ዘለኻያ ቦታ ንስኻ ሲ ከማኻ ዝመሰሉ ብዛዕባ ሃገሮም ዝግደሱ ዝሓሙ ዘለዉ ስቕ ኢልና ንሕና በበይና ኣይንሕመም። ለውጢ ከነምጽእ እንተኾይንና ንጠርነፍ፣ መሪሕነትና ንምረጽ ምባልሲ ናይ ዝኾነ ሰብ ክገብራ ዝኽእል እኮ እዩ። ኦኬ። እዚኣ ሲ ንሕና ከም ፋሲሊቴተር ደኣ እምበር እዚ ማዕጾ ሲ ክፉት ኮይኑ ንኹሉ ነዛ ሓሳብ እዛ ስነ ሓሳብ እዚ ኣብ ግብሪ ከውዕል ዝደሊ ሰብ ማንም ጠጠው ዘብሎ የለን። ኦራይት። ንሕና ከኣ ናይ ኩልና ሓላፍነት ጌርና ከኣ ክንወስዳ እዩ ዘለና። ስለዚ ኦኬ፣ ቴንክ ዩ ሓይለኣብ። እወ፣ ደሓን ኣብኣ ክብለሉ። እታ ከምኡ መሊሰ እንታይ ኢለካ? ኣብዚኣ ዲያሎግ ጌርኩማ ሰብ ኣትዮም ይወፁ ኣለዉ። ቀጽል በል። ኦኬ። እቲ ናይ ካልኦት ኣይዛረብን ሕጂ። ናይ ንጋባእ እዛረብ ኣለኹ። ንጋባእን ንስኹምሲ ፍልልይ ዳርጋ ኣይረኣየንን እዩ ዘሎ ኣነ። እስኪ ሓንሳእ ጽንሓና ሓይለኣብ። ኣብ ላይን ኣእቲካ ዘለኹ መን ኢኻ? ኣብ ላይን ኣቲኻ ዘለኻ ሕጂ መን ክብል? እንታይ ዝኣመሰለ ማለት እዩ እዞም ህዝቢ እዚኦም? ኣብ ላይን ኣቲኻ ዘለኻ መን ክብል? ቀጽል። ያ፣ ሕጂ ንጋባእሲ ኣብዚ ናይ ናዝ ሬድዮ ዳርጋ ካብ 10 እንተዘይተጋግየ ካብ 10 ንላዕሊ ዝኸውን ሰንበታት መጺኦም ዝዛረቡ ነይሮም እዮም። ካብ ክልተ ሰለስተ እንዳበዝሑ ናብ ብዙሕ ቁፅሪ እውን ከም ዝኸዱ እውን ንከታተሎ ነርና ማለት እዩ። ሕጂ at some point ንስኻትኩም እውን ከምኡ ትብሉ ኣለኹም። ቅድም ቅድም እዚ ህዝብና ካብ ዘለዎ ሽግር ክላቐቕ ገለገለ ዝብል ከምዚ ናይ ቅልጡፍ መድሓኒት ዝርከብ ነገር እንተ ደኣ ብኸምኡ ኮንካ ንዓኻ ፐርሰናል ዘይኮነስ ናትኩም ማሕበር ማለት እየ። እንተ ደኣ ብኸምኡ ኮንኩም ትኸዱ ዘለኹም I think ጌጋ እዩ። እንተ ደኣ ክትቃለስ ኮንካሲ ነዊሕ መሪር ከም ምዃኑ ሲ ክትፈልጥ ኣለካ። ኦኬ። እቲ ብሓደ ኮንካ ምስራሕሲ ነዚ ንምቅልጣፍ እንተዘይኮይኑ ሽም እንዳቐየርካ ኣነ ንኪዳነ ኣብዚኣ ኮት ክገብሮ ዘሎ ኪዳነ ኪዳነ ኣብዚኣ የለን ሕጂ። ሓንሳብ ኮት እየ ዝብል ዘለኹ። ኣይትተሃወኽ ናት ኣይትተሃወኽ። ንኪዳነ ኮት ክገብሮ ዝደሊ ኣብዚኣ እንታይ ይብል መስለካ ኪዳነ? እዚ ዴሞክራሲን ኤርትራን እንዳበልካ ሽም እንዳቐየርካ ምምፃእሲ ዋላ ሓንቲ ለውጢ የለን ዝብል ነው። ኣብዚ ከዓ the same እታ ኮት ናይ ኪዳነ ዝበልክዋ ኣብዚ እውን ከምኡ ይረአ ኣሎ። So እቲ ቀንዲ ዝድለ ናይ ሓቢርካ ምስራሕ ደኣ እዩ እምበሪ ወግሐ ፀብሐ ማሕበር ዶ ወግሐ ፀብሐ ውድብ ዶ ምምፃእሲ ለውጢ ኣይረኣየን ህዝቢ ማለት እዩ። ኦኬ፣ thank you ካፖ። ኦኬ፣ መርሓባ። ክምልሰሉ ሓንሳ ኣወ ሰብ ዝኣተወ ኣሎ። መን ክብል ኣብ ላይን ዘለኻ? ኣነ ዘካርያስ። ንስኻ መን? ዘካርያስ? ዘካርያስ እዋ። ኦኬ፣ ተጸበየኒ እምበኣር ሕፅር ቢልካ መልሰሉ። እወ፣ እንታይ መስለካ ሃይለ ኣብ ፕሮትለይ ሓበሬታ ጎዲላትካ ኣላ ባህላይ ኣነ። ምክንያቱም ንጋባእ እዚ ብሓንሳእ ኩልና እኮ ተኣኪብና እዛ ዓለም ለኻዊ ተበግሶ ዝፈጠርናዮ እኮ ባዕላቶም ናይ ንጋባእ ኣባላት ኣብ ዘለውዎ ናይ ሓባር ኣኼባ ጌርና ቴሌኮንፈረንስ ጌርና ዝፈጠርናያ ምንቅስቃስ እኮ እያ እዚኣ። እዚኣ ክስሕታ የብልካን። ኣብኡ ዝነበሩ ሕጂ እዞም ኣብ ግሎባል ኢኒሽቲቭ ዘለዉ ኣብቲ ናይ ይጋባእ ዝነበሩ እዮም። ካልኦት ከዓ ኦፍኮርስ እታ ኣገዳስነት እታ መስለካ ሃይለ ኣብ ትስሕታ ዘለኻ እንድሕሪ ደኣ እቲ ናይ ዓለም ለኻዊ መሪሕነት ምህላው ኣገዳስነቱ ተረዲኡካ እታ ኔክስት ሕቶ ክትሓታ ዘለካ እዚ ዓለም ለኻዊ መሪሕነት ሌጂትሜት ዝኾነ ብህዝቢ ዝድገፍ መሪሕነት ከመይ ጌርና ኢና ንፈጥሮ ክትምልስ ክትክእል ኣለካ። እዚኣ ንሕና ንብል ዘለና እምበኣር from grassroots ሰብ በብከባቢኡ ባዕሉ መርሒ ኢና ዘለና። እዚኣ ኸ ንሕና ነዚ ግሎባል ኢኒሽቲቭ ጥራይ ሓላፍነት ኣይኮን፣ ንኩሉ ሰብ ብዛዕባ እዚኣ እዛ ስነ ሓሳብ እዚኣ ዝቕበላ ኣብ ግብሪ ንኸውዕላ ኩሉ ሰብ ሓላፍነት ክወስደላ። ኦኬ። ራይት፣ ጽቡቅ ሓበሬታ። ዘካርያስ ኢኻ ድሕሪ ሓደ ሰብ ዝኣተወ ኣሎ። መን ክብል ኣትየካ ዘለኹ ሕጂ? ኣይ፣ ኣብርሃም ኣሚነ እየ። ኣብርሃም ኣሚነ፣ ዘካርያስ ርእይቶ ክብዲ ጽበዮ? ኦኬ፣ ክጽበዮ። ኦኬ፣ ዘካርያስ go ahead። ኣነስ እንታይ እታ ርእይቶ ይመስለካ ብዙሕ ኣብቲ ናይ ኣተሓሳስባ ደሓን እንዲ ኩሉና ብሓደ እንዲና ዘለና። ሓደ ግን ካብቲ ዝዓበየ ጸገም ዘሎ ኣነ ብወገነይ ዝሪኦ ዘለኹ ዋላ ሕጂ እውን ካልኣይ ግዜ እቲ ጸገማት ተደጋጊሙ ዝመጽእ ዘሎ ኮይኑ ዝረአየኒ ኩሉና ናይ ሓባር ኣረኣእያ ኣለና። ስራ ሕጂ ዶክተር ዘበሳይ ከም ግምትካ ኩሉና ናይ ሓባር ኣረኣእያ ኣለና ድዩ? እቲ ናይ ሓባር ኣረኣእያ መጀመርያ መን እዩ ጸላኢና? ኣብዚ ኩሉና ክንሰማምዓሉ ንኽእል ነጥቢ ኣብኡ ክንወድቕ ኣለና። ሕጂ ኣነ እንታይ ዝመስለካ፣ እዚ ካብ ላዕሊ ናብ ታሕቲ ምምጻእ ገለ ኣይቃወሞን እየ። ምክንያቱ ኩሉ ግዜ እቲ ኣቐዲሙ ዝፈለጠ ንሱ እዩ ነቲ ህዝቢ ሞቢላይዝ ዝገብር። ዋላ ኣነ በይነይ ጀሚረ ጽባሕ ንግሆ 100 ክኸውን ይኽእል፣ 200 ክኸውን ይኽእል፣ ብዘየገድስ ብሓንሳብ ብግራስሩት ብታሕቲ ጀሚርካ ዝመጽእ ነገር ከማን የለን፣ ክኸውን ኣይክእል እዩ። ሪያሊቲ ኣይኮነን ከማን። ምክንያቱ እቲ ዝፈለጠ ቀዲሙ ይሰርሕ፣ ድሕሪኡ ነቲ ካልእ ሰብ ይውድብ ማለት እዩ፣ ነቲ ካልእ ሰብ የማዕብሎ፣ ኣብቲ ታሽሙ የእትዎ። ግን እታ ሓንቲ ጸገም ዘላ ሕጂ ዝዓበየ ጸገም ዘሎ ጸላኢና ክነለሊ ኣይከኣልናን። ጸላኢና እንድሕሪ ለሊና ጥራይ ኢና ንሕና ቀጥታ ነቲ ጸላኢና ታርገት ክንገብሮ ንኽእል። ንሕና ኣብዚ ናይ ጸላኢና መን እዩ ዝብል ከማን ኣብ ኣረኣእያ ክንራኸብ ኣይንኽእልን ኢና ዘለና። ገለ እቲ ስርዓት ህግደፍ ይብል፣ ገለ ኢንዲቪጁዋል ኢሳያስ ይብል፣ ገለ ናይቶም ሚኒስትራት ጸገም ይብል፣ ገለ ካልእ ጸገማት ተምጽእ። ሕጂ ኣብዚታት ፋሕ ዝበለ ኣረኣእያ ኣለና ነው። ብተወሳኺ እንታይ እየ ዝብል ዘለኹ ኣነ፣ ንነፍሲ ወከፍ ምንቅስቃስ ኣብዚ ቦታ ዝካየድ ብኡ ደረጃ ከዓኒ እቲ ስርዓት ከዓኒ ማዕረ ማዕረ ይኸይድ ኣሎ። ኣብ ደለይቲ ፍትሒ ኣሎ፣ ኣብ ተቃወምቲ ኣሎ። እቲ ህዝቢ ፈጺሙ ከም ዘይተኣማመን ገይርዎ ዘሎ፣ ምክንያቱ ቅድሜና ከይድ ኣሎ እቲ ስርዓት። ቅድሚ እቲ ምንቅስቃስ ብቻ ዘሎ ብደገ ቅድሚኡ ይኸይድ ኣሎ ከም ዝሪኦ ዘለኹ። ኣነ ንምንሻው ንኣንደርማይን ንምግባር ዘይኮነ እዚ፣ ንሪኢኻ ሕጂ ኣብ ዝኾነ ቦታ ክንገብር ከለና ንዕወት ኢና። ሎሚ ሓንቲ በዚ ትጅምር ንሳ ትፈርስ፣ በዚ ከምዚ ሓይሊ ኣብ ክብሎ ዝጸንሐ፣ በዚ ትመጽእ ሓንቲ ንሳ ትፈርስ፣ በዚ ትመጽእ ሓንቲ ትፈርስ። ከም ጸገም፣ ኩሉ ጸገም ከም ዘሎ ዘይተረድኦ ኤርትራዊ የለን። ማንም ኤርትራዊ ኣብ ሃገርና ጸገም ከም ዘለዎ ዘይተረድአ ሰብ የለን። ኩሉ ሰብ ይርዳእ እዩ። ዋላ እቲ ናትኩም ኦኬ። ኣባልኩም ሕጂ መዛዘሚ ግበረለይ። ኣረኣእያና ሲ ኣብ ሓደ ኣለና ዶ ትብል ኩልና? ኦኬ። ጸላኢና ኸ፣ ናይ ሓባር ጸላኢ ከም ዘለና ኩልና ክንፈልጥ ኢና። መን እዩ ኸ ጸላኢና? ኦኬ። ታንክ ዩ፣ ዘካርያስ። ያ። ኦልራይት፣ ኣብርሃም ኣሚነ ክመጽኣካ እየ፣ መልሲ ኦኬ። ዘካርያስ። ዘካርያስ፣ ንሕና ንብል ዘለና ዝኾነ ኤሪትራዊ ኣብዚ ግዜ እዚ ብዛዕባ ኣብ ሃገርና ዝኸይድ ዘሎ ኩነታት ዝሓዝን፣ ብዛዕባ እዚ ጨቋኒ ስርዓት ንህዝብና ዘጥፍእ ዘሎ ተገዲሱ ለውጢ ከምጽእ ዝደሊ፣ ንሳ ናይ ሓባር መረዳእታ ማለት ኣብ ሃገርና ሓደ ጨቋኒ ስርዓት ህዝብናን ሃገርናን ዘጥፍእ ስርዓት ኣሎ። እዚ ስርዓት እዚ ክቕየር ኣለዎ። ንሳ ናይ ሓባር ኩልና ናይ ሓባር ስምዒት፣ ናይ ሓባር ዕላማን ናይ ሓባር ሕልምን ድልየትን ንዚኣ ንኣምን ለውጢ ከነምጽእ እንደሊ ተጠርኒፍና ለውጢ ከነምጽእ ንኽእል ኢና። እዚ ኸኣ ፍሮም ግራውንድ፣ ንኣብነት ቶፕ ዳውን እየ ዝኣምን ትብል ኣለኻ። ቶፕ ዳውን ኣሚኖሞ 35 ፓርቲታት ኣቑሞም ኣለዉ። እሱ ግን ዓወት ከምጽኣልና ኣይኽእልን ዝብል ገምጋም እዩ ዘለና። እቲ ዓወት ከምጽእ ዝኽእል እቲ ኩሉ ደላይ ፍትሒ ብዛዕባ ሃገሩ ዝሓዝን ዘሎ ህዝቢ ይጠርነፍ። ብሓደ ድምጺ ብዛዕባ ሃገሩን ብዛዕባ ህዝቡን ዝዛረቡ መሪሕነት ይፍጠር። እዚኣ ምስ እንፈጥር ነተን ዘለዋ ተቃውሞ ፓርቲታት ክጸልዎን ይኽእል እዩ። ኣብ ውሽጢ ዘለዉ ደለይቲ ፍትሒ እውን ብምስጢር ብምርድዳእ ኣድላይ ለውጢ ከምጽኡ ይኽእሉ እዮም። እዚኣ እያ እታ ስነ ሓሳብ ዘላ። እዚኣ ምናልባት ንስኻ ኣይትኽተላን ትኸውን። ንሕና ግን እዚኣ እያ ተዋጽኣና። ታርጌት ንገብሮ ጸላኢና መን እዩ? ኣለሊና ዲና ጸላኢና ትብል ነይሩ። እዚ ሃገርና ዘጥፍእ ዘሎ ስርዓት እሱ እዩ። ኦኬ። ሓባር ናይ ኩልና። ታንክ ዩ። ኣብርሃም ኣሚነ። ቀጽል። እወ፣ go ahead። ብመጀመርያ ንዓኻን ፕሮፌሰር ኣርኣያን ሰላምታ ይብል። ሓደ ምሁር፣ ሓደ ፕሮፌሰር ናይ ሕልኖ ማለት እየ፣ ምእንቲ ወጽዓ ህዝቡን ኣብ ጎድኒ እቲ ውጽዓት ክኾን ከሎ ብጣዕሚ ዘሐጉስ እዩ። ካብኡ ተበጊሱ ኸኣ እታ ናይ ሕልንኡ እዩ ዝሰርሕ ዘሎ። ግን ንሕና ቅድሚ ሕጂ እዛ ንጋባእ ትብልሲ፣ ኣነ ብጣዕሚ እታ ቃና ናይ ኪዳነ ሓጎስሲ ትሰማማዓኒ እያ። እታ ናይ ንጋባእስ ቀደም ኣቦታትና ሸውዓተ ብምስሌነ ሸውዓተ ዓድታት ኣኪቦም ኣብ መጋባእያ እንድሕር ኣትዮም፣ እቶም ጭቃታት ኣለዉ፣ እቶም ለባማት ናይ ነፍሲ ወከፍ ዓዲ ቢሎም ይጋብኡ ነይሮም። ኣብቲ ዓዲ እንታይ ኣሎ ጸገማት፣ እቲ መፍትሒ ከኣ ይበል። ስለዚ በዛ ንጋባእ ብዙሕ ተዘራሪብናላ ኣብቲ ናትካ ታሽሙ። ሕጂ ንሕና እውን ኣብ ዘለና ዓዲ በቲ ናይ ንጋባእ ብቐጥታ ዘይኮነስ ልክዕ ንዕኡ ዝመሳሰል ምንቅስቃስ ንገብር ኣለና። ግን ንስኻ ኣብ ዝሓለፈ እዛ ንጋባእ እንድዒ ኣይቀንዐትን ገለ ኢልካሲ ካልእ ስክፍታታት ኣቢልኒ። ስለዚ እቲ ህዝቢ ዋ እንታይ እዮም ደኣ እዚኦም ሓደ ነገር ሙቭመንት ይጅምሩ፣ ዳሕራይ ከኣ ጠጠው ይብሉ ኖ፣ ዝብል እዚኣ ታሽሙ። ከብርሃልካ፣ ነዊሕ ከይከድካ፣ ዛሕቲላ ደኣ ኢለ እምበረይ፣ እታ ምንቅስቃስ ኣላ። ኢንፋክት፣ ኦኬ። ሕጂ ብዝዓበየ መንገዲ እውን ናይ ገዛእ ርእሳ ሬድዮ ካብ ሎንዶን ኦንታርዮ ብመምህር ዘርኡ ክዝርጋሕ ክጅመር ይበሃል። ተረዲኻኒ? ኣነ ሓደ ካብቶም ጀመርቲ ባዕለ ዝጀመርኩዎ ነቲ ንጋባእ፣ ግን ኣብ ካልእ ገለ ከይኣተና፣ ኣነ ናተይ ዕላማ ፖለቲካ ይኹን ገለ ይኹን ዲሞክራሲያዊ ኣሰራርሓ ይኹን ንሰብ የቕርብ፣ ይብገሱ፣ ካብኡ ኣብታ ናይ ጋዜጠኝነት እየ ዝኣቱ። ስለዚ ንጋባእ ከምቲ ዝተጸበናያ ዋላ ግሎባል ኢኒሽያቲቭ እውን ከምቲ ሃረር ዝበልናያ ኣይከደትን። ስለዚ ግሎባል ኢኒሽያቲቭ ክብገሱ ከለዉ ሕጂ ብቐረባ ብቐሊሉ ነዚ ናይ ኤርትራ ጉዳይ እቲ ሓሳባቶም ወርቂ ጥዑም ሓቂ ስለ ዝኾነ፣ ዋ፣ ነዚ ዝቃወመና መን ክረክብ እዩ ዝብል ኣረኣእያ ነይርዎም። ኣይኮነን። ህዝቢ ኤርትራ ንለውጢ ቁሩብ ድዩ ኣይቁሩብን፣ እዚ እውን ኣጸቢቕና ኣይፈለጥናዮን ዘለና። ስለዚ እዛ ንጋባእ ኮነ ግሎባል ኢኒሻቲቭ ኣረኣእየአን ሓንቲ እዩ። ሻነ በብዘለኹሞ ከምቲ ናተተን ኣረኣእያ ጌርኩም እንተ ደኣ ተወዲብኩም፣ ፕሮፌሰር ኣርኣያ እውን ከምኣ እዩ ዝብል ዘሎ መስለኒ፣ ኣብ ሓደ ኩርናዕ ኩላህና ንራኸበሉ መንገዲ ኣሎ እሞ፣ ሃየ፣ ንጋባእ ኣይጠፍአትን፣ ግን ዝሒላ ነይራ፣ ሕጂ ትለዓል ኣላ። ኦኬ፣ ጽቡቕ ኣስሚዕካኒ። ኣነ ከምዚ እንድሕሪ ኮይኑ፣ እቲ ግራስሩትስ ካብ ታሕቲ ንላዕሊ ሲ፣ ዝያዳ መን ክጸልኣ? ንሕና ንቆጻጸሮ መሪሕነት፣ ከምዚ ሕጂ ኣብ ሃገርና ወሪዱ ዘሎ መዓት እኮ ብላዕሊ ዝመጸ፣ ሕጂ ክነውርዶ ዘይከኣልና ማለት እዩ። እዚኦም ግን ድሕሪ ሓደ ጌጋ ገይሩ ንዓ ውረድ ኢልካ ክተውርዶ ትኽእል ኣገባብ ኣለና። ስለዚ እቲ ግራስሩትስ ዘሎ፣ ንጋባእ ይኹን ወላ ግሎባል ኢኒሽቲቭ ይኹን፣ ኣብ መጨረሻ ግን ስልጣን ኣይኮነን ናህና፣ እቲ ክሳብቲ ስርዓት ዝወድቕ እምበር፣ ከምዚ ሕጂ ፕሮፌሰር ክብሎ ዝጸንሐ፣ ኣነ እኹል ታሽሙ ኣለኒ፣ ጥራይ እታ ማንዴት ናህናስ ክሳብቲ ንስርዓት ኣቢልካ ኣብቲ ሕጋዊ ኣገባብ ንበጽሐሉ እዩ። ኣብኣ ክትውድእ እያ እዛ ምንቅስቓስ እዚኣ፣ ዋላ ንጋባእ ይኹን ዋላ ኢንተርናሽናል ታሽሙ ሶሊዳሪቲ ዘሎ። ስለዚ በዚ እንድሕር ኮይና ኣነ ደጋፊ እየ ማለት እየ። Thank you. Very good. Thank you, ኣብርሃም ኣሚነ። ኣንስ ኣብርሃም ኣሚነ፣ እታ ምስለካ ብጣዕሚ ተረዲኣትካ ኣለኒ። ጽቡቅ ጌርካ እታ ናይ ግራስሩትስ ሙቭመንት ኣገዳስነታ ከምዛ ንሳ ጽቡቅ ጌርካ ዝገለጽካያ። እቲ ዝምረጽ መሪሕነት ብህዝቢ ተመረጸ፣ ንህዝቢ ኣካውንታብል ዝኾነ፣ ህዝቢ ከኣ እንድሕሪ ዘይደልይዎ ዘውርዶ መሪሕነት ምፍጣር ስለ ዝኾነት፣ ንሳ እያ እታ ጥቕማ ነው። ሓንቲ ግን ቁሩብትለይ ከም ተወሳኺ መረዳእታ ክህበካ ዝደሊ፣ ኣብርሃም፣ እታ ናይ ንጋባእ ዝበልካያ ነው። እዛ ቅድም ከም ዝገለጽክዋ፣ ባዕሉ ናዝ ኣብኣ ክምስክረላ ይኽእል እዩ እዚኣ ነው። እታ ሓሳብ እዚኣ ሕጂ ብዛዕባ እዛ ግሎባል ኢኒሽቲቭ ኣብታ ናይ ሰዓት ኩላህና ተኣኪብና ንጋባእ ዘለውዋ እታ ሓሳብ ምስ ቀረበት፣ ካብቶም መጀመርያ እዚኣ እዛ ጽብቕቲ ሓሳብ እያ፣ ኦል ኢንክሉሲቭ እዚኣ ክትድገፍ ዘለዋ እያ ዝበለ ኪዳነ ሓጎስ ከም ዝነበረ የማነ ኣብኡ ሰምዖ ነይሩ እዩ። እዚ ኦን ረከርድ ከኣ ነው። ደሓር ንምንታይ ኪዳነ ሓጎስ ዘይደለየ? ደሓን፣ እዚኣ ኣብኣ ኣይንእቶ፣ ፕሮፌሰር ኣርኣያ። እታ ሓቂ እታ ኩነታት ንምግላጽ እወ፣ ኖ፣ ኣይተድልን እያ። ምኽንያቱ ኩላህና እዞም ኣብ ሰልፍታት ንምስርት ወይ ተቃውሞ ደንበ ንገብር ዳርጋ ሓንሳእ ሓንሳእ ዋንነት ዝስምዓና እንዳኾይና ድሕሪት ንተርፍ ዘለና ኤርትራውያን። ኣነ ዝጀመርክዋስ ኣነ ባዕለይ ከምዚ ክግበር ኣለኒ፣ እዚኣ ናተይ እያ ኣብ ምባል ናይቲ ሓድሽ ሓሳባት ዝመጽእ ካብ ኤርትራውያን ምሁራት ይኹን ዘይምሁራት ምቕባል ስለ ሕጽረት ዘለና ጥራይ እየ ዝብል ኣነ። ስለዚ ግሎባል ኢኒሽቲቭ ክትምልስ ከላ ሓቁ እዩ። ኣነ ኣለኹ ሓደ ካብቶም ናቶም ሲግኔቸር እየ ኣነ። ንጋባእ ከኣ ኣነ ሓደ ካብታ ጀማራይ እንተበልኩ ከማ ኣይተጋገኹም፣ ባዕለይ ዝጀመርክዋ እያ። ስለዚ እቲ ዋላ እኳ ካባና ተፈልዮም ግሎባል ኢኒሽቲቭ ዘየሰማምዕ ጉዳይ ነይርዎም እዮም ክፍለዩ ከለዉ፣ ብዘየገድስ፣ ሕጂ እቶም ምሁራን መጺኦም ተኣኪቦም ግሎባል ኢኒሽቲቭ ክንብል ክብሉ ከለዉ ኣነ ሓንጎፋይ ኢለ ተቐቢለዮም። ረዲኻኒ? ምኽንያቱ ጥራይ እቲ ናይ ዲሞክራሲ ካብ ታሕቲ ንላዕሊ ዝኸይድ እንዳበዝሐ ይኸይድ እምበር ካልእ እኮ ሕልሚ ይብልናን ንሕና። መን የምጽኣዮ እቲ ለውጢ፣ መን የምጽኣዮ እቲ ሰላም ናይ ህዝቢ ኤርትራ ጉዳይ እዩ። ንሕና ግን ክንሳተፎ ኣለና፣ ወገንን ዓሌትን ሃይማኖትን ከይመረጽና። ኤርትራ ልዕሊ ኩሉ ምዃና እንተ ደኣ ኣሚንና፣ ልዕለይን ልዕሊ ሃይማኖተይን ምዃና እንተ ደኣ ኣሚንና፣ እሞ ኸዓ ህዝቢ ኤርትራ እንተ ደኣ ብሓቂ ሓሲምዎ ኣሎ ንብል ኮይንና፣ ኢደይ ኢድካ ኢልና ክንቃለሰሉ ዘለና ግዜ እዩ። ኣነ በዚኣ እየ ነዛ ናይ ግሎባል ኢኒሽቲቭ ዝሪኣ። ኣነ እውን ባይ። ኦኬ፣ thank you. Thank you፣ ወዲ ኣሚነ። Thank you፣ ኣብርሃም። 88.1 ድምፂ ኤርትራ፣ still I got couple minutes ንሕቶን ርእይቶን። ቅድሚ ናብ ካልእ ሕቶ ምእታወይ ዳርጋ 7 ደቂቃ ኣላትና እምበር ሰዓትን ፈረቓ ክንገብር ኢና ማለት እዩ። Go ahead, call us. Okay. All right፣ ኣብ ላይን ዘእቶኻ መን ክብል? ኣብ ላይን ኣቲኻ ዘለኻ፣ ሃሎ። ሃሎ፣ ናዚ፣ ሰላማት። ኣህለን፣ ኣህለን። ወዲ ዓንተር ዲኻ? መርሓባ፣ ከመይ ኣለኻ ወዲ ዓሊ፣ ወዲ ዓሊ ዓንተር? ስዑድያ፣ እንታይ ኣይጾምካን ትመስል፣ ኣየፍጠርካን ኣለኻ መስለኒ ሕጂ። ኣፍጢረ፣ ሕጂ ኣፍጢረ። በስ ብዙሕ ኣይበላዕኹን፣ ንዓኻ ክረክብ። ኦኬ። ዝኾነ ኮይኑ፣ ሰላም ንዓኻን ንፕሮፌሰር ኣርኣያን። ኦኬ፣ go ahead። ሰላም፣ መርሓባ ፕሮፌሰር ኣርኣያ። ናይ ብሓቂ ጽቡቕ መብርሂ ትህብ ኣለኻ። ናይ ብሓቂ ሃናጺ ዝኾነ መግለጺ እዩ። እሞ ከምዚ ዘለኻዮ ቀጽል፣ በርትዕ ይብለካ። ኩሉ ኤርትራዊ ኸኣ ሽግራቱ ክፈትሕ ኣበርቲዑ ክቃለስ ኣለዎ። ከምኡ እውን እቶም እንዳሰምዑ ደቂሶም ዘለዉ ምሁራት ኢና በሃልቲ ኣብ መላእ ዓለም ዝርከቡ ኤርትራውያን እውን ነዚ ናትካ ኣገባብ ውሳኔ ወሲድካዮ ዘለኻ ውሳኔ ወሲዶም ክብገሱ ለበዋይ የመሓላልፍ። የቐንየለይ፣ በርትዕ እየ ዝብለካ። Thank you፣ ዓሊ ዓንተር። ቻው። ቻው። የቐንየለይ ወዲ ዓሊ፣ ብጣዕሚ። ወዲ ዓሊ ካብ ስዑድ ዓረብያ እዩ። 88.1 CKDU, Voice of Eritrea. Still I got 5 more minutes. Let's call 4942487. Discussion with Professor Araya. በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዝማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። June 30, June 1st, June 2nd፣ ሪዩኒዮን ናይ ELF ስለ ዝኾነ ኣብ ደንቨር ኮሎራዶ ክንጓዓዝ ንሕብር። ኣብ ላይን እትየካ ዘለኻ መን ክብል? ሃሎ፣ ኣብ ላይን ዘለኻ? መሓሪ፣ ሰላም። ሰላም፣ ሰላም፣ መሓሪ። ላስ ቬጋስ ኢኻ? እዋ፣ ላስ ቬጋስ። ኦኬ፣ go ahead። ያ፣ ሰላም፣ ፕሮፌሰር ኣርኣያ። ኣነ እኳ ሕቶ ኣላትኒ ናባኻ፣ ስፔሻሊ፣ ብዛ ኦርጋናይዜሽንኩም፣ እዚኣስ ዳይሬክትሊ ነታ ግሎባል፣ ነታ ንጋባእ ንምውዳቕ ኢላ ዝተበገሰት ኮይኑ እዩ ዝስምዓኒ። ሓደ ነገር ግን ክሓተካ ዝደሊ፣ ብፍላይ ኣፍተር ድሕሪ 2000 እቶም ዝበዝሑ ምስቲ ስርዓት ዝነበሩ ተሓባበርቲ ናይቲ ስርዓት ዝነበሩ ኩሉ ግዜ ደለይቲ ፍትሒ ኮይኖም እዮም ዝቐርቡ። ኣብ ኩሉ ኦርጋናይዜሽናት ከዓ ይኣትዉ፣ ናይ ገዛእ ርእሶም ይምስርቱ ወይ ምስተን ናይ ቀደም ዝነበራ ተቃወምቲ ይኣትዉ። ቀጺሎም እውን ተጎጂሎም ከምቲ ንስኻ እውን ኣቐዲምካ ዝገለጽካዮ ኣብ ዝተፈላለያ ኦርጋናይዜሽን ትኣትዉ፣ መሊሽኩም ከዓ ሓደስቲ፣ ሓደስቲ፣ ሓደስቲ ትምስርቱ። እዚ እሞ ንህዝቢ ኤርትራ ከዕውቶ ክእል ድዩ? ንስኻትኩም ከበቲ ናይ ንጋባእ ትሰማምዑ ነርኩም እንተኾይንኩም፣ ስለምንታይ ነቲ ንጋባእ ዝብል ኦርጋናይዜሽን ደጊፍኩም ንዕኡ ከተማዕብልዎን ከተዕብይዎን ደይከኣልኩም? ኢንስቴድ ናይ ገዛእ ርእስኩም ፈጢርኩም፣ ኣብ ምርባሕ ውድባትን ኦርጋናይዜሽናትን፣ ንዘሰይም ዕላማ ኢና ንዛረብ ዘለና። ንሓድነት ህዝቢ፣ ንለውጢ ንኸነምጽእ ካብ ኮና እምበኣረተይ፣ ስለምንታይ ኢኹም ኣብዚ ዝበዛሕኩም ምስቲ ስርዓት ዝነበርኩም ኣብ ምብዛሕ፣ ኣብ ምፍንጫላትን ጥራሕ ተእትዉና ዘለኹም? እዚኣ ሕቶ እዚኣ። ኦኬ፣ ትሕዝቶ ሌጂት እያ። ቅድሚ ፕሮፌሰር ኣርኣያ ምላሱ፣ ሓቲተ ነይረ ኣነ ቅድሚ ሕጂ ኣብ መንጎ ምጋባእን ኣብ መንጎ ግሎባል ኢኒሻቲቭን ዘለዉ ብክልቲኦም ሸነኽ ኣብዚኣ ቀሪቦም ዲስካስ ገይሮም ንህዝቢ እቲ ፍልልያት ከቕርቡሉ። ብዙሕ ፍልልያት የለን፣ ግን ሓደ ሓደ ዘየሰማምዕ ነገር ነይሩ ኢለ ሓሊፈዮ። ስጋዕ ንሕና ሓደ መዓልቲ ክልቲኦም መጺኦም ኣብዚ፣ ነናቶም ሽግራት ዘብርሁልና ማለት እየ። ካብዚኣ ንዮ ቀጽል፣ ፕሮፌሰር ኣርኣያ። መሓሪ ብሓቂ ግጉይ ሓበሬታ ኣለካ ክብለካ ደፍር እዩ። ምክንያቱ ግጉይ ሓበሬታ ኣለካ ክብል ከለኹ እታ ሕጂ ዘ ግሎባል ኢኒሽቲቭ ክትቀውም ኮላሲ ብምሉእ ድጋፍ ናይቶም ናይ ንጋባእ ኣባላት ኢንክሉዲንግ ኪዳነ ሓጎስ ዝነበረሉ ዝቆመት ምዃና ክትፈልጥ ኣለካ። ንዓኣ ከተፍርሱ ኢኹም ዝበልካዮ ኣብ ግጉይ ሓበሬታ ተመርኪስካ ኢኻ ትዛረብ ዘለኻ። ስለዚ ኣነ ክመኽረካ ደለሲ እቲ ዘምፅኦ ሓበሬታ ፀቢቕካ ኣረጋጊፅካ ተተዛረብ ዝሓሸ ይመስለኒ። ምክንያቱም እታ ዝበልካሲ ኣብ ግጉይ ሓበሬታ ተመርኮሰ እያ። ካልኣይ ከዓ ምንጫር ገለ ትብል ዘለኻ ሲ ስልካ ነቲ ሕጂ ዝተላዒሉ ዘሎ ብሓቂ ናይ ሃገርና ጉዳይ ክፈትሕ ዝኽእል ኣገባብ ስነ ሓሳብ ንዕኡ ዲሬይል ንምግባር ዳ እምበር እቲ ትብሎ ዘለኻ ሲ ናይዚ ዘሎ ስርዓት ዕድሚኡ ንምንዋሕ ካብቲ ዘጋጥመና ዘሎ ዕንቅፋታት እዩ እምበር እታ ትበሃል ዘላ ኣብታ ስነ ሓሳብ እስኪ ኣብኣ ፎካስ ግበር እዩ። እዚኣ ንብላ ዘለና ሲ ኩሉ ብዛዕባ ሃገሩ ዝሓምምን ዝግደስን ኤርትራዊ ተጠርኒፉ ሃገሩ የድሕን ማለት ሲ ንምንታይ ኢኻ እዚኣ ክትቅበላ ዘይትኽእል ዘለኻ? ኣብ ካልእ ጎናዊ ዝኾነ ኣርእስታት ኣቲኻ ንዓኣ ታሽሙ ዕንቅፋት ንምፍጣር ምናልባት ዝኣመተ ክኸውን ይኽእል እዩ እምበር እዚኣ ሲ እንድሕር ደኣ ተረዲኣትካ ኮይና እታ ስነ ሓሳብ ንሕና ዘለና እኮ ኩሉ ብዛዕባ ሃገሩ ኦኬ፣ ኣብዚኣ ፕሮፌሰር ኣርኣያ ብዙሕ ትደጋግማ ኢኻ ዘለኻ። እታ መልሲ ሓፃር እያ። ናቱ ዝብል ዘሎ እዛ ኣቃውማ ካብኣ ተፈሊኹም ምቋምኩም ሲ ነታ ንጋባእ ትቃወሙ ወይ ከተፍርስልኩም ዝሓሰብኩም እዩ። ስለዚ ኣይኮነትን፣ ስለምንታይ ኣይኮነትን ኢልካ ብሓፃር ግለፀልና። ጌጋ እያ። ምክንያቱም ከምዛ ዝበልኩዋ እታ ግሎባል ኢኒሽቲቭ ክፈጠር ኮላ ሲ ኩሎም ኣባላት ናይ ኩሎም ዘይኮነ መብዛሕትኦም ነይሮም እዮም። እቶም ኣብኣ ዝነበሩ እታ ኣኼባ ሓደ ሰብ ዝተቃወመ ኣይነበረን። ንስኻ እውን ነርካ ኢኻ ኣብኣ ትፈልጣ ኢኻ፣ ዝክራ ኢኻ። ያ፣ ኣይ ኖ፣ ነይረ ኣነ። ስለዚ ሓደ ሰብ ካብታ ንጋባእ ሲ እዛ ሓሳብ እዚኣ ኣይተዋፅኣና፣ ንንጋባእ ተፍርስ እያ ኢሉ ዝተላዕለ ኣይነበረን። ኢንፋክት እዚኣ ተዋፅኣና ፅብቕቲ ሓሳብ ተባሂላ ኮንሰንሰስ። The only thing reservation ዝነበሮም ናይ ህዝባዊ ምልዓል ዝነበሩ ንሕና ነቶም ኣካላትና ኣማኺርና ውሳኔና ክንነግረኩም ኢና ዝበሉ ተዘይኮይኑ ናይ ንጋባእ ኣብኣ ዝነበሩ ብምልኦም። ኦኬ፣ ኣለኻ ዶ፣ መሓሪ? ኣለኹ። ኦኬ፣ ብኻልእ ኣዘራርባ እዛ ግሎባል ኢኒሽቲቭ ትብል ብናይ ብሌሲን ናይ ንጋባእ ዝቆመት እያ እያ ትበሃል ዘላ። ስለዚ ንዓኣ ንምፍራስ ዘይኮነ እቲ ዕላማ በብዘለናዮ ንጋባእ ንኹን ግሎባል ኢኒሽቲቭ ይኹን ህዝባዊ ምንቅስቃስ ይኹን፣ እዚኦም ህዝባዊ ምንቅስቃስ ኣብ ኮሎራዶ ዝነበሩ እዮም፣ ደንቨር ኮሎራዶ ዝነበሩ፣ ብዙሕ ዕንክሊል ዘብሉ ነይሮም። ጥራይ እቲ ራእይ ናይ ዲሞክራሲ፣ እቲ ራእይ ናይ ሓቢርካ ምስራሕ ሓደ ይኹን እምበር ናይ ግድን ኣይኮነን ኩላህና ናብ ሓደ ክንሓብር ኣይከኣልን። ካብ ኤርትራውያን ብሓንሳእ ክንሓብር እቲ ኣይድያ እንተሓበር እንዳኸይዱ ግን ኣብ መጨረሻ ኣብ ሓደ ኩርናዕ ክንራኸብ ኢና እሞ ሽዑ እቲ ዘድሊ መሪሕ ድዩ እቲ ዘድሊ እንታይ ድዩ ናይ ምዝራብ ይበፅሕ ይኸውን ዝብል እምነት እዩ ነይሩና። ኣይ ቲንክ ሕጂ እውን ንሳቶም በዚኣ እዮም ዝኸዱ ዘለዉ። እሞ ኣነ ግን እንታይ ክብለካ፣ the same ideology, the same ሓሳብ ከለዋ እዚአን ክልቲአን ምንቅስቃሳት እዚኣተን ራይታ ህዝባዊ ማሕበል ኢላ ጀሚራ ዝነበረት ደሓን ትስናሕ እሞ እሳ ፍልይ ዝበለ ረኣያ እንድሕራይ ነይርዋ ኮይኑ እተን ክልተ ግን መጀመርያ እታ ንጋባእ እያ ተበጊሳ። እሞ ናይ ክልቲአን ኣባላት እንድሕራይ ተሰማሚዖም ኮይኖም፣ ነታ ሓጋዝ ምንቅስቃስ ፈጢሮም ተሰማሚዖም ከምዛ ትብሉኒ ዘለኹም ሕጂ እዚኦም ክልቲኦም ስለምንታይ እዮም ሽም ወይ ኦፊሻሊ ሽሞም ክቕይሩ፣ ግሎባል ኢኒሽቲቭ ክብልዋ መግለፂ ዘይሃቡላ? ሓንቲ ነገር ኣላ ዘይተረዳእትካ ኣብዚኣ። ንጋባእ ክትምስረት ከላ ዝኾነ ይኹን ኣባል ናይ ንጋባእ ኣብ ዝኾነ ይኹን ካልኦት ውድበታት ወይ መስሩት ወይ ዘይተመስረተ ክኣቱ እዩ ዝብል ኣብቲ ናህና ፅሑፍ ነይሩ። እዚኣ እያ ሓንቲ ንሕና ጌጋ ዝገበርናያ። ኦኬ። ተረዲኻኒ? ሕጂ እቶም ምሳና ዝነበሩ ኣብኡ ከለዉ ነዛ ናይ በዓል ፕሮፌሰር ኣርኣያ ተቐቢሎም ኣግዒዞም። ስለዚ ናይ መትከል ኣረኣእያ ስሕተት ነይርዋ እታ ንጋባእ። እዚኣ እያ እታ ቀንዲ ሽግር ዝፈጠረት። ግን ብሓሳብ ከዓ ዝተፈላለዩ ኣይኮኑን። እዋ፣ እቲ ሓሳብ ሓንቲ እያ፣ ግን፣ ያ። ዝተፈላለየ ክልተ ኦርጋናይዜሽን ኮይንካ ምኻድሲ እንታይ ተደሊ ኣይነቱ? ኣይድላይን ነይሩ፣ ግን ካብ ኮነ እስከ ንርኣዮ፣ ዕድል ንሃቦ። እዋ፣ ግን ሙሉእ ህዝቢ ኤርትራ ግን ኩለን እተን፣ ጸረ ስርዓት እዚ ኢለን እየን እተን 30 በጺሐን ዋላ 40 50 በጺሐን ንብለን ዘለና ኦርጋናይዜሽን እውን ኣንጻር እዚአን። ግን ንሕና ዕላማና ኣጽቢብና ኣንጻር እዚ ስርዓት ብኸመይ ክንዕወት ንኽእል ኢልና ኣብ ክንዲ ንሓስብ፣ ንእሽተይ ጫፍ ኣነ በዚ መንገዲ ዝኸይድ፣ ኣነ በዚ መንገዲ ዝኸይድ፣ ስቲል ነቲ ህዝቢ ኣብ ፋሕ ብትን የእትዎ ኣሎ። እቲ ጸላኢና ኸዓ እቲ ዝዓበየ ጎቦ ኮይኑና ዘሎ ክንድይቦ ዘይከኣልና ጎቦ ግን እቲ ስርዓት እዩ። ኣንጻር እዚ ስርዓት እዚ ጥራሕ ዘተኮረ ኣብ ክንዲ ዝኸውን እሞ ሓደ ኦርጋናይዜሽን ጥርኑፉን ሓያልን ኮይኑ ኣብዚ ወጻኢ እውን ከምቲ ኩሉ ግዜ ዶክተር፣ ኣይ ሚን ፕሮፌሰር ኣርኣያ ዝብሎ፣ ላቢ ጌርና ቦታ ክንከልኦ ይብል ኣሎ። እንድሕራይ ፋሕ ኢልና ግን ንሕና ነናእሽቱ ጉጅለታት ጥራሕ ሒዝና ከድና ግን ክንዕወት ኣይንኽእልን ኢና፣ ንምባል እየ። ሕጂ ሓንቲ ኦኬ። ትጅመር፣ እታ ሓንቲ ትፈርስ፣ እታ ሓንቲ ትጅመር፣ እታ ሓንቲ ትፈርስ። እዋ፣ ከምቲ ትብልዎ ዘለኹም ንስኻትኩም ክልቲኦም ዳሕራይ ተሰማሚዖም ኮይኖም ገይሮማ፣ ዋላ እቲ ምስ ተሰማምዑ እውን ኣብ ሓደ ውሳነ ክበጽሑ ነይሩ። ወም ኣብ ህዝቢ ክቐርቡ ከለዉ። ተሰማሚዖም ኣብዚኣ እንታይ ዘላ ተሰማሚዖም ዘይኮነሲ ብሕቡእ ኣይኮነን ከይዶም ማለት እየ። እታ መስርዕ ከኣ ዝኾነ ይኹን ኣባል ናይ ንጋባእ ኣብ ቃሕ ዝበሎ ቦታ ኣትዩ ክውደብ ይኽእል እዩ ስለ ዝተባህለ ካብዚኣ ተበገሰት እያ ማለት እየ። ኣይ ቴንክ ዩ፣ ግን ኣባ ትጋገ ኣለኻ፣ ናስ። እ? ረሲዕኻ ኣለኻ ማለት እምበር፣ ኣብታ ሸዓ ዝነበረ ቴሌኮንፈረንስ፣ እስኻ እውን ነርካ እያ እኮ። I'm sure you have a record of this, you know? ኣብቲ ሽዑ ሲ ናይ ንጋባእ ዝነበሩ እታ ሓሳብ ምስ ቀረበ፣ እዛ ናይ ግሎባል ኢኒሽቲቭ፣ እታ ስም ከማን ሲ ሓቢርና ኢና ዘውጻእናያ ሸዓ እኮ ኩላትና። እንታይ ዓይነት ስም ንሃባ ተባሂልና ተመያይጥና። ኣብዚኣ ሓንቲ እምበኣር ዓለም ለኸ ክትኮን ኣለዋ። ኦኬ። እዚኣ በዓል ዓብደልራዝቕ ከራር ካብ ኣውስትራልያ ዝነበሩላ መዓልቲ እንድያ? ኖ፣ እዚኣ ኣይኮነትን? ኣውስትራልያ ይነበሩላ። ኦኬ፣ እዚኣ እሞ ኣነ ናይ ቮይስ ኦፍ ኣይዘከር። ናይ ታሽሙ፣ ናይ EFND ነይሮማ፣ ናይ ህዝባዊ ነይሮማ፣ ናይ ንጋባእ ነይሮማ። እታ ኣነ ሕጂ ከም ድራፍት ሓንቲ እዛ ሕጂ ንብላ ዘለና ከም ድራፍት ፕሮፖዛል ኢለ ኣቕሪበ ከም ሰለስተ ምርጫ ሂበ ነይረ ነው። ሓደ እዛ ድራፍት እዚኣ እንድሕሪ ተቐሪብኩማ፣ እንተፈቲኹማ፣ ከም ዘላታ ትቕበልዋ። ትቀየር ትብልዋ ተኾንኩም ትቕየር ነገር ኣምፁ። ሳልሳይ ከዓኒ እንድሕር ደኣ ፈጺምና እዚኣ ካልእ፣ እሳ ገዲፍና ካልእ ንጀምር ትብል ተኾንኩም ከዓኒ ሰለስቲአን ኦፕሽን ሂበ። መጀመርያ ዝክር ተኾንካ ኪዳነ ሓጎስ፣ "Let's give Professor Araya standing ovation. This is an excellent idea" ከም ዝበለ is on record, you know? ያ። ስለዚ ኣብኡ ዝነበሩ እምበኣር ሽዑ እቶም ናይ ንጋባእ ዝነበሩ ብምሉኦም ሓደ ሰብ ተቃውሞ ኣይነበረን። እዚኣ ለስ መሓሪ ክትርድኦ ዘለካ እዚኣ እቲ ሓቂ። ካብኡ ድሕሪኡ ንምንታይ ሓደ ሓዲኦም ከም ዝሰሓቡ እሱ፣ ኣነ ዝፈልጦ ምኽንያት የብለይን። ግን ክንጅምር ከለና ሓቢርና እምበኣር ተሰማሚዕና ኣላ፣ እዚኣ ተዋፅኣና እያ፣ ስም እምበኣር ሓቢርና ከዓ ስም ነውፅኣላ ኦኬ። ኢና። ሰብ ይፅበየና ስለ ዘሎ። ኦኬ፣ ኣርኣያ ቁሩብ በሪሃትልካ ተኾነ። ኣበን፣ መሓሪ። መሓሪ። Thank you ናስ፣ thank you ናስ። Alright, thank you. ኣብ ላይን ዘለኻ መን ክብል? ኣነ ሃይለ። ካፖ፣ go ahead. ኦኬ። ያ፣ ኣነስ እንታይ፣ እታ ሓንቲ ሕጂ ክሓቶ ደልየ ዘለኹ ፕሮፌሰር ኣርኣያ፣ ጽሑፋት ኣለኩም ዶ? እዛ ሴም ሕቶ ንጋባእ ኣሓቶም ነይረ፣ ግን ድሕሪ ክንደይ ሓንቲ ጽሕፍቲ ውፅኦም፣ ዘርጊሖማ ነይሮም። ንስኻትኩም ከ ከም ማሕበር፣ እንታይ እዩ ዕላማ፣ እንታይ ንምግባር እዩ ገለ ዝብል፣ ጽሑፋት ኣለኩም ዶ? እንተልኩም ኣበይ ይርከብ? Very good. ኣለና እምበር፣ ምኽንያቱ ጽሑፋት ኢና፣ እዚ ብሬድዮ ኢንተርቪው ኮነ ብጽሑፍ ኮነ ኣብ ሓደ ዌብሳይት እውን ኣሎ፣ ኣብ ስኒትና ሰናይ ኣሎ። ሓደ 28 ሕቶታትን መልስታትን answers to frequently asked question ዝብል ኩሉ ሰብ ዝሓቶ ዝነበረ ሕቶታት ኣጽጋቢ ዝኾነ መልሲ ዝህብ ዶኪመንት ኩሉ ብዓረብኛ፣ ብእንግሊዝኛ፣ ብትግርኛ ዝተጻሕፈ ዶኪመንትታት ኣሎ። ኣብ ስኒትና ኣሎ ዲኻ ዝበልካዮ? እወ። እቲ ኢንተርቪው ዝኸውን። እወ። ነቲ ኢንተርቪው ዝብል ዘሎ። ኖ፣ ኖ፣ ጽሑፍ። ኩሉ ዶኪመንታት ኣሎ ኣብ ስኒትና ኣሎ። ጽሑፍ ይዛረብ ዘሎ ሓይለ ኣብ ኢንተርቪው ይኮነን። ክሰደልካ እውን ይኽእል እየ፣ ድሕሪ እወ፣ ኣነሲ ኣብ ክንዲ እቲ frequently asked questions ገለ ዘንብብ፣ እንታይ እዩ እቲ ማሕበር? ንምንታይ ቆይሙ? እንታይ እዩ ዕላምኡ? ቨሪ ጉድ። ኣበይ ኣሎ እሱ። እዚታት እንታይ መስለካ መሓሪ? ሓይላብ። ኣነ ሓይላብ እየ። ክወድኦ ሓይላብ እሞ ዶ ሕራይ? እዚታት ሓይላብ፣ ኢሜይል ተጌርካለይ፣ debesay@udel.edu ኩሉ I'm sorry? ዶክመንታት ክሰደልካ ክእል እየ። ኣይሰማዕኩዎን። ደበሳይ፣ DEBESSAY። ኢሜይል እዩ ዝህበካ ዘሎ። ዩደል ኢሜይል። .edu እንድሕር ሰዲድካለይ ኩሉ ክሰደልካ ክእል እየ። ኖ፣ እቲ ሕቶይ ግን it's for the public። ኩሉ ሰብ እወ፣ ኣሎ፣ ኣሎ። ሓንሳእ፣ ሓንሳእ እምበኣር ሓዲኹም ወድእ፣ ሓዲኹም ክዛረብ። Go ahead፣ ሓይለኣብ ወድእ። እወ፣ ኣነ ዝብል ዘለኹ እንታይ እዩ? ሕጂ ንኣብነት ምስ ናይ ንጋባእ ብዙሕ ሕቶታት፣ ተመሳሳሊ ሕቶታት ሓትት ነይረ ኣነ ፐርሰናል። ኦኬ፣ ጽሑፋት ከም ዘይነበረ፣ ጽሑፋትናን መራሕትናን ኣብ ከከተምኡ እዮም ክምረጹ። ከምዚ ከምዚ ኢና ክንገብር። እዚታት መጽእ ነይሩ። እዚ ሕጂ እንታይ ኣሎ መሲሉካ፣ ፕሮፌሰር፣ ብዕድመን ብተመክሮን ብትምህርትን ማዕረኻ ኣይኮነን፣ ሓንቲ ሲሶ ናትካ እውን የብልናን። የብለይን ኣነ ፐርሰናሊ። ግን ኣብ ተመክሮይ ከምዚ ዓይነት ድኽመታት እረአ ከም ዝነበረ ሲ እግንዘብ እየ፣ ዝሓለፍክዎ እውን ኣሎ ማለት እዩ። ሕጂ ኣነ ሲ ከም ፈረስ ተዓሚተ ኣይኮንኩን ኣብ ምንቅስቃስኩም ክኣቱ። ኣብ ምንቅስቃስኩም ክኣቱ ተኮይነ ሲ ክፈልጦ ኣለኒ። ምሳይ ኣዋፃኒ ድዩ ኣየዋፃኒ፣ ወይ ኣነ ክስዕቦ ዝኽእል ምንቅስቃስ ድዩ ኢለ ሲ ከብላል። እንተዘይኮይኑ፣ ኣብ ኢንተርቪው ዝተገብረ ገለ በሪሳ ሲ nobody's gonna come, nobody's gonna follow። ኦኬ። እዚ እቲ ሪያሊቲ እዩ። እንታይ መስለካ? ሓንሳእ ኣብዚኣ ሕጂ ሓይለኣብ ወዲእኻ፣ ፕሮፌሰር ኣርኣያ ግለጸሉ፣ ቀስ ኢልካ ህድእ ኢልካ። እንታይ መስለካ ሓይለኣብ? እቲ ትብሎ ዘለኻ ሕጂ ኩሉ ዶኪመንትታት ብሰፊሑ ብሰለስተ ቋንቋ፣ ብትግርኛ፣ ብእንግሊዝኛ፣ ብዓረብኛ ተጻሒፉ ኣብ ስኒትና.com ኣብኡ ክትረኽቦ ትኽእል ኢኻ። ኩሉ ኣሎ። ኦኬ። Alright. Thank you, ካፖ። ሓንቲ፣ እታ መሓሪ ክዛረቦ ከሎ፣ እዚኣ እታ ናይ ቀደመይ ክምለስ እንድየ። ክምስርትዎ ከለዉ ሲ ብምሉእ ድጋፍ ናይ ንጋባእ ኣባላቱን መሪሕነቱን ኢና ጀሚርና። እዚ ኸኣ ልክዕ ከምተን ነተን ውድባት 35 በጺሐን፣ 40 በጺሐን ትብለን ዘለኻ፣ እዚ ከምዚ ናትኩም ዝኣመሰለ ምንቅስቓሳት እውን ቁጽሪ እንዳወሰኸ ደኣ እዩ ዝኸይድ ዘሎ እምበር፣ ኣድማዕነቱ ሲ ካብተን ዘለዋ ፖለቲካውያን ማሕበራት ናተይ ርእይቶ እዩ እዚ፣ ብፍላይ ይመስለኒ። ኦኬ፣ thank you። ትጋገ ኣለኻ ሕጂ እውን። እዚ ግሎባል ኢኒሽቲቭ ሲ ውድብ ኣይኮነን፣ ማሕበር ኣይኮነን። እዚ ሓደ ኣሰላጢ ጉጅለ እዩ። ኣብኣ ትጋገ ኣለኻ። ንሕና ሲ we are not party organization ኣይኮናን። ንሕና እዛ ስነ ሓሳብ እዚኣ ንብለካ ዘለና እንድሕር ተቕበላ ኮንካ፣ ኣብ ግብሪ ምውዓላ ናይ ኩሉ ግዱስ ኤርትራዊ ሓላፍነት እዩ። ንሕና እዛ ስነ ሓሳብ እዚኣ ሰብ ተረዲኡ ኣብ ግብሪ ከውዕላ፣ ንሕና ንሳ ሓገዝ ከኣ ከድሊ ከሎ ሓገዝ ንምሃብ እንተኾንና ደኣ እምበር፣ ንሕና ሲ ከም ሓደ ኦርጋናይዜሽን ወይም ሓደ ውድብ ኣይኮነትን እዛ ግሎባል ኢኒሽቲቭ። ንሳ ክትርዳእ ትኽእል ኣለካ። ሕራይ በልካ በልካ። ኦኬ። እዘን ዘለዋ ውድባትን ማሕበራትን ከ እንታይ ንግበረን? ከምቲ ሓንተወይ ዝበልኩኻ ሲ ዳርጋ 90 ካብ ሚእቲ ሲ either ምስ መንግስቲ ወይ ድማ ምስተን ውድባት ዘሎ እዩ እቲ ህዝብና። ሕጂ ኣብዚ ናትካ ወይ ኣብዚ ናትኩም ግሎባል ኢኒሽቲቭ ንክመጽእ ሲ ነተን ውድባቱ ገዲፉ ድዩ ክመጽእ? ዋላ እንታይ፣ what's the purpose? እንታይ እዩ ዕላማ? ናዚ ኣገዳሲ ሕቶ እዩ ዝሓትት ዘሎ እሞ በጃኻ ክገልጸሉ ፍቐደለይ። እና ዘለኻ ድኻ? ያ፣ እንታይ ኢኻ ዝበልካ? ክገልጸሉ መልሲ። እሞ ጽበየካ ኣለኹ፣ ምኽንያቱ ካልኦት ሰባት ጽበዩና ስለ ዘለዉ ኣብ ላይን። ኣገዳሲት እያ፣ እንታይ መስለካ? ሓይለኣብ እንዲኻ ትሓትት ዘለኻ፣ ሓቀይ? እወ። ሓይለኣብ፣ መጀመርያ ነገር እምበኣር ክትርድኦ ዘለካ፣ ንሕና ነዘን ኩለን ሕጂ 30ን ገለን ዝኾና ውድባት ዘለዋ፣ ፖለቲካል ውድባት፣ ነቶም ኣድራሽኦም ናይቶም መራሕተን ስሞምን ኣድራሽኦም ዝረኸብናዮም ንኹሎም ኢንዲቪጁዋል ዝኾነ ደብዳቤ ጽሒፍና፣ ብዛዕባ እዚ ሒዝናዮ ዘለና ምንቅስቓስ ናይ ግሎባል ኢኒሽቲቭ፣ ንሳቶም ምስ ብዙሕ ዓመት ዝተቓለስሉን ዝጸዓሩሉን ብዝሓጸረ ግዜ ክዕወት ዝኽእል ምንቅስቓስ ኮይኑ ክርድእዎ፣ ተረዲኦም ከኣ ምሉእ ድጋፎም ናይቶም መራሕቲ ጥራይ ዘይኮነ ናይ ኣባላቶም ከዓኒ ኣብ ዘዘለዎ ከባቢ ምስዚ ናይ ግሎባል ኢኒሽቲቭ ነጢፎም ንክሳተፉ መምርሒ ንክህቡልና ደብዳቤ ፅሒፍና ኣለና። ነቶም ንረኽቦም ዘይከኣልና ከዓኒ ሓደ ኦፕን ሌተር ኣብ ዌብሳይት፣ ኣብ ብዙሓት ዌብሳይት ብእንግሊዝኛ፣ ብትግርኛ፣ ብዓረብኛ ተፃሒፉ ከዓኒ እታ ግሎባል ኢኒሽቲቭ ዕላምኡ እንታይ እዩ? ምስኣቶም ካ ናይ ፖለቲካ ውድድር፣ ናይ ስልጣን ውድድር ዘይኮነሲ ናይ ሃገር ካብ ዘላቶ ዓዘቕቲ ንምውፃእ ንሳቶም ከዓ ብዙሕ ዓመት ዝተቃለስሉ ዝሓፀረ ግዜ ዝዕወት ኣገባብ ምዃኑ ተረዲኦም ድጋፎም ንክህብዎ ፅሒፍና ኣለና። ካብዚኣቶም ዳርጋ ሓሙሽተ ድዮም ሽዱሽተ ሙሉእ ድጋፍ ሂቦም ኦፕንሊ ኣብ ፓልቶክስ እናኸዱ እውን እዚ ደብዳቤ ሓደ መሪሕነት በፂሑና እዩ። ዝበፅሓና ኣንቢብና ብዛዕባ እዚኣቶም ኣፅኒዕና ዶኪመንታቶም መርሚርና ብሓቂ ሒዞሞ ዘለዉ ክዕውተና ዝኽእል ህዝቢ ከሳትፍ ዝኽእል እዩ ኢልና ስለ ዝኣመንናሉ ሙሉእ ድጋፍና ሂብናዮም ኣለና። ንሕና እውን ኣባላትና ከዓኒ ኣብ ዘዘለውዎ ከባቢ ምስኣቶም ነጢፎም ክንቀሳቀሱ ከዓኒ መምርሒ ሂብና ኢሎም ዝነገሩና ኣለዉ። እቶም ካልኦት ሓደ እኳ ካብዞም ዝተረፉ እዚ ሒዝኩሞ ዘለኹም ኣይንድግፎንና፣ ኣንቃፋ እዩ፣ ጠጠው ኣብልዎ ወይ ከዓ ኣይንድግፎ ኢና ዝበለ ሓደ ፖለቲካል ኦርጋናይዜሽን መራሕቲ የለን። እዚ ክትርዳእ ኣለካ። ኦኬ፣ ካፖ። ትረድኣኒ? ሶሪ፣ ኣነ ኣለኹ። ሓንቲ ዕድል ሃብ። እዛ ናይ መጨረሻ ክወፅኡን ኢለካ ነይረ ሓንቲ ወይ። Go ahead. እስከ። ካብ በልካ ግዜ ሓደ እንታይ መስለካ ዶክተር ኣርኣያ፣ ንዘረባ ዘረባ ምፅኦ ንሓመድ ድግሩ ምፅኦ እንድዩ። ከምዚ ትብሎ ዘለኻ ሲ መድረኽ ተባሂሉ እውን ኣብ ኬንያ ተኻይዱ እንድዩ። ውፅኢቱ ግን ተራእየ ኣይነበረን። ሕጂ እንታይ ማለት እየ? ዋላ እተን ናይ ፖለቲካ ውድባት ዋላ ማሕበራት ተሰማሚዐን ሕጂ ኣስመራ ኣትየን ንበል። What do you think is gonna happen? You think ተሰማሚዐን ክነብራ እየን? ምኽንያቱ ከምታ ሓንቲ ሓውና ዘካርያስ ዝሓተተካ ናይ ሓድነት ኣረኣእያ ዘይብሉ ኣብ ሓደ ክመፅእ ኣይክእልን እዩ። ኣፀጋሚ እዩ። ዋላ እንተመፀ እውን ውፅኢቱ ሲ ዕንወት እዩ። ኦራይት፣ ሓይለኣብ ኣብዚኣ ጠጠው ከብለካ እየ። እዚ ኣብ ግምት ኣቲኻ ሲ እዚ ዘምፅኦ ዘሎ ለካሲ ስእልካ ኣንቃፊ ዝኾነ ኖ፣ ሓንሳእ፣ ዶክተር ፕሮፌሰር ኣርኣያ፣ ሓሳብ ዝኸይድ ፕሮፌሰር ኣርኣያ ሓንሳእ። ናይ ሓይለኣብ ክሊራ ዘላታ ሕቶ ኣብ ኩሉ ህዝቢ ዘሎ ሕቶ እዩ። እታ ሕቶ እውን ዳርጋ ምስዚኣ ተተሓሒዛ ክትመፅእ እያ። ይኹን እምበር ከምዚ ሕጂ ዘለናዮ ኩነታት ተጠርኒፍና ንሃገር ተኣቲናሲ ኣድማዒ ዶ ይመስለካ እዩ? ዓንቃፊ ኣይኮነን። ነዚኣ ከተብርሃሉ ትኽእል ተኾይንካ ብንእሽ ኣብርሃሉ፣ ክትምልሳ ዘይትኽእል ተኾይንካ ኣይምልሳን እንትበልካ። ኦኬ። ሓይለኣብ ኣውፅኣካ ኣለኹ። ኦኬ። ቅድሚ ምላስካ ሓንሳእ ዶክተር ኣርኣያ ኣብ ላይን ዘለኻ መን ኢኻ? ኣነ ዘካርያስ። ዘካርያስ ተፀበየና እምበር። Go ahead. ኦኬ። ሓይለኣብ እንታይ መስለካ እዛ ንሕና ዘለና ናሲ እቶም ብዛዕባ ሃገርና ንግደስ ዘለና ሲ በበይና ኮይንና ናይ ዝሓመምና ትርጉም የብሉን። ሓቢርና ንጠርነፍና ንዘለና እዚኣስ እንታይ እያ ትወፃ? ሓቢርና ተጠርኒፍና ሃገርና ነድሕን ማለት ሲ እዚኣስ ብኸመይ ኢኻ እንታይ እያ ኦኬ። ኣሉታዊ ዝኾነት ርእይቶ ክህልወካ ኣይግባእን እዩ። ኣብታ ናቱ ሕቶ ኣብ ኒው ኬክ ካብታ ናቱ ሕቶ ተዛኢኻ ይከኣል ዶ ይብለካ ኣሎ? Is it possible? Why not? ንሕና I don't know. እቲ ናይ ኤርትራውያን ጠባይ እሞ ረኣዮ ብዛዕባ ሃገሩ ጠባይ ዝበሃል ነገር የለን እዚ። ስማዕ እንዶ ኢሳያስ ኣፈወርቂ እውን እኮ ብሃገሩ ሓስብ እዩ። እቶም ይግደፍ ዝበሃል እኮ ብሃገሮም ሓስቡ እዮም፣ ግን ኣረኣእዮም ነንበይኑ እዩ። ስለዚ ንሕና ኸ ንብል ዘለና እንታይ መስለካ ሓይለኣብ፣ ኣነ ከም ሓደ ግዱስ ኤርትራዊ ብዛዕባ ሃገረይ እንድሕር ዝሓዝን ኮይነ በይነይ ኣብ ገዛይ ኮይነ ናይ ዝሓዘንኩ ነፍሰይ ዝኣለ ዝጎድእ ዘለኹ እምበር ንሃገረይ ኣይሕግዝን ዘለኹ ወይ ህዝበይ ይሕግዝን ኣይለኹ። ክሕግዝ ተደኣ ኮይነ ከማይ ዝመሰሉ ብዛዕባ ሃገሮም ዝሓዝኑን ዝሕግዙን ዘሎ ዝሓዝኑን ዝውህን ዘሎ ምስኣቶም ክጥርነፍ ክኽእል ኣለኒ። ምስ ዝጥርነፍ የለውጢ ከምፅእ ዝኽእል እዚ እዩ ዘሎ። ነዚ እዚ እንታይ ኢኻ ተውፅኣላ እዚኣ? ኦኬ። ዘካርያስ። ኣረስ እንታይ መስለካ ክብል ዘለ መጀመርያ ሓንቲ ክብላ ዝደሊ ብፕሮፌሰር ኣርኣያ ብጣዕሚ እየ ዘድንቐካ። ኣነ ኣይ ሪስፔክት እዩ ብጣዕሚ ሪስፔክት ናተይ ኣለካ። ምክንያቱ እቶም ምሁራትና ከምዚ ናትካ ኩሎም ትንቀሳቀሱ ብጣዕሚ ፅቡቅ እዩ ነይሩ። ሕጂ እቲ ንዛረቦ ዘለና ነቲ ጉዳይ ከመይ ጌርና ንህብትሞ፣ ከመይ ጌርና ኣብ ፅቡቅ ደረጃ ነብፅሖ እንዲ። ኣነ ሕጂ እንታይ መስለካ፣ ኩሉ ግዜ ንነብስኻ ሰብ ከመይ ይርእየካ እዩ እቲ ቀንዲ ወሳኒ። ንስኻ ከመይ ጌርካ ትርኢ ኣይኮነን። ኣነ ሕጂ ሓደ ካብቲ ቀንዲ፣ ብዙሕ ነገራት ኣብ ሓንጎለይ ዘውር፣ ብጣዕሚ ናተይ ሮል ሞዴል ዝነበሩ ሰባት፣ ዝኣምኖም፣ ተስፋ ዘንበርኩሎም ሰባት፣ ኣብቲ ናይ ህዝባዊ ግንባር ዓቢ መሪሕነት ሓላፍነት ዝነበሮም ሰባት፣ ኩሎም በብሓደ ተተዘቒቖም ካብቲ መንግስቲ ወጺኦም ኣብ ደገ ብሓንሳብ ክንዲ ዝሰርሑ ኩሎም ፋሕ ኢሎም። እዞም ሰባት እዚኣቶም ንነዊሕ ዓመታት ብሓንሳብ ክሰርሑ ዝነበሩ፣ ደሞም ዘፍሰሱ፣ ብጾቶም ዝቐበሩ፣ ኣሕዋቶም ዝቐበሩ፣ ዝተረፉ ብጾቶም ኣብ ኣራዒሮ ዝበልዩ ዘለዉ፣ እዞም ሰባት እዚኣቶም ብሓባር ኮይኖም ነዚ ሽግር እዚ ክፈትሑ ዘይክእልሉ መንገዲ እንታይ እዩ? እቲ ተስፋ ዘቑርጸና ዘሎ እኮ እዚ እዩ። ንግደፎ እቲ ናይ ካልእ ተቃወምታት። እኒ ዶክተር ዓንደብርሃን፣ እኒ ጀነራል መስፍን ሓጎስ፣ እኒ ኣድሓኖም ገረማርያም፣ እስኻ ንገዛእ ርእስኻ ባዕልኻ፣ እኒ ዓብደላ ኣድም፣ ኩሎም እዞም ሰባት እዚኣቶም ሲ ንሓባር ዝሰርሑ ዝነበሩ ሰባት፣ ኣብ ሓደ መንግስቲ፣ ኣብ ሓደ ቦታ ተጠርኒፎም ዝኸዱ ዝነበሩ ሰባት። ሕጂ እንታይ እዩ ተስፋ ዘቑርጸና ዘሎ መስለካ? እዞም ሰባት እዚኣቶም መጺኦም ኣብ ደገ ኩሎም ፋሕ ኢሎም። ነንሕዲኦም ተገራጫዊ ነገራት። እቲ ሓደ ነቲ ሓደ ብሌም ገብሮ፣ እቲ ሓደ፣ እቲ ሓደ ካብቲ ቃልሲ ፈጺሙ ርሕቕ። ተስፋ ነይርና እዞም ሰባት እዚኣቶም መጺኦም ብሓባር ነዚ ጉዳይ እዚ መሪሖም ኣብ ሓደ ውሁድ ዝኾነ ኣሰራርሓ ከእትዉና። ኩሉ ግዜ እስኻ ክትርኢ ከለኻ ንመን ኢኻ ትርኢ? ንዓቢ ሓውኻ ኢኻ ትርኢ። ነቶም ቅድሜኻ ዝነበሩ ነቶም ዓበይቲ ኢኻ ትርኢ፣ ኖ? ሕጂ እዚኦም ንገዛእ ርእሶም እንዳተመቃቀሉ ናቶም ውድባት ወይ ኣብተን ዘለዋ ውድባት ተተሰኺዖም እንድሕሪ ክወናጀሉ ጀሚሮም፣ ንመን ኢና ክንኣምን? እሱ እዩ እቲ ዓንተወይ ንዓይ ዘዛረበኒ። ኣረኣእያናኸ ሓደ ድዩ? ኣብቲ ስርዓት ይኹን ኣብቲ ንሕና ከም ጸላእቲ ኢልና ነቐምጦም ዘለና ሰባት ይኹን ስርዓት፣ ኣረኣእያናኸ ሓደ ድዩ? ሓደ ድዩ ጸላኢና ኢልና ኣብ ምጥርጣር ክእትዎ ዝኽእል ዘሎ እቲ ህዝቢ እሱ እዩ። እምበር ንሕና ሽግርና፣ እዚ ሽግር እኮ ማንም ሰብ ይፈልጦ። ዋላ ቆልዓ ወዲ 5 ዓመት፣ ወዲ 6 ዓመት፣ ኤርትራ ትጸንት ኣላ፣ ኣብ ሕማቕ ደረጃ ትወድቕ ኣላ። ሕጂ ከማን ንሕና ከም ሃገር ክንነብር ዲና ኣይክንነብርን ኣብ ንብለሉ ደረጃ ኢና ንበጽሕ ዘለና። ግን ንምንታይ ከም ዝኸውን ኣሎ እዩ ተሕተና ዘሎ። ኣነ እሱ እዩ ንዓይ እንታይ ዝመስለኒ ዘሎ። ኦኬ፣ ቴንክ ዩ፣ ዘካርያስ። ስቴትመንት እዩ፣ ትውስኸሉ ነገር ዘለካ ይመስለን ዶክተር ኣርኣያ። ትውስኸሉ ኣለኒ። ኣለካ? ኣለካ ዘካርያስ። ሓንሳእ እሞ፣ እምበኣር ሓንሳእ፣ ሓንሳእ ጸበየኒ፣ ሓንሳእ ኣብ ላይን እትየካ ዘለኹ መና? ተወልደ ስእለ ካብ ኒው ጀርዚ። ተወልደ፣ ኦኬ፣ ተጸበየኒ። ጎ ሄድ፣ ፕሮፌሰር ኣርኣያ። ኦኬ፣ ዘካርያስ፣ እንታይ መስለካ? እቲ ዝበልካዮ ሓቅኻ ኢኻ፣ ኖ? እቶም ብዙሕ ንኣምኖምን ብዙሕ ንጽበዮምን ነበርና። ኣብቲ ከምቲ ዝተጸበናዮም ዓቢ ተራ ክጻወቱ ዘይምኽኣሎም፣ ነንሕዶም ከማን ተሰማሚዖም ሓቢሮም ክሰርሑ ዘይምኽኣሎም፣ ንሱ ብዙሕ ተስፋ ህዝቢ ከም ዘቑረጾ፣ ተስፋ ከም ዘቑረጾ ኩልና ኣይንስሕተን ኢና፣ ኖ? ሕጂ እሞ እንታይ ደኣ እሞ ንገብር ደኣ? ስለዚ ኢድና ኣጣሚርና ስቕ ኢና ክንብል ማለት ድዩ? ንሕና ንብል ዘለና እኮ፣ ንሕና እዞም ኩላትና ብዛዕባ ሃገርና ንግደስ ዘለና ሲ፣ ሓቢርና ሃገርና ከነድሕን ንኽእል ኢና። እዚ ኸኣ ምስ እንጥርነፍ፣ ንኹልና ዝውክሉና፣ ብስም ሃገርና፣ ብስም ኩልና ክጣበቑልና ዝኽእሉ መሪሕነት ምስ ፈጥርና። እዚኦም ሕጂ ንፈጥሮም ባዕልና ዝፈጠርናዮም ስለ ዝኾንና፣ ግድነት ክንኣምኖም ኢና። ተዘይንኣምኖም ኔርና፣ ኣይንመረጽናዮምን ኔርና። እንተ ደኣ ከምቲ ዝደለናዮ ከኣ እንድሕር ዘይሰሪሖም ከኣ፣ ንሕና ኣብቲ ናይ መሪሕነት ደረጃ ዘእተናዮም ስለ ዝኾንና፣ ንዓቶም እውን ባዕላና ከኣ ንውርዶም እዩ ዘሎ። እወ። እዚ ስለ ዝኾነ፣ እዛ ሕጂ ትሕሰብ ዘላ ስነ ሓሳብ፣ ግሎባል ኢኒሽቲቭ፣ ግራስሩትስ ቤዝ ዝኾነ ሲ፣ እቲ ናይ ቀደም ጸገማትና ክትፈትሕ እያ። እምበር እቲ ትብሎ ዘለኻ ርዱእ እዩ። ንፈልጦ ኢና። እሱ ስለ ዝኾነ ከኣ ተስፋ ስለ ዝቖረጽና፣ ካልእ መንገዲ እምበኣር፣ ነዚ ኩሉ ግዱስ ኤርትራዊ መንገዲ ንጽረገሉ፣ ኣብ ናይ ሃገሩ ናጻ ምውጻእ፣ ካብ ዘላቶ ዓዘቕቲ ንምውጻኣ ተራ ንኽጻወት መንገዲ ንጽረገሉ ኢና ንብል ዘለና። ስለዚ ኣብቲ ካልእ ኣይንእቶ። እዚኣ እታ ከም ስነ ሓሳብ እዚኣ ብሓቂ ኦል ኢንክሉሲቭ እያ። ምኽንያቱ ንኹሉ ኤሪትራዊ ብዛዕባ ሃገሩ ዝግደስ መንገዲ ትጸርግ እያ። ዴሞክራቲክ እያ። ምኽንያቱ ሰብ ባዕሉ ዝመረጾም መራሕቲ እዩ ዝፈጥር ዘሎ። እዚኣ ኣብ ግምት ኣቲና ሲ ሙሉእ ድጋፍና ክንበላ እዩ ዝግብኣና። እሞ ዘካርያስ ዝብሎ ዘለኻ ርድኣኒ እዩ፣ ግን እዛ ግሎባል ኢኒሽቲቭ ከኣኒ ኣጸቢቕካ ክትርድኣ፣ ኣም ሹር ሙሉእ ድጋፍካ ከም ትህባ ኣይጠራጠርን። ኦኬ። ንዕለት 30 ጁን፣ ዕለት 1፣ ዕለት 2 ጁላይ ኣብ ደንቨር ኮሎራዶ ናይ ኤልኤፍ ሪዩኒየን ኣሎ። እቲ ኩሉ ዘድሊ ነገራት ተደኣ ሓበሬታ ዘሊኹም ኣብ ናቶም ዌብሳይት ኣቲኹም ክትርእይዎ ትኽእሉ። ንዕለት 1 ዕለት 2 ጁላይ ከዓ ኤሪትሪያን ካናድያንስ ደለይቲ ሕግን ፍትሕን ምስ በዓል ወዲ ትካቦ ኣብ ቶሮንቶ ዓቢ ፌስቲቫል ይካየዱ ኣለዉ። መእተዊ 30 ቅርሺ እዩ። ወል ቦታ ኣብ 1573 ብሉር ስትሪት ዌስት እዩ። ኩላህና ኣብኡ ንራኸብ። ከምኡ ናይ ይትባረኽ ታሪኽ ሕቡእ ሃፍቲ ነቲ ናይ 50 ዓመታት እኩብ ታሪኹ ኣብ ስኒትና.com ኣብ ኣሰርና.com ክሰምዑ ትኽእሉ። ተወልዲኖ። መርሓባ። ከመይ? ሰላም እዩ፣ ሰላም። ማዝ፣ ከመይ ቀና? ኣማና፣ ኣነ ሰንበል ድኸትካኒ መሲልኒ። ነዊሕ ግዜ ኮይኑ። ኣይታ ከይትኸውን፣ ኢድካ ሂብካ ከይትኸውን ኢልና ነርና። ይኸይድ ኣብ ቀረባ ግዜ ጀዋ። ኦኬ። እንሻላ ትማልኣና። ብሓባር እንዲና ክንከይድ። ገረም እንዳጠዓመ ኸደ። ያፕ። ተወልደ፣ ኣብኣ ከለኻ በጃኻ እዚኣ ሓንቲ ብዛዕባ እዛ ናይ ንጋባእ ሲ ኣብዚኣ ሓደ ሓይሊ ኣብ ከም ካልእ ገይሩ ኣቕሪብዋ ነይሩ። ከምኡ እውን ናይ ዕጫን ገብረሂም እዚ ዋላ ሓደ ሓይሊ ኣብ ይመስለኒ። ደሓን። ምርዳእ ስለ ዘላሲ ቁሩብ ትለይስኻ ኣባል ናይ ንጋባእ ስለ ዝነበርካ ሲ ኣጸቢቕካ። ሓይሊ ኣብ ምክትል ናይናት። ሓንሳእ መጀመርያ መእተዋኻ ምኽንያት ብዛዕባ ከምኡ ንዛረብ ተወልደ። ኦኬ፣ ኦኬ። ሓይሊ ኣብ፣ you probably remember me፣ ተወልደ ስእለ፣ ሰንበሊኖ። ኣብ ዝሓለፈ ካብቶም መስረትቲ ዋላ ዘይኮንኩ፣ ንጋባእ፣ ንብውሕዱን ገለ ሽዱሽተ ሳምንቲ፣ ራብዓይ ሰብ ኢኻ ነርካ ብሓጺሩ። ኦኬ፣ ኦኬ። ስለዚ፣ ቀጻሊ፣ ትመጸና ትከታተለና ነርካ፣ ሕቶታት ትሓትት ነርካ፣ ኣብ ዓቕምና ከዓ ነብርህ ነርና ማለት እዩ። ሕጂ ብዛዕባ ንጋባእ፣ ክሊርሊ ክትፈልጦ ዝደለኻ ወይ ከዓ፣ ዘይተቐበልካዮ መግለጺ ወይ ብፕሮፍ ዝተዋህበ ወይ እስኻ ዝሃብካዮ ቅድም እሞ ኣትሕዙኒ፣ ክንዲ ሃንደፍ ኢለ ዝኣቱ ድሕር ብዛዕባ እንታይ ነይሩ ንጋባእ ወይ ብኸመይ ጆይን ገይረ ኣነ ክጅምር ደሊኹምኒ ግን I can go ahead ኦኬ፣ ማለት እዩ። ተወልዲኖ ሓይለ ኣብ ኣብዚ የለን። እቲ ዝተዘርቦ ክነግረካ እየ። ግን ብቐንዲ መጀመርያ ደዊልካ ዝኣተኻሉ ምኽንያት እሞ ንግባር ድሓር ኣብ ናይ ሓይለ ኣብ ክንኣቱ። ኦኬ፣ ደዊለ ዝኣተኹሉ ምኽንያት ኣነ እዚ፣ ፕሮፍ ከብርሆ ዝጸንሐ ኣክቹሊ ድሓር ጽቡቅ ገይሩ ስለ ደሃረማ፣ ዳርጋ ኣብ ክሰምዕ ጥራሕ መሪጸ ማለት እዩ። ንዘካርያስ ከብርሃሉ ከሎ ነቲ ዕላማታት ናይ ግሎባል ኢኒሽቲቭ፣ ምናልባሽ እንድሕር ኣፍቂድካለይ ደጊመ ከስምረለን፣ ንገለ ኣብ ፕሮፍ ዝበሎ ቃላት ምናልባሽ ከ ገለ ቁሩብ ክውስኽ እንድሕር ኮይነ፣ እንታይ እዩ ዝብል ዘሎ ግሎባል ኢኒሽቲቭ ዝእምሞ ዘሎ ሲ፣ ኩላትና፣ ብዛዕባ ንህዝብና ዝወርዶ ዘሎ ኣደራዕ፣ እናሓምም ክንስና ሲ ኣብ ክንዲ፣ እቲ ንገብሮ፣ ጻዕርታት ነቲ ህዝብን ሃገርን፣ ሓራ ክነውፅእ ንገብሮ ጻዕርታት፣ እቲ ጉልበትን ግዜን እንዳፍሰስና ግን ከ ኣብ ነንሕድሕድና፣ እንዳተኻሰስና ኣብ ክንነብር፣ እቲ ንገብሮ ጻዕርታት ውህሉል ድሙር፣ ውፅኢት ምእንቲ ክህልዎ፣ ብዝተጠርነፈ መገዲ፣ ተግባር እቲ ናህና ኣበርክቶ ክንገብረሉ ንኽእል ባይታ ንምጥጣሕሲ መጀመርያ በብቲ ዝነብረሉ ከባቢ ነቲ ምሳና ዘሎ ሰብ፣ መን እዩ፣ እቲ ሓቀኛ ተቓላሲ፣ መን እዩ እቲ ውፉይ፣ ኣጸቢቕናን ኣዳዕዲዕናን ስለ ንፈልጦም፣ መን እዩ እቲ ዓቕሚ ዘለዎ፣ ካብቶም ምሳና ዝነብሩ ብዓይንና ንሪኦም ብኢድና ነረምስሶም ሰባት፣ ውክልና ዝበልናዮም መሪፅና፣ እሳቶም ከዓ ከምኡ እንዳተኣሳሰረ ማለት እዩ። ብናይ ከባቢ ወይ ከተማ ጀሚርካ ብደረጃ ሃገር፣ ብድሕሪ ደረጃ ክፍለ ዓለም፣ ኣብ መወዳእታ፣ ብደረጃ፣ ግሎባሊ ወይ ከዓ ብዓለም ለኸ ኣብ ደገ ንዘሎ ማለት እዩ። እዚ ከም ድላዩ ክዛረብን ክነጥፍን ንዝኽእል ኤርትራዊ ኣብ ዲያስፖራ ንዘሎ ክውክል ዝኽእል ሕጋዊ ካብ ህዝቢ ዝተመርፀ መሪሕነት ይሃልወና። እዚ ክንብል ከለና ግን ናይ ግድን ግሎባል ኢኒሽቲቭ ዝኣመሞ ጥራሕ ንኸይድ ማለት ዘይኮነ፣ እቶም ካልኦት እውን ዋላ እቶም ፖለቲካውያን ውድባት እውን በቲ ዝኣምኑሉ መገዲ፣ ፕሮግራማቶም ኣነጺሮም ክኸዱ። እንተኾነ ግን ምትሕብባር ምሕባር ናይ ግድን ኣይኮነን፣ ሓደ ክንከውን ናይ ግድን ኣይኮነን። ክንተሓባበር ግን ግዴታ ኣለና። ምኽንያቱ ኩሉ ዓቕምታትና ነቲ ህዝብና ዝረግፅ ዘሎ ስርዓት እንድሕር ደኣ ኣቕኒዕናዮ፣ እቲ ንገብሮ ኩሉ ነገራት፣ ውህሉል ድሙር፣ ውፅኢት ክህልዎ እዩ ማለት እዩ። ኣብ ነንሕድና ምትሕንኳል ገዲፍና፣ ዓቕምታትና ናብኡ ንዝህብ፣ እንደገና ከዓ እቲ ንገብሮ ብፍላይ ኣብ ገለ ፕሮጀክት፣ ንኩላህካ ዝራኸብ እንድሕር ደኣ ተራኺብካ፣ ክትተሓባበር ናይ ግድን እዩ። ሓደ ምሕሳብ ኣድላይ ይኮነን ጥራሕ ዘይኮነስ ሓደገኛ እውን እዩ። ከምኡ ስለ ዝኾነ ሕጂ ሓደ ፓርቲ ጥራሕ ስለ ዘሎ እዩ ሕጂ፣ እቲ ዲሞክራሲ ደየለ ኣብቲ ዓድና። ናው፣ ኣብ ዘረባኻ ተወልደ፣ ግሎባል ሊደርሺፕ ክንብል ከለና፣ that means government in diaspora? Not really, not really. እንታይ ጥራሕ እዩ ግን ነቲ ኣብ ደገ ዘሎ ኤርትራዊ ጥራሕ ኢኻ ትውክል። ነቲ ውሽጢ ዘሎ ኣይትውክሎን ኢኻ። ምክንያቱ ኣብ ውሽጢ እኮ ዕድል ስለ ዘይረኸቡ እዮም እምበር፣ መዓት ዘይተኣደነ ዓቕሚ ዘለዎም ዜጋታት ኣለዉ ኣብ ውሽጢ። Maybe ዝቕፅሉ መራሕቲ ኣብ ውሽጢ እዮም ክህልዉ ይኽእሉ እዮም፣ ኣብ ደገ እውን ክህልዉ ይኽእሉ። እዚ ግሎባል ኢኒሽቲቭ ዝለዓዓል ዘሎ ግን እቲ መሪሕነት ነቲ ኣብ ደገ ዘሎ ኤርትራዊ ፃዕርታቱ ንኸወሃህድ ባይታ ዝፈጥር፣ እንደገና ከዓ ነቲ ኣብ ውሽጢ ዘሎ እቲ ቀንዲ ናይ ለውጢ ዲናሞ ወይ ከዓ ናይ ለውጢ ሓይሊ ኢልና ንኣምነሉ ኣብ ውሽጢ ዓዲ ዘሎ ዜጋ ንዑ ናይ ሞራላዊ ድጋፍ እንተተኻኢሉ እውን፣ ኩሉ ዓይነት ድጋፍ ማለት እዩ። ባክግራውንድ ትኾኖ። ክትህብ ትኽእል ማለት እዩ። ኦኬ። ናው፣ ጽንሓና ሓንሳእ ኣይትውፃእ ተወልደ። ኣብ ላይን ኣቲኻ ዘለኻ መን ኢኻ? መብራህቱ ካብ ካናዳ። መብራህቱ ትጽበየና ዶ ቁሩብተይ? እወ፣ ደሓን። ኦኬ። ፕሮፌሰር ኣርኣያን፣ ሓይለ ኣብን ክዛረቡ ከሎ ብዛዕባ እታ ናይ ምጋባእ ኣብ ሓደ ካብ ነበርኩም ንስኻትኩም ካብኡ ተፈሊኹም ስለምንታይ ብሓንሳእ ኮይንኩም ዘይሰራሕኩም እያ መስለኒ። ሓቂ ድያ? ከምኣ ድያ ነይራ ተዘረባ ዶክተር ኣርኣያ? እወ። ንስኻትኩም ሲ፣ እወ። ምጋባእ ሕጂ እቲ፣ ኣነ ኸረድእ ብዙሕ ፈቲነ እንዴ ንጋባእ more or less፣ ግሎባል ኢኒሽቲቭ ካብቲ ብሌሲን ናይ ንጋባእ ተመስረተት እያ። ዳርጋ ኩላህና ሕራይ ኢልና ነርና ኢና። ሓደ ካብቲ ናህና መስርሕ ከዓ፣ እስኻ ከም ዋና ጸሓፊ ዝነበርካሉ፣ ዝኾነ ናይ ንጋባእ ኣባል ኣብ ዝኾነ ምንቅስቃሳት ኣትዩ ክንቀሳቀስ ነጻ እዩ ዝብል ነይሩ። ሓቂ ዶ ተጋግየ ኣለኹ? ካብዚ ተበግሶ ዋላ ግሎባል ኢኒሽቲቭ ይመስርት ዋላ ኤሪትራያን ኢኒሽቲቭ ይመስርቱ እቲ መንገዲ ነጻ ስለ ዝኾነ ጥራይ እቲ ዕላማ ናይ ንጋባእ ኣብ መሬት ኣይጥፋእ ደኣ እምበረ እንተ ደኣ ኣብ ቁመር ውዒሉ ኩላህና ሓደና ዝበለ ራእይ ስለ ዝነበረና በዚ ኢና ርኢና እየ ዝብል ኣነ። ካብዚኣ ንላዕሊ ጌርኩም ከተብርህዋ ትኽእሉ ተኾይንኩም ከዓ go ahead። ተኸትል ዋላ ሓንቲ ካብኣ ንላዕሊ የብላ። እንታይ መሲሉካ ኩሉ እቲ ክረዲት ብዘይቀልዓለም፣ ንጋባእ፣ ክወሃቦ ይግባእ እዩ። ንጋባእ እዩ፣ ኮኦርዲኔት ገይርዎ ነቲ ሳውዒት፣ ነቲ ኣብ ግራስሩት ዝኣምን ዝኾነ ምንቅስቃሳት ኣብቲ እዋን እቲ ሓበሬታ ዝነበረና ንፈልጦም ዓዲብና፣ ዝተበገሰ እዩ ማለት እዩ እዚ ግሎባል ኢኒሽቲቭ። ደሓር፣ ናይ ንጋባእ ኣባላት ኣብኡ ነርና። ኣባላት ክብል እኳ ኣይደፍርን፣ ምክንያቱ ምንቅስቃስ ኣይኮነን። ትራንዚየንት እዩ ነይሩ እቲ ኣባልነት ንባዕሉ። ዌቭ እዩ ነይሩ፣ ማዕበል እዩ ነይሩ ንጋባእ። ኤግዛክትሊ፣ ማዕበል እዩ። መፂኻ ነዚ ከዓ ብዓቕምኻ ንህዝቢ ከተንቅሕ ትፍትን፣ ህዝቢ እውን ክፉት ከምዚ ሕጂ ትገብሮ ዘለኻ ናዚ ማለት እዩ። ርእይቶ ይህብ፣ ሕቶ ይሓትት፣ መልሲ ከይተረፈ እውን ደገ መፂኦም ዝሕግዙና ነይሮም ማለት እዩ። እቲ ንጋባእ ነዚ ምስ ፀውዐ፣ ብዙሓት ማለት እዩ ናይ ግራስሩትስ፣ ቤዝ ዝኾኑ ምንቅስቃሳት ዓዲምና እቲ ዘተታት ተጀሚሩ። ከምኡ እንዳበለ እንዳበለ ከይዱ፣ ከምቲ ዝበልካዮ፣ ቋሚ፣ ሜምበርሺፕ ዝበሃል ነገር ኣይነበረን ኣብ ንጋባእ። ከም ኣብነት ክጠቅስ እንድሕር ኮይነ ኣብዚ ግሎባል ኢኒሽቲቭ ፀቒጥና፣ ካብ ሽዑ ጀሚርና ንሰርሕ ዘለና ኣነ፣ ዶክተር ሞጎስ፣ መምህር ኢብራሂም ኣለና ማለት እዩ። ካልኦት እውን ኣለዉ፣ ግን እቶም፣ ሕጂ ኣብቲ ናይ ግሎባል ኢኒሽቲቭ፣ ኮኦርዲኔቲንግ ባዲ ወይ ከዓ ታስክ ፎርስ፣ ብዙሕ ግዜ ንሕልፍ ዘለና ማለት ኢና። እዞም ሰለስተ፣ ኣብ መገዲ ኦፍ ኮርስ ገለ፣ ዘይምርዳእ ነይሩ። ኦኬ፣ so something background። ኣብ ምንታይ ተጸጊዕካ ኣለኻ ተወልዲኑ? ኣብቲ መዕርፎ ናይ ነፈርቲ ናይ ኤርትራ ገጽካ ኢኻ ዘለኻ መስለኒ። ቡም ድብላ ዘለዋ። ኣብቲ ገዛ እትኹም ኣለኻ ኣብ ሰምበል። ኦኬ። ካብዞም መስመር ኣቲኹም ዘለኹም ከይትኾኑ ምናልባሽ ሚዩት ግበሩ ፕሊዝ። All right, go ahead በል። ሕጂ፣ ከምቲ ዝበልካዮ እቲ ምንቅስቃስ ምስ ተመስረተ፣ እቲ ዝማእመኦ ቀፂሉ ማለት እዩ። እቲ ኣነ እዚ ኣይኣምነሉን እየ ዝበለ ከዓ ኣልጊሱ ማለት እዩ እምበረይ፣ ኮምፕሊትሊ ተፈንጪልና ወፂና ገለ ኣይኮናን ንጋባእ መስሪትና። ነቲ ናይ ንጋባእ ንምምስራት ኮኦርዲኔት ክገብር ከሎ፣ እቲ ናይ ይቕሬታ ንግሎባል ኢኒሽቲቭ ንምምስራት ንጋባእ ኮኦርዲኔት ክገብሮ ከሎ እውን እቲ ዕላማ፣ ላይክ ማይንድድ ሰባት ተኣኪቦም፣ ነዚ ናይ ግራስሩትስ ሙቭመንት ንኸማዕብልዎ ነቲ ዘሎ ኦሬዲ የለን ኢልና ኣይኮናን ተበጊስና ኣሎ፣ ግን ከምቲ ዝድለ ስለ ዝስጉም ዘይነበረ ንኽበራበርን ንኽበራታዕን፣ ዓቕምኻ ንምግባር ተባሂሉ እዩ ተመስሪቱ። ኦኬ። ከምኡ ከዓ ይኸይድ ኣሎ። ብመጠን ከዓ ፅቡቕ፣ ሕጂ ብፍላይ ኣብ ኣዝዩ ዘተኣማምን ደረጃ ይርከብ ኣሎ ማለት እዩ። GI ኦራይት። ወይ ከዓ ግሎባል ኢኒሽቲቭ። ታንክ ዩ ተወልደ። ወዲኻ ዲኻ? ወደ፣ ታንክ ዩ። ኦራይት። ታንክ ዩ። መብራህቶም። ያ። ከመይ ትኸውን? ፅቡቕ፣ ከመይ ቀኒኻ? ኣማን። ጎ ሄድ፣ ሕቶ ተሊካ ወይ ርእይቶ። ኦኬ፣ ፅቡቕ። ንክልቴኹም ንፕሮፌሰር ኣርኣያ እቲ ትገብሮ ዘለኹም ናብ ሓቂ ዝምጎስ እዩ። ብፍላይ ድማ ፕሮፌሰር ኣርኣያ ካብቶም ዘለውና ምሁራትሲ ማዕረ ክንድዚ ጠቢቑ ረጊፁ ምንቅስቃሱ ካብቲ G13 ጀሚሩ ናብ ሓቂ ዘሐጉስ እዩ። ናእዳይ ከማን የቕርብ። ናተይ ሕጂ ርእይቶ እዩ ዘለኒ። እቲ ሓሳብ ቁኑዕ ጌጋ ድብሎ የለን። ግዳ እቲ ስጉምቲ ምውሳድ ኣብኡ እዩ ጸገምና ዘሎ። እሞ ሓፈሻዊ ከማን እቲ ናህና ሕብረተሰብ ኩንነት እንተሪእናዮ መብዝሕትኡ ሲ ከም ኣነ ድግንዝቦ ማለት እዩ ሓደ ካሪዝማቲክ ሰብ ኣብ ምንቅስቃስ ኣኪቡ ክዛረቦ ከሎ ኣብ ብከምዚኢታት በብናይ ውልቁ ዝብገሶን ኣጸቢቑ ተፈለየ እዩ። ንኣብነት ናይ ወዲ ቫከሮ ርኢና ኢና ማለት እዩ። ማዕረ ክንደይ ከም ተንቀሳቐሰ ዋላ እኳ እቲ ኣጸቢቑ ስትራተጂካል ስታይል ይንበሮ እምበሪ። ሕጂ ከማን ዋላ እኳ እቲ ኢኮኖሚ ናይ ምንቅስቃስ ጸገም ሃሉ እምበር ብውሑድ ብውሑድ ኣብቲ ዓበይቲ ከተማታት ሲ ሓደ መፂኡ ከምኡ እንተዝገብር እሞ ሽዑ ኣብቲ ኣኼባ ከለዉ እቲ ደኣምን ኣብኡ ክኣቱ ክምዝገብ ዝሓሸ ኮይኑ ስምዓኒ እምበሪ እዚ ክንደይ ግዜ ሰሚዕናዮ እቲ ትሕዝቶ ኣይኮነን ጸገም ዘሎ። ግዳስ ናብ ሓቂ ዶ ምስቲ ናህና ኣተሓሳሳብኒ ኣረኣእያናንሲ ንንቀሳቐስኒ ኢና ደስኪሉ ስለ ዘሎ ብከምዚ ዝተሓሸ ባህላ እየ ማለት እዩ እምበር፣ ኦኬ። ጌጋ ኣይኮነን፣ ኩሉ ቁኑዕ እዩ። ዶክተር ፕሮፌሰር ኣርኣያ ኣዘራርባ ናይ መብራህቶም እንተ ደኣ ተሰሚዕካዮ ኮንካ ሓቁ እዩ። ወዲ ቫካሮ ኣብ ዝኸዶ ዓዲ ይኸይዱ ከተማ ከተማ እንዳዘረ ንብዙሓት ህዝቢ ሓፍ ኣቢሉ እዩ፣ ሞራል ኣደይቡ እዩ። ግሎባል ኢኒሽቲቭ፣ ኣብ ደላቶ ኮይና ብፅሑፍን ብገለ እንተዘይኮይኑ ብዙሕ ምንቅስቃስ ትገብር የላን። ንዓኻትኩም ዕንቅፋት ዝኾነኩም ዘሎ ነቲ ህዝቢ በቓል ከም ንዓስቶም መራሕቲ ትበሃል ናይ ግሎባል ኢኒሽቲቭ ኣብ ከከተማ ዘይርኩም፣ ኣኼባ ክትገብሩ ዘይትኽእሉ ዘሎ ዕንቅፋት እንታይ እዩ? እሞ ከምኡ እንተገበርኩም መሓሸ ነይረ እዩ ዝብል ዘሎ ሓቂ ድየ? እያ፣ ናብ ሓቂ። Alright, thank you፣ መብራህቶም። መብራህቱ የቐንየለይ። ብጣዕሚ እቲ ናትካ ድጋፍ ብጣዕሚ ኣገዳሲ እዩ። It's encouraging። እታ ዝበልካያ ዘቕረብካያ ሓሳብ ብጣዕሚ ኣገዳሲት እያ። ኣነ ሕጂ ገርመካ ኣብዚ ሚነሶታ ከምኡ ዓዲ ሎሚ ንኸይደ ነይረ። ኣብኡ ተራኺበ ነይረ ምስ ብዙሓት ኣብኡ ናይ እቲ ኣብ ሚነሶታ ዘለዉ ኮሚኒቲ። ሕጂ እታ ሓንቲ ዝበልዋ፣ ኦፍ ኮርስ፣ እቲ ሽዑ እቲ ከምዚ ሰሚናር ዓይነት ምስ ሃብክዎም ሕቶታት ዘሎ ኩሉ ሓቲቶም ዳርጋ ዓጊቦምሉ ነው። ብሓቂ እዚ ሲ እዚ ትገብርዎ ዘለኹም እሱ እዩ እምበኣር። ንስኻትኩም መራሕትኩም ክኸውን ኣይኮኑን ከም ትብሉና ዘለኹም። ባዕልኻትኩም መራሕትኩም ምረጹ ኢኹም ትብሉ ዘለኹም። እዚ ኸዓ እዚ ኩሉ ግዱስ ኤርትራዊ ዘሳትፍ መንገዲ ኢኹም ትጸርጉ ዘለኹም። እዚኣ ኣብዚኣ ኸንካ ዝገለጽካልና ሕጂ ንዓና ብጣዕሚ ኣገዳሲት እያ። ኣጸቢቕና ተረዲእና። እሱ ንስኻትኩም ብዙሕ ጽሒፍኩም ትኾኑ ኢኹም፣ ብዙሕ ኢንተርቪው ገርኩም ትኾኑ ኢኹም፣ ግን እሱ ሲ እቲ ሰብ ኩሉ ግድነት ኣንቢቡ ተረዲኡ ማለት ኣይኮነን። ስለዚ በጃኻትኩም ኣብ በብቦትኡ እናኸድኩም ነቲ ሰብ እዛ ስነ ሓሳብ እዚኣ ኣስተምህሮ ሃብዎ፣ ሕትኡ መልስሉ። ካብኡ ከምዛ መብራህቲ ዝበላ እቲ ሰብ ተረዲእዎ፣ እለይ እዚኣ እምበኣር እያ ትዋፅኣና፣ ስለዚ ኣብዚኣ ኮልና እምበኣር ኣብዛ ዓዲ እንግሊዝ ዝገበርዋ ኣብዚኣ ኮልና እምበኣር ሓንቲ ምርጫ ተካይድ ሽማግለ ንምረፅ ኢሎም ባዕሉ እቲ ሰብ ይውስን ማለት እዩ። ከምኣ ክትገብሩ ኣለኩም። ኣብዚ ሰሚናር ኣብ ዋሽንግተን ዲሲ እውን ሂብና ነርና። ከምኡ ኣብኡ ዝነበሩ ሰባት እውን ከምኡ። ስለዚ እታ ንሳ ኣገዳሲት እያ። እታ መብራህቲ ዝበልካያ ንሳ ሕጂ እታ ሓንቲ ዕንቅፋት ዘላትና ርኢ ኣብ ዓዲ እንግሊዝ ንእሽተይ ከተማ ዓዲ ስለ ዝኾነት ንኹሉ ባዕላቶም ይባፅሕዎ ነይሮም ኖ። ኣባና ገፊሕ እዩ፣ ብኩሉ ክትኸይድ፣ ናይ ግዜን ናይ ገንዘብን ሕቶ ኣሎ። ኣብኡ ኢና ሕጂ ነድህብ ዘለና። እቲ ገንዘብ እንድሕር ደኣ ክነዋፅእ ክኢልና፣ ፈንድ ሬዝ ክንገብር ትኽእልና፣ በቃ ከድካ እታ ኣስተምህሮ ምሃብ እያ። እቲ ሰብ ይረዳእዮ። ምክንያቱም እታ ሓሳብ እዚኣ ሲ ከምዛ ዝገለፅካያ ብሓቂ ዝቃወማ ሰብ ክትረክብ ኣይትኽእልን ኢኻ። ምክንያቱም ኦኬ። ኦል ኢንክሉሲቭ እያ፣ እቲ ዴሞክራቲክ እያ። እቲ ኩሉ ግዱስ ኤርትራዊ መንገዲ ኢኻ ትፀርገሉ ዘለኻ ንናይ ሃገሩ ጉዳይ ራይት። ክፈትሕ። ኣብ ላይን ዘለኻ መን ክብል? ኣብ ላይን እትካ ዘለኹ መን ክብል? ሃሎ። ብጀካይ ኣነ ወዲቓ ተስእየ ሓንሳብ ተወልደ። እንኳዕ ተስኣካ ደሓን። ተወልደ መን? ተወልዲኖ? የስ፣ የስ። ሰንበሊኖ? ወዲቓ ነይረ ሓንሳብ እሞ፣ እሞ ተስእካ ሕጂ፣ ኦኬ። ደሓን ዲኻ ኣይተሰበርካን ገለ? ደሓን ኣለና ሶፋር። እሞ መብራህቱ፣ እታ ሕቶኻ ጽብቕቲ እያ፣ እታ ርእይቶኻ እውን ብጣዕሚ ኣገዳሲት እያ። ንሳ ኸዓ ኣብ ግብሪ ክነውዕላ ኢና ሕጂ ንንቀሳቐስ ዘለና እሞ፣ ሆፕፉሊ ኣብ ብዙሓት፣ ኣበይ ኢኻ እሞ ዘለኻ? ኣብታ ዘለኻ ከተማ ተትነግረኒ? ኣብ ካናዳ እዩ ዘሎ፣ በየናይ ከም ዝኾነ እዩ ዘሎ። ዘለካ፣ እወ፣ ኣብ ካናዳ ሕጂ እዛ ሓሲባ ዘላ ናይ ጁላይ 1 ኣብኡ ክንርከብ ተስፋ ኣለና። ኣብኡ ሂድና ዕድል ተረኺብና፣ እቲ ሰብ ኣብኡ ዝመጽእ ብዛዕባ እዛ ናይ ግሎባል ኢኒሽቲቭ። ከም ዝሰማዕክዎ ግን ርግጸኛታት ኣይኮኑን። ምናልባት ወከልቲ ገለ ክንሰድድ ኢና ኢኹም ኢልኩምዎም መስለኒ። እወ፣ እወ። ስለዚ ምናልባት እዩ እምበር ዝተረገጸ የለን። ኖ፣ ኖ፣ ንከይድ ኢና፣ ኣነ ርግጸኛ እየ። ግሎባል ኢኒሽቲቭ ኣብ ቶሮንቶ የብላን ድያ ሰብ? ኣለውና እባ። ድሕሪ ኣልዮ እሞ ንዓኻ ዘምጽእ እኮ ኣይነበረን። እሳቶም ኣብኦም ተተሳቲፎም እሞ እቲ ናይ ግሎባል ኢኒሽቲቭ ዕላማ እንተ ደኣ ገሊጾም፣ ካብ ኤክስፐንስ ዝድሕን። ንሕና እውን ክንከይድ ሓሲብና ኣለና፣ ጸገም የለን። እሞ ኣብኣ ተራኽበና። እወ፣ ቨሪ ጉድ። ኦኬ፣ ሰንበሊኖ። ናዚ ክትከይድ ተኾንካ ደኣ እሞ ንጸቕጠላ ጽቡቕ ጌርና ክንራኸብ ብኣካል። እወ፣ ንራኸብ ኢና፣ ካይደ። መጽየ። ኣክቹዋሊ፣ በቃ። ዕለት 28 እየ ዝብገስ። ኦኬ፣ ዕለት 30 ክንብገስ ኢና ምስ ፕሮፍ ሞስት ላይክሊ ማለት እዩ። እዛ ፕሮፍ ዝበላሲ፣ ኢፍ ኣይ መይ፣ ኣብኣ ከለኹ፣ እተን ዝበላ ንምስማር፣ እንታይ መሲሉካ፣ መን እዩ ዘካርያስ ክሓትት ጸንሐ? ናይ ወዲ ባኮ፣ ከምቲ ዝበልካዮ ጽቡቕ ገይሩ፣ በብዝኸዶ እንዳተኸለ ከይዱ። ሕጂ እውን ንሕና ነቲ ወዲ ባካሮ ተኺልዎ ዝኸደ ከም ዘለዎ ንምድንፋዕ ንዕኡ እቲ ዘይተተኸለ ቦታታት ጥራሕ ኢና ክንተክል ንሓስብ ዘለና እምበር፣ እቲ ኦልሬዲ ዘሎ ከም ዘለዎ፣ ቅቡል ኮይኑ፣ ኣዝ ሎንግ ኣዝ፣ ዲሞክራቲካሊ ንኹሉ ሰብ ኣሳቲፉ ዝተመርጸ፣ ውክልና ክሳብ ዝኾነ፣ ከም ዘለዎ ቅቡል እዩ። እቲ ግዜ ዝወሰደና ቀንዲ ምኽንያት ኣብ መጀመርያ ነቲ ሓሳብ ሪዞኔት ክገብር፣ ነቲ ሓሳብ፣ ብኢንተርቪዋት ይኹን ብኣርቲክልስ፣ ፓብሊሽ ብምግባር እቲ ሰብ ተረዲእዎ ምእንቲ ክንቀሳቐስ እዩ እቲ ግዜ ኣብ ከምኡ ከይዱ። ሕጂ ግን ኣብ ባይታ ንወርድ ኣለና ኦልሬዲ። መርኣያ ናቱ ከዓ እዛ ሕጂ ናይ ቶሮንቶ ንዛረቦ ዘለና፣ ከምኡ እውን ኣብ ካልእ ቦታታት፣ ተመሳሳሊ መደባት ኣሎና። ንጀርመን እውን፣ ካብኡ ዘለዉ ሰባት ተተኻኢሉ ካብዚ እውን ክንሰድድ መደብ ኣሎ ናይ ጀርመን ህዝባዊ ዘተ። ሕጂ እቲ ናብ ባይታ ንወርደሉ ሰዓት ሕጂ እዩ ኣኺሉ። ነቲ ሓሳብ በሲሉ ኢልና ምስ ኣመንና ሰብ ተረዲእዎ፣ ከምዚ ዝበልካዮ ጽቡቕ እዩ። ሕጂ፣ ኣብ ባይታ ወሪድኩም፣ ካብ ቦታ ናብ ቦታ እንዳኸድኩም ወይ ከዓ በቲ ኣብቲ ከባቢ ዘለዉ ሲግናቶሪስ ናትኩም ጌርኩም ኣብ መሬት ወሪድኩም ተንቀሳቐሱ ዝብል ሓሳብ ይመጽእ ኣሎ። ሓቆም እዮም። ሕጂ ከዓ ግዜኡ ስለኣኸለ ከምኡ ንገብር ኣለና። እታ ሓንቲ ክትስመረላ ዝግባኣ ግን፣ ንሕና ነዚ ንምስላጥ ፋሲሊቴት ንምግባር ዳ ኢና እምበር፣ መሪሕነት እውን ኣይኮንናን ንሕና ናይ ግሎባል ኢኒሽቲቭ። እንታይ ደኣ ነዚ፣ ናይ ወከልቲ ምምራጽ ፕሮሰስ ፋሲሊቴት ምግባር ጥራሕ ኢና ዘለና። እቲ ምርጫ ናይ መራሕቲ ምስ ተወድአ ሙሉእ ብሙሉእ እዚ ግሎባል ኢኒሽቲቭ ታስክ ፎርስ ኮምፕሊትሊ ዲዞልቭ ዝገብር፣ ንሕና ከም ብናይ ህዝቢ ጠለብ እዩ ከማን ንሱ ኣብቲ ነንነብረሉ ከተማ እቲ ናትና ህዝቢ ልክዕ ከምቶም ካልኦት እንድሕር ደኣ፣ የገልግሉና እዮም ኢሉ ተመሪጽና እንድሕር ደኣ ኣብቲ ከባቢና ኣብቲ ዘለናዮ ሎካል ጥራሕ ኢና ክንከውን ማለት እዩ። እሱ ከማን ብናይ ህዝቢ ጠለብ ኢና፣ ኤዲት ጌርናዮ እምበር ኣብቲ ናይ መጀመርያ ጽሑፋትና ዋላ ኣብኡ እውን፣ ንኸይንሳተፍ፣ ናይ ስልጣን ድሌት ከም ዘይብልና፣ ብኸምኡ መገዲ ፕሩቭ ጌርና ነርና። እንተኾነ ግን ሰብ፣ እቲ ዓቕሚ ዘለዎ ሰብ በቲ ዘለዎ ከባቢ እንድሕር ተመሪፁ ከገልግል ኣለዎ ዝብል ብዙሕ ርእይቶታት ስለ ዝመፃና ሞዲፋይ ጌርና ብኡ ከምኡ ጌርና ማለት እዩ። ቴንክ ዩ። ኦኬ፣ እታ እዛ ዘራረባ እዚኣ ኣብ ንጋባእ እውን ከምኡ እንድያ ነይራ፣ ግን እንታይ እያ ትብል? ንጋባእ ጠጠው ኣይትብልን እያ፣ ማዕበል ስለ ዝኾነ፣ እሳ ዲዞልቭ ክትከውን እያ ትብለና ኣለኻ። እዛ ግሎባል ኢኒሽቲቭ እንተ ደኣ ኣብቲ ዝብጫሕ ደረጃ በፂሑ። Yes. I don't think it's fair ነቲ ንግሎባል ኢኒሽቲቭ ዝድግፋ ወይ ንዓ ተኸቲሉ ዝኸይድ ዘሎ። To my understanding፣ ኣወዳእኒ፣ to my understanding፣ ግሎባል ኢኒሽቲቭ as an advocative ኮይና ጠጠው ክትብል መረፅኩ ከምቲ ዕላማ ናይ ንጋባእ። ኣብ ኤርትራ ዲሞክራሲያዊ ሕንጻጽ መጺኡ፣ ዲሞክራሲያዊ መራሕቲ መጺኦም፣ not necessarily ዲሞክራሲያዊ ሕንጻጻት ክክተልዎ ተመሊሶም ዲክቴተር እውን ክኾኑ ይኽእሉ እዮም። ነቲ ህዝቢ ኣድቮኬት ዝገብሮ፣ እቲ ህዝቢ ተላዒሉ ሰብ ኣምሪጹ ኣምጺኡ ድሓር እንተተለዊጦም ኣድቮኬት ዝገብረሉ ግሎባል ኢኒሽቲቭ ኣብ ጎኒ እቲ ህዝቢ ጠጠው ክብል ኣለዎ፣ ዲዘርቭ ክኸውን የብሉን እየ ዝብል። ብዛዕባ እዚ ኹን ከመይ ርእይቶ? ኦኬ፣ እሳ ሓንሳ ናዝሓወይ እንታይ መሲልካ? ግሎባል ኢኒሽቲቭ ናብ ግሎባል ሊደርሺፕ እኮ እዩ ትራንስፎርምድ ክኸውን። ንሕና ነዚ ፕሮሰስ መስርሕ ምምራፅ፣ ንኣብነት ናይ ከባቢ ወከልቲ ምስ ተመረፁ፣ ንሶም ብደረጃ ሃገር፣ ብድሕሪኡ ብደረጃ ክፍለ ዓለም፣ ኣብ መወዳእታ ግሎባሊ ሊደርስ ምስ ተመርፁ፣ እቶም ሊደርስ እዮም ምስቲ ዝውክልዎ ከባቢታት እንዳወረዱ ክሳዕ እቲ ሎካል እንዳወረዱ ምስቲ ህዝቢ እንዳተመያየጡ ሮድማፕ ናይቲ ዘስርሖም ዝሕንፅፁን ዝመርሖን ነቲ ህዝቢ ማለት እዩ። ስለዚ እዚ ኢኒሽቲቭ እዚ ነዚ ክውን ንምግባር፣ ነዚ ንምዕዋት ጥራሕ እዩ ዝሰርሕ ዘሎ። ዋንስ ካብ ህዝቢ ዝመፀ ውክልና እንድሕር ሃሊካ ደኣ እሱ እንዲ ክጣበቕ፣ እሱ እኮ እዩ ክጣበቐሉ ነቲ ህዝቢ። ዋላ ኣብ ድሕሪኡ እውን እቲ ስርዓት ኣልጊሱ ካሊእ ዲሞክራቲክ ስርዓት ተተኺሉ ምስ ተባህለ እውን ስቲል እቲ ግሎባል ሊደርሺፕ እቲ ብደገ ዘሎ ከም ቸክ ኤንድ ባላንስ ኮይኑ ክቕፅል እዩ። That's what I am saying። ዲዞልቭ ክኸውን ስለ ዝበልካ እኮ እየ ኣነ ዝዛረበካ ዘለኹ እምበር። ንሕና ማለት እዩ። እቶም ኢኒሽቲቭ፣ እዚ ኢኒሽቲቭ እዚ፣ እዚ ሕጂ ዘካይዶ ዘሎ፣ እዞም ንሕና ሕጂ ነካይዶ ዘለና ታስክ ፎርስ፣ ነቲ ምርጫታት ኣብ ግሎባል ሊደርሺፕ ክሳዕ ዝምረፅ ጥራሕ ኢና ዘለና። ምስ ተመረፀ ንዕኡ እሱ ባዕሉ እዩ ነቲ ዘስርሖ ኣክሽን ፕላን ይኹን ዓንዲ ሕጊ ይኹን ናይቲ ሊደርሺፕ ዝነድፍ። ንሕና ግን ኦልሬዲ ሽዑ ዲዞልቭ ይገብር። እዚ ኢኒሽቲቭ እዚ ነዚ መስርሕ እዚ ንክዕወት ጥራሕ እዩ ዘሎ። ዋንስ እቲ ግሎባል ሊደርሺፕ ምስ ተመርፀ፣ እቲ ግሎባል ሊደርሺፕ ንሕና ኣብኡ ኣለና። መን ደኣሎም? እቶም ከካብ ከባቢኦም ተመሪፆም፣ ድሕሪኡ ብናይ ሃገር፣ ብናይ ክፍለ ዓለም እንዳበለ፣ ካብኣቶም እንዳተመራረፀ ብደረጃ ዓለም መራሕቲ ምስ ተመርፁ፣ ንኣብነት ናይ ኣውሮጳ፣ ናይ ኤዥያ፣ ናይ ኣፍሪካ፣ ናይ ኖርዝ ኤንድ ሳውት ኣሜሪካ፣ ናይ ሚድል ኢስት፣ ኩሉ ኮንፈረንስ ገይሮም፣ ዓለም ለኻዊ መራሕቲ ምስ መረፁ፣ እዞም ዓለም ለኻዊ መራሕቲ ወይ ከዓ ወከልቲ ንሶም እዮም ልክዕ ከምቲ ዝመፅዎ ቻነል ክሳብ ታሕቲ ኮሚኒኬት እንዳገበሩ ክመርሕዎ ነቲ ህዝቢ ማለት እዩ። ንሕና ግን ንዕኦም መሰረከብናዮም ሓንሳብ ዲዞልቭ ይገብር። እዚ ኢኒሽቲቭ እዩ። እዚ ንግዜያዊ ታስክ ፎርስ ጥራሕ እዩ፣ ነዚ ንምስላጥ ጥራሕ እዩ ዘሎ። ስለዚ ብክስታይ ኣይኮንኩን፣ ብትኽክል ዲዞልቭ ክገብር እዩ ኮምፕሊትሊ። ፕሮፌሰር እቶም ካብ ህዝቢ ተመሪፆም ዝመፁ መራሕቲ ግን ዋላ እቲ ስርዓት ምስ ተቐየረ እውን ከም ዝበልካዮ ትፅቢት ናህና ኦፍ ኮርስ ከም ዝኸውን ኣለዎ ክንብል ኣይንኽእል ኢና። ሕጂ ናህና ትፅቢት ግን ንሱ ቀፃሊ ክኸውን ከም ቸክ ኤንድ ባላንስ ናይቲ ዝፍጠር ሓድሽ ሲስተም እውን ክቆፃፀር ወኪል ናይ ህዝቢ ስለ ዝኾነ ክቕፅል ተስፋ ኣለና ማለት እዩ። ፕሮፌሰር ኣርኣያ፣ ኣቤት። ከም ኣዘራርባ ናይ ተወልዲኖ ንሰምዖ ዘለና እንተ ደኣ ኮይኑ፣ ኣብ ብዙሕ ዓለማት ብዙሕ ለውጢ ተገይሩ፣ ብዙሕ መራሕቲ ተመሪፆም እዮም። ኖት ነሰራኻ ኩሎም ሓቀኛታት ኮይኖም ክሰርሑ። ክሳብ ኣብቲ ዝደልይዎ ደረጃ፣ ክሳብ ኣብቲ ክበፅሑ ዝደልዩ ቦታ ብዙሕ ክሰብኩም፣ ብዙሕ ክሰርሑን ብዙሕ ክዛረቡ ንሪኦም። ኣብቲ ቦታ ምስ በፅሑ ግን ነቲ ሕንፃፃት ናይ ዲሞክራሲ ዓሚፆም ፒውር ጭው ዝበሉ ዲክቴተራት ዝኾኑ ኣለዉ። እንተ ደኣ ግሎባል ኢኒሽቲቭ ኣብዚ ናይ ሊደርሺፕ ምብራሕ ኣብፂሕናዮ ኢና እሞ ኢላ ዲዞልቭ ትገብር እንተ ደኣ ኮይና፣ እሞ እቲ መሪሕነት እንተ ደኣ ዲስቶርትድ ኮይኑ፣ ካልኣይ ግሎባል ኢኒሽቲቭ ከቋቁም ድዩ? እንታይ መስለካ? ኣክቹዋሊ፣ ተወልዲኖ ፅቡቅ ገይሩ ገሊፁልካ ኣሎ ነዚኣ። ንሕና እታ ሕጂ ንሕና ተራ እንታይ መስለካ? ነቲ ግሎባል ሊደርሺፕ ንምፍጣር ምስላጥ እያ እዚኣ ንሕና ጉዳይና። ሕጂ እቲ ግሎባል ሊደርሺፕ ኮርስ ብህዝቢ ዝተመረጸ እዩ፣ ህዝቢ ዝወከሉ እዩ። እዚኣቶም ከም ዝበልካ ሕጂ እንድሕር ደኣ መስመሮም ስሒቶም ወይ ህዝቢ ዘይድግፉ ውሳኔታት እንድሕር ኣቢሎም፣ ህዝቢ ስለ ዝመረጾም ህዝቢ ከዓ ከውርዶም እኮ እዩ። ስለዚ they are not going to be like any ፕሮፌሰር ኣርኣያ፣ ከማን ህዝቢ ዝመረጾ ህዝቢ ከውርዶ ክትብል፣ ሓደ ዲክቴተርሺፕ ተደኣ ኮይኑ ከምዚ ሕጂ ዘለና ኤርትራ ሲ ከውርድዎ ኣይኮኑን፣ ክዛረቡ ከማን ኣይክእሉን እዮም። እንዶ ዲክቴተር ዘሎ እኮ ሕጂ ዘሎ ህዝቢ ዝመረጾ ዲክቴተር እኮ ኣይኮነን። እዚ ባዕሉ ዝተመረጸ ዲክቴተር እኮ እዩ። ህዝቢ መሪጽዎ ተትኾንማ ህዝቢ መውረዶ ነይሩ። ህዝቢ ይመረጸን እዚ ባዕሉ ዝተመረጸ እዩ። ባዕሉ ጠበንጅኡ ብሓይሉ ስልጣን ዝሓዘ እዩ። ንሕና ንብሎ ዘለና ህዝቢ ግራስሩትስ ቤዝ ዝኾነ መሪሕነት እዩ ኮፍ ዘብለካ። እቲ ህዝቢ እንድሕር ደኣ ዘይደጊፉካ፣ እንድሕር እታ ትውስኖ ውሳኔታት፣ እቲ ሒዝካ ዘለኻ ዲሬክሽን እንድሕር ዘይሰማማዓሉ ኣለኻ፣ ከምቲ ዝመረጸካ ከዓ ከውርደካ እዩ። እሳ እኮ እያ እታ ናይ ግራስሩትስ ቤዝ፣ ቶፕ ቦቶም ኣፕ ክትብል ከለኻ፣ እቲ ምርጫ ሲ ካብ መሰረቱ ካብ እቲ ግራስሩትስ ዝመጸ ስለ ዝኾነ፣ እቲ ኣብ መሪሕነት ዘሎ ስልጣን ኣብ ህዝቢ ተመርኮሰ እዩ እኮ። ህዝቢ እንድሕር ዘይደጊፍዎ ከውርዶ እዩ። ህዝቢ መሪጽዎ፣ ህዝቢ ከዓ ከውርዶ እዩ። ስለዚ እሱ እዩ እቲ ዘሎ ጋራንቲ ዘለካ ኣብዚ። እቲ ስእልካ you are not going to create dictators, you know። እቶም ዲክቴተርስ ክወርዱ እዮም። ህዝቢ እዩ ኦኬ፣ ህዝቢ ከዓ ከውርዶ። እዚ እቲ ሕልምና እንድዩ፣ ግን እቲ ፕራክቲካል ከዓ ካልእ ክፍለ ስለ ዝኽእል፣ ድሓን እዚኣ ከተካትዓና ኣነ ዲያሎግ ምሳኻትኩም ክኣቱ ኣይደልን እየ። ተስፋ ገብር ከምቲ ናታትኩም ሕልሚ ክኾነልኩም። እቲ ግሪድነስ ናይ ወዲ ሰብሲ እንተ ደኣ ክጠፍእ ዝኽእል ኮይኑ፣ እቲ ፓወር ኮራፕሽን ናይ ወዲ ሰባት እንተ ደኣ ክጠፍእ ዝኽእል ኮይኑ፣ I'm glad, yes, ሚኒማይዝ ክኸውን ይኽእል ክኸውን እዩ። ኣብ ኤርትራ ግን ከምዚ ሕጂ ዘለናዮ ብስስዐ ተቆሪምና፣ ንዓይ ተንክፈኒ እንተ ደለኻ ዋላ ንወደይ ውሰዶ ኣብ ዝበሃሉ ደረጃ በፂሕና፣ ካብ ኮራፕሽን ክንድሕን ኢና ክንብል ከለና ቁሩብ ክፀግመኒ እዩ። ዝኾነ ኮይኑ እዚኣ ክገድፋ እየ። ኣብ ላይን እትየካ ዘለኹ መን ክብል? ሄሎ። ሄሎ። ሄሎ፣ ናዚ። ወዲ ዓንተር መሊስካ? እወ፣ እወ። እዛ ዓዲ ዓረብ ቴሌፎን ትዓረያ ድያ ሎሚ? ደሓን እያ፣ ደሓን እያ። ምስ ኩነታት እዩ። ኦኬ። ኣብዚኣ ሓንሳብ ዕድል ሃበኒ ናዚ። Go ahead. ናብ ፕሮፌሰር ኣርኣያ እየ። ፕሮፌሰር ኣርኣያ ደበሳይ፣ ናይ ብሓቂ ካብቲ ሓደ ከመስግነኩም ዝግባእ ከኣ ብሓቂ ጽፉፍን ብጥንቃቐን እዩ ዝመስል ዘሎ። ምኽንያቱ ነቲ ኩሉ ኣውራጃታትን ሃይማኖትን ዓሌታትን ከይፈለኹም ብሰለስተ ቋንቋታት ብዓረበኛን ትግርኛን እንግሊዝን ኢልኩም ጽሑፋትኩም ንኹሉ ደቂ ሃገር ክርዳእ ኢልኩም ሓሲብኩም ኣብ ግብሪ ምውዓልኩም ከኣ ኣድላይ ስለ ዝኾነ፣ እተን ደሞክራሲያውያን ዝኾና ውድባት ከኣ ነዚ ቅዱስ ዕላማ ከኣ ዘይረዳድኣሉ ነገር የለን ይብል። ኣብ ኤርትራ ኣብ ዝቐልጠፈ ግዜ መፍትሒ ክረክብ ዝደሊ ዘሎ ህዝብና፣ እቲ ኣብ ሽግር ዘሎ ህዝብና ስለ ዝኾነ፣ እንተተኻኢሉ ነቲ ምንቅስቓስ ከሐይሎ ዝኽእል፣ ንምንታይ መጀመርያ ምንቅስቓስ ነቲ ብብዝሒ ዝርከበሉ ህዝብና ኣብ ሱዳንን ኣብ ኢትዮጵያን ኣቐዲምኩም እንተትገብሩ፣ ነዚ ጉዳይ እዚ ቀልጢፉ ኣብ ዓወት ከብጽሕ ይኽእል እዩ ኢለ ስለ ዝኣምነሉ፣ ኣብኡ እንተትጅምሩ መዐወተ ነይሩ በሃላይ እየ። እሞ ፕሮፌሰር ኣርኣያ እንታይ ይመስለካ ነዚ፣ እዚ ርእይቶ እዚ? የቐንየለይ። ኣበይ ኢኻ እሞ ዘለኻ? ኣብ ስዑዲ ኣነ ሓደ ዓመት ተቐሚጠ ኣለኹ። ባይ ዘ ወይ እንድሕሪ ስዑዲ ኮንካ ኣብ ዳማም፣ ኣብ ዳማም ዩኒቨርሲቲ ሓደ ዓመት ምሂረ ነይረ። I don't know፣ ኣበይ እንታይ ኣብ ኣራምኮ? ኣነ ኣብ ኣራምኮ እየ ነይረ። ኣብ ቤትሮሚን ቤትሮል ኣብ ኣራምኮ ሪፋይነሪ ነይረ ይሰርሕ ነይረ። ኧረ፣ እዛ ፈልጣ እያ ጸቢቕ፣ ኣራምኮ ፈልጣ እያ በቃ። ናይ ኣራምኮ ስዑዲ እየ ነይረ እስካብ እዚ ቀረባ ግዜ። እታ ዝበልካያ? ኣነ ፈልጠካ እየ፣ ናይ እንዳቦ ከንቲባ ስብሓት እንዲኹም። እንታይ በልካ? እንዳቦ ከንቲባ ስብሓት እንዲኹም ዓርከይ። እወ። ዓዲ ሕማኻ። ዓዲ ሕማኻ እንዳ ከንቲባ ስብሓት እንዲኹም። ያዝ፣ ግደፈና፣ በዓል ኣቶ ስብሓት እንዲኹም። ያ፣ ኣንተ። ኣሕዋት ኢና፣ ኣሕዋት ኢና፣ ንፋለጥ ኢና። Very good, very good፣ very good፣ በቃ። Wonderful, wonderful. ነቦ ይፈልጦ ኢኻ ጽቡቅ ጌርካ፣ ዓንተ። ወዲ ዓሊ፣ ግን እታ ሕጂ መጸዋዕታ መጀመርያ ክንዝርግሕ ከለና ኣብ ሙሉእ ኤርትራዊ፣ ዓለም ሙሉእ ዘሎ ኤርትራውያን ኢና ኣለና። ሕጂ ካብኡ፣ ካብ ኢትዮጵያ እውን ዘለዉ፣ ካብ ዩጋንዳ ዲኻ ትብል፣ ካብ ሱዳን እንድዒ ዝከረንን፣ ካብ ኣውስትራልያ ከይተረፉ ዝጸሓፉልና ነይሮም ነው። ሕጂ ኦፍ ኮርስ ከምቲ ዝበልካዮ ኣብኡታት እናኸድና ሕጂ ነቲ ሰብ ጎስጓስ ንገብረሉ፣ ብሕልፊ ሕጂ ኣብ ኢትዮጵያ ብዙሓት ኣለዉ ነው። ብሕልፊ እዞም ሕጂ ኣብኡ ዘለዉ ሙዚቀኛታት ዝገብርዎ ዘሎ ሲ ልክዕ እቲ ንሕና ንብሎ ሲ ብድምፂ ብሙዚቃ ዓይነት እናቕረቡ ሰብ ተወደብ እኮ እዮም ዝብሉ ዘለዉ ነው። ስለዚ ኣብኡ ሲ ቁሩብ እያ ተድልየካ ነይራ። ኣብኡ ከይድና ሓገዝ ከምኡ ህዝቢ፣ ኣኼባ ጌርካ መርሕነቱ ንክመርፅ፣ ንቀሳቀስ ብጣዕሚ ብዙሕ ዓወት ምረኸብና ነርና መስለኒ። እሱ ከዓ ዓቕሚ ዝሓፅር ዘሎ እምበር እቲ ሱስ ዝበልካዮ ቁኑዕ ሓሳብ እዩ። ኣብቲ ሓሳባትኩም ከ ኣሎ ድዩ? ወዲ ዓንተር ሓደ ካብኣቶም እንተ ደኣ ክትከውን ደሊኻ እኮ ንስኻ እወ፣ ሕጂ ናብኡ ክትጅምሮ ትኽእል። ወዲ ዓንተር፣ እወ፣ እዚኣ ናይ ኩልና ሓላፍነት ስለ ዝኾነት እንድሕር ደኣ ኣሚንካ ኣላሲ በታ ዘለካ ዓቕሚ ምሳና እናተሓባበርካ ንሕና ካብ ዝከኣለና ተደሊ ሓገዛት ኢና እናሃብና ኩሉ ሰብ ሲ ንክሕግዘና እኮ ኢና ንፅውዕ ዘለና እዚኣ ኩሉ ሰብ። ደሓን እዩ፣ ደሓን እዩ። ዘይንተሓጋገዘሉ ምኽንያት የለን። ሪሞ ጉዳይ ሃገር ስለ ዝኾነ ዕድመና ሙሉእ ኣብ ቃልሲ ሓሊፉ ዘሎ፣ ስጋብ ሕጂ እውን ካብ ቃልሲ ጠጠው ዘይበልና ሰባት ኢና። እቲ ቃልሲ ተዓጢቕና ዝሓዝናዮ እዩ እሞ ኣጆኹም ደሓን ዘይንተሓባበረሉ ምኽንያት የለን። كويس. መርሓባ። شكرا يا حبيبي. ሓንቲ ክነግረካ፣ ኣብዛ ዳማም ከለኹ ኣብኡ እዋ። ሓንቲ ሆቴል ነይራ፣ ሮያል ሆቴል ገለ ትብል ሲ፣ ኣብኡ ደቂ ዓድና ክኣትዉ ሪአ ነው። ሕጂ ከይደ ደቂ ዓደይ ረኺበ ኢለ ፀግዕግዕ ተበልክዎም። ኣብ ኩሉ ማፅቀጥ ኣቢሎም፣ ድሓር ሓደ ምፅእ ኢሉስ፣ "ስማዕ፣ እጃኻ ኣብዚኣ ተዘይመጻእኻ እናስ ይሽ" ብለኒ ኣሎ። ይሂ ተበልኮስ፣ "ዋ፣ ኩልና ንፈልጥ ኢና፣ እስኻ ናይ G13 እንዲኻ፣ ኣብዚ ትለክመና፣ ንሕና ብናይ ኤርትራ ፓስፖርት ነብር ኢና፣ ኣብዚ መዓት ሓሰውቲ ኣለዉ፣ ምሳኻ እንድሕር ተራእይና ክንጠፍእ ኢና" ኢሎም። ግርማ ሓቂ ደቂ እዩ። ዓዲ ኣብኡ ከለዉ ከይተረኸብክዎም ተመሊሰ፣ በቃ ዓመት ሙሉእ ጸኒሐ ኣብኡ። እሺ፣ ሕጂ እቲ ኣነ ዝሓተትኩኻ ባዕልኻ ትምልስ ንሕና ኣለኻ። ግን ንዋጋእ ኦኬ። ኣለና። ኣጆኻ፣ ኣጆኻ፣ እዚ ጉዳይ ንኸነጥፍእ ንዋጋእ ኣለና እምበር፣ ስጋብ ሕጂ እቲ ሽግር ረኺብናዮ ዘለና ብሰንኪ ፓስፖርት እዩ ህዝብና ኣብ ማእኸል ስዑድያ ይኹን ኣብ ሚድል ኢስት ኣብ ሽግር ወዲቑ ዘሎ ህዝብና ብሰንኪ ፓስፖርት እዩ እምበር ነቲ ስርዓት ደልዩ ኣይኮነን። ነቲ ስርዓት ካብ ከይወግሐ ከይጸብሐ ምሕዩ ከልግሶ ካብ ስሩ በጊሱ ክደልዮ ሰቶ እዩ ዝደሊ። ግን ብሰንኪ ፓስፖርት እዩ ህዝብና ኣብዚ ተኣሲሩ ዘሎ። Exactly, exactly. እዚ ልክዕ እዩ፣ መዓልታዊ ሽግራት ዝጓነፍ ዘሎ እዩ ኣብዚ ዓዲ። ዝኾነ ኮይኑ ካብ ቃልሲ ጠጠው ኣይንብልና፣ ስጋብ ህይወትና ዝሓልፍ ወይ ስጋብ ንዕወት። Very good, very good. Thank you. ተቐኒየለይ ዶክተር። Thank you حبيبي. Welcome. Thank you, ዶክተር። 88.1 CKDU Voice of Eritrea። ሕጂ ኣብ ክንዲ ሓደ ክልተ ናይ ግሎባል ኢኒሽቲቭ እዮም ዘለዉ ምሳና፣ ተወልዲዮስ እና ፕሮፌሰር ኣራያ። We have at least 20 minutes left and still open for opinion and questions. If you have, call us at 4942487, 902-494-2487. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 FM CKDU ሃሊፋክስ ካናዳ። ዝመጽእ ዘሎ ሰንበት ሓጻር እያ ዘለሃና ሪድን ብዛዕባ ናይ ELF ሪዩኒየን፣ ኣውዲዮ ብሓውና ሃይለ ወልዱ ወዲ ጋንጊሽ ገዲም ተጋዳላይ ናይ ኤርትራ ኣዝማሪኖ፣ ብድምፁ ተቐርጸ ስለ ዝኾነ for 45 minutes ንዓ ክንሰምዕ ኢና። ካብኡ ንሰለስተ ሰሙን ኣነ ኣብዚ ዓዲ ስለ ዘየለኹ፣ ቮይስ ኦፍ ኤሪትሪያ ኣይክህልውን እዩ። ኣብ መላሰይ እቲ ዝመጽእ ሰብ ቀዳማይ ዓሊ ዓንተር እዩ። ብድሕሪኡ ኣንቶኒዮ ተስፋይ ኣሎ። ብድሕሪኡ ብርሃነ ኣሚን ዮሃንስ ጸጋይ ኣሎ። ከምኡ እውን ክብሮም ኣፍላዲ ዝበሃል ናይ ሻዕብያ ዝነበረ፣ ኣብቲ ሊስት ኣሎ። መዓት ሰባት እዮም ዘለዉ። ስለዚ ጽባሕ ሰንበት ጽኒድኩም እታ ኣውድዮ ናይ ሓውና ወዲ ጋንግሽ ኣዳምጹ። ኦራይት፣ ፕሮፌሰር ኣርኣያ፣ ተወልዲኖ፣ ዳርጋ ሓደ ቁሩብ ደቃይቕ ኣለና። ካብዚ ኩሉ ክንዛረብ ጸኒሕና ፕሮፌሰር ኣርኣያ፣ እቲ ኩሉ ከዓ እንታይ እዩ? ናይ ነዊሕ ቃልሲ ኢና ንርኢ ጸኒሕና። ነቲ ህዝቢ ኣኪብና፣ ነቲ ህዝቢ ወዲብና፣ ኣብ ሓደ ዓይነት መንገዲ ራእይ ነሰሰርሊ ብሓንሳእ ክንሓብር ማለት ኣይኮነ፣ ኣብ ሓደ ራእይ ጌርና ክንቃለስ፣ እዚ እዩ ዘሎ እቲ ነዊሕ ዕላማ መስለ እንተዘይተጋግየ። ኣለኹም ዲኹም ምሳይ? እወ፣ ሰምዓካ ኣለኹ፣ ቀጽል። ኦራይት፣ ጽንሓ ንበል ሓደ ሰብ ከእቱ እሞ። ኣብ ላይን ኣቲኻ ዘለኻ መን ኢኻ? ሄሎ፣ ኣብ ላይን፣ እ? ኣብርሃም ኣሚነ። ኦኬ፣ ሓንሳእ ተጸበየኒ እዛ ዝጀመርኩዋ ክውዳእ። ኦኬ። ሕጂ እቲ ናይ ርሑቕ ራእይ ቃልሲ ክኸውን ከሎ፣ የስ፣ ንርሑቕ ምጥማት ናይ ግድን ጽቡቕ እዩ። ኣብ ጥቓና ግን እታ ለውጢ ኣብ ክንዲ ናይ ሎሚ 2 ዓመት ጽባሕ ንግሆ ክትከውን ትኽእል እያ። ከም ኣጋጣሚ ናብ ኤርትራ ለውጢ እንተ ደኣ መጺኡ፣ ግሎባል ኢኒሻቲቭ ኮይኑ ወይ እቶም ንግሎባል ኢኒሻቲቭ ዝኣምኑ ቁሩባት ዶ ይመስለካ ንኤርትራ ክመርሑ? ሮያን፣ this is the clip. መልሲ ካበይ ዲኻ ትጽበ ዘለኻ? ካባኻትኩም እወ። እወ፣ እወ። ሕጂ ጽባሕ ንግሆ ለውጢ እንተመጺኡስ what do we do? ኦኬ። ጽባሕ ንግሆ ለውጢ እንተመጺኡ ክትብል ከለኻ ሲ ኣብዛ ሕጂ ዘለናዮ ኩነታት ብኣይ ክሪኦ ከለኹ ለውጢ ተመጺኡ ዝበሃል ነገር ገና ንሕና ከይተጠርነፍና ተቃዋሚ ውድባትና ሓቢሮም ከይሰመሩ ከለዉ እንድሕዳ ሕጂ ጽባሕ ሓንቲ ነገር ኮይና ሲ ኣነ ብዙሕ ትጽቢት የብለይን። ብሓቂ ሕንፍሽፍሽ ከይኣትወና ዓቢ ስግኣት ኣለኒ። እዚ ስለ ዝኾነ እምበኣር ሃገርና ኣብ ኣፈርኩቡላ ኢና ንብል ዘለና። ስለዚ ናይ ነዊሕ ግዜ ዕድል እውን የብልና። ብዝሓጸረ But I'm not here next Sunday, ከምዛ ሕጂ ዓዲ እንግሊዝ ገይሮማ ዘለዉ ሓጺር ግዜ እዮም ዓዲ እንግሊዝ ኩሎም ተወዲኦም መራሕቲ ተመሪጾም ዘለዉ። ኩላህና ከዓ ኣብ ዓለም ዘለና ኤርትራውያን በብቲ ዘለና ሎካሊቲ ጀሚርና በብሃገርና ሲ ብሓጸር ግዜ ዘይንገብረሉ ምኽንያት ኣነ ኣይርድኣንን እዩ። ክንገብር ክንክእል ኣለና። ሕጂ እዞም ናይ ሰፕተምበር ኣትሊስት 30 ገለሲ ኣብ ሰሜን ኣሜሪካ ዘለና ኩላህና በቢ ዘለና ስቴት እውን ከባቢ ሓደ ሓደ ግዜ እዘን ጥቓ ዘለዋ ስቴትስ እውን ሓቢረን መራሕተን እንድሕር መሪፀን ብሰፕተምበር ናይ ኣሜሪካ ዘይንመርፀሉ ምኽንያት የብልናን በሃላይ። ከምኡ እውን ሕጂ ኣብ ካናዳ ዘለኹም ሲ ብሓፂር ግዜ ክትገብርዎ ትኽእሉ ኢኹም። እዚ እንተጌርና ድሓር እታ ናይ ዓለም ለኻዊ ደረጃ እንድሕር በብሃገር ኦልሬዲ መራሕትና መሪፅና ሲ እታ ሳልሰይ ደረጃ ንሃቶም ምስትኽኻል እኮ እያ። ኦኬ፣ ስቲል ኣብታ ናይ ነዋሕ ዕላማ እንዲኻ ኣቲኻ፣ ግን ሰብ ኣለና ሕጂ ቅድም ድሓር ክንምለሳ ኢና ንዓ። ኣብርሃም ኣሚነ። መርሓባ፣ ሕጂ እውን ሰላምታ ንኩልኹም። ኣነስ ክልተ ቃላት ኣለዋ ከም ለበዋን መተሓሳሰብን ዝኾና እየን ማለት እየ። ዘካርያስ ከማን ኣጸቢቑ ገልጻ ነይሩ። እቲ ኩነታት ዘለናዮ እቲ ምትእምማን ማለት እዩ። እዚኣ ዓባይ ቃል እያ። ምትእምማን እቲ ሓድነት ናይ ህዝቢ ኤርትራን እቲ ሃለዋትና ዘሎ ካብ ጎረቤትና ኢና ንጀምር። ሓደ ንሓደ ምትእምማን ዘይብሎም። ቀደም ክንቃለስ ከለና ሓንቲ ጋንታ እንተኮይና ብየማን ጸጋም ኮይንና ኣስላማይ ክስታናይ በየናይ ይመጽእ ናብ ሓደ ጸላኢ ንትኩስ ነርና። እቲ ብየማነይ ዘሎ ብጸጋመይ ይተኣማመን ነይሩ። ሕጂ ግን እቲ ምትእምማን ዝበሃል ኣብ ህዝቢ ኤርትራ ብሓፈሽኡ እዚ ሓደ ወሪድና ዘሎ ጸገማት እዩ። ካልእ ከዓ ንፍተዎ ንጽላኣዮ ንሕና ከም ኤርትራውያን እታ ስልጣን ዝበሃል ዋላ ካብ ኣቦሃትና ካብቲ ግዜ ፌደሬሽን ጀሚርካ ካብ ኣላ ኣስፍሃ ወልደ ሚካኤል ቀነዝማች ግራዝማች ዳሕራይ ክሳብ መጨረሻ እውን ቢተወደድ ዝለዓለ ተኣሽሙ ዝክሩ እንተኮይንኩም ሃይለ ስላሴ ኣብቲ ግዜ ፌደሬሽን ክመጽእ ከሎ ናብ ኣብቲ ናይ ባጽዕ እንታይ ዝበሃል እቲ ናይ ቤተክርስትያን እዚ ስተሪዮ ክመጽእ ከሎ ሸዓ ግዜ ኣብ ኣስመራ እንድሕር መጺኡ ንግራዝማች ቀነዝማች እሞ ሓንቲ ተኣሽሙ ዘይብላ ገንዘብ የብላ ገለ የብላ ግራዝማች ረኺበ ደጀዝማች ረኺበ ኢሉ እዚኣ ንህዝቢ ኤርትራ በቃ ክንደይ ተብሎ ነይራ። ስለዚ ሕጂ እውን እዞም ኣብ ኣስመራ ዘለዉ ካብ ኢሳያስ ጀሚርካ ዋላ ሚኒስትራት፣ ዳይሬክተራት ገለ ዘሎ ሓንቲ ገንዘብ ዘይብላ ነታ ስልጣን ስለ ዝረኸቡ፣ እዚ እውን ሓደ ካብቲ ሕማምና እዩ እሞ፣ እዚ ሕማም እዚ እውን ጽባሕ ንግሆ ኸዓ እዞም ሕጂ ንመርጾም ሲ ካብዚ ዝሓለፈ ተመክሮና ንህዝቢ ዝጠቅም እታ ስልጣን ክብሕትዋ ከም ዘይብሉ እዚኣ ጥራይ ንምባል እየ ማለት እዩ። Thank you. Thank you, ኣብርሃም። ኢብራሂም፣ ኦኬ። ኣብርሃም፣ እንታይ መስለካ? እቲ ናይ ምትእምማን ዝበልካዮ ኣገዳሲ እዩ። እሳስ ኣድቫንቴጅ ዘለና እኮ ሕጂ፣ እቲ ግራስሩትስ ሙቭመንት ሲ፣ በታ ተወልደ ጽቡቅ ገይሩ ገልጽዋ ነይሩ። ኣብታ ዘለናያ ከባቢ ሲ መን ምዃንና ንፋለጥ ኢና። ተዘይፈለጥናዮም እውን ዝፈልጥዎም ሰባት ኣለዉ። ሓደ ዘይረብሕ ሰብ ክስመ ከሎ ንመሪሕነት ዝፈልጥዎ ሰባት፣ እዚ ሰብ እዚ በጃኻትኩም ክመርሓና ኣይክእልን እዩ፣ እዚ ጉድለት ኣለዎ ኢሎም ከቃልዕዎ ይኽእሉ እዮም። ስለዚ ሲ እታ ምትእምማን ብከባቢኡ፣ ከምቲ ዘለኻዮ ሎካሊቲ ስለ ዝመጽእ፣ እቲ ዝመጽእ መሪሕነት ግድነት ሰብ ስለ ዝኣመኖ እዩ ዝምረጽ ዘሎ ማለት እዩ። ስለዚ ብሰንሰለት ክኸይድ እንድቲ ላዕሊ፣ ስለዚ ሲ እቶም ንሕና ንመርጾም ብህዝቢ ዝተመረጹ ስለ ዝኾኑ፣ ንህዝቢ ኸ ኣካውንታብል ስለ ዝኾኑ፣ ህዝቢ ኸ እንድሕር ዘይተሓጉስሎም፣ ህዝቢ ክስሕቦም ስለ ዝኽእል ኣብ ግምት ብምእታው፣ እቲ ዘለካ ስክፍታ ንሱ እዩ መፍትሒኡ። ኣዘርዋይስ በዚኣ ፈሪሕና ኣለና ኸዓ ስቕ ድና እሞ ክንብል ዳኒ ምጥርጣር ኣሎ ተባሂሉ ሲ ኢድና ኣጣሚርና ስቕ ክንብል ኣይኮንናን። እቲ ጸገም ትብል ዘልካዮ ንፈልጦ ኣለና፣ ንሪኦ ኢና። ነዚ ግን መፍትሒኡ ነቲ ሰብ ኣስተምህሮ ክትቦ ኢኻ። ክትመርጹ ከለኹም በጃኻትኩም እዚ ዓብዪ ናይ ሃገራዊ ሓላፍነት ትሽከም መራሕቲ ኢና ንመርጽ ዘለና። ስለዚ ስልካ ወዲ ዓደይ እዩ፣ ዓርከይ እዩ፣ ገለ ኢልካ ምምራጽ ዘይኮነሲ ብሓቂ እዚ ከቢድ ሓላፍነት ዝሽከም ሰብ ድዩ? እሙን ድዩ? ዴዲኬትድ ድዩ? ክእለት ዘለዎ እዩ? እዚ ኩሉ ኣብ ግምት ኣእቲኹም ኢኹም ትመርጹ ኢልካ ኸዓ ኤጁኬሽናል ዝኾነ ሰሚናር ጽሑፍ ኮነ ትገልጽ፣ ብኡ መሰረት እቲ ሰብ ዝምረጽ። ድሓር ከኣ እኮ እቲ መጨረሻ ጸብለል ዝብልሲ ግድነት እዩ። እቶም ብሓቂ ብቑዓት ዝኾኑ፣ ዴዲኬትድ ዝኾኑ መራሕቲ ከም ዝወጹ ኸኣ ኣነ ጥርጥር የብለይን። ስለዚ ብዙሕ ኣይንሰከፍ። ምኽንያቱ ብኡ ተሰኪፍካ ኸኣ እንታይ እሞ እታ ምርጫ ዘለካ? እዚኣ ጸገማት እዚኣ ስለ ዘላስ ስቕ ክንብል ኣይኮንናን ነው። እዛ ጸገማት እዚኣ ተረዲና ግን መፍትሒኣ ኣስተምህሮ እናሃብካ እቲ ሰብ ዝእመኑ ክሊር ሬከርድ ዘለዎም ሰባት ናይ ምምራጽ ናይ ኩልና ሓላፍነት እዩ። ንሳ እያ እታ ኣድቫንቴጅ እያ ነታ ግራስሩትስ ሙቭመንት ካብ መስርሕ ካብ ታሕቲ ንላዕሊ ትኸይድ ሰንሰለታዊ ተኣሽሙ እቲ ጥቕሙ እታ ዝበለትካ እታ ዘሰከፍካያ ስክፍታ ዘገለጽካያ ብኡ እያ ክትእረም ትኽእል። ኦኬ፣ ፕሮፌሰር ኣርኣያ፣ ቴንክ ዩ። ኣብርሃም ኣሚነ ተመሊሳትልካ። ኦኬ። ኣለካ ድዩ ወሰኽ? ኖ፣ የብለይን። ኦራይት፣ ቴንክ ዩ። ቴንክ ዩ፣ ኣብርሃም። ኦራይት። እምበኣር ኣብቲ ግዜ ናይ ምዕጻውና ስለ ዝኣኸለ፣ መጀመርያ ኣብቲ ትገብርዎ ዘለኹም ቃልሲ፣ ዓወት ክትጓናፈጹ ናይ ድምፂ ኤርትራ ምንዮት እዩ። ካብ ልቢ ሓሰት ዘይኮነ። ኣብ ጉዕዞና ዋላ ድሓር ዲሞክራሲያዊ ለውጢ እንተመፀ እውን ብዙሕ ዘይተቐረብናሉ ቦታታት ነገራት ክህሉ ይኽእል እዩ። ሓደ እቲ ክሳብ ሕጂ ንህዝቢ ኤርትራ ስክፍታ ወይ ዕንቅፋት ኮይንዎ ኣሎ ዝበሃል ኣብቲ ሬጂም ዘሎ ዘይምርዳእ እዩ። ብሓቢኡ እኳ እቲ ኣብ መንጎ ኤርትራን ኢትዮጵያን ዘሎ ሽግር ከይተፈትሐ ከሎ ሓደ ለውጢ እንተመፂኡ፣ ክሳብ ክንዲ ምንታይ ኣድማዒ ይኸውን መስለኩም ንመጨረሽኡ፣ ወይስ መፍትሒኡ ኢልኩም ዝሓሰብኩሞ ነገር ኣሎ ዶ? ኣይ ቴንክ ዩ። ኦኬ፣ ተወልደ፣ ትምልሳ ድል ዶ ወይ ኣነ መልሳ እዚኣ? ኦኬ፣ I can go። እታ መልሲ፣ እታ ሓጻር መልሲ እንድሕር ኮይና እናዛዓርከይ፣ የለን። ምኽንያቱ እዚ ግሎባል ኢኒሽቲቭ ማንዴት የብሉን ከምኡ ክገብር። ሕጂ እቲ ዝፍጠር ግሎባል ሊደርሺፕ ግን ትጽቢት ናትና ግን ኣብ ኩሉ ሪጂናል ጥራሕ ዘይኮነስ ዋላ ኢንተርናሽናሊ፣ ምስ ካሊእ ዋላ ምስ ሕቡራት መንግስታት ይኹን ምስ ኣፍሪካን ዩኒየን ይኹን ምስ ጎረባብቲ ሃገራት ይኹን፣ ርክብና ከመይ ክኸውን ይግብኦ፣ ዘሎ ዘይተፈትሐ ግርጭታት ከመይ ክፍታሕ ይግብኦ፣ ምስ ህዝቢ እናተማኸረ፣ መፍትሒ ወይ ከዓ ሪዞሉሽን ኢሉ ዝኣምነሉ ነጥብታት ከቕርብ፣ ነቲ ኣብ ደገ ዘሎ ስቲል ሕጂ እውን ኣገዳሲ ኣብ ደገ ዘሎ ኤርትራዊ ኩሉ ወኪሉ ስለ ዘቕርብ ዘሎ፣ ንቐጻሊ ከዓ ተስፋ እውን ስለ ዝግበረሎም፣ ባይዘወይ፣ ከምቲ ዝበልካዮ ሕጂ ለውጢ እንተመፀ ዝበልካዮ ዓንቶ እውን ምስኣ ክልክማ፣ ኣይተቐረብናን ዘለና። ሕጂ፣ እቲ ቁኑዕ መልሲ ንሱ እዩ። ንኸምኡ ኢና ሕጂ ከምታ ፕሮፍ ዝበላ፣ እዚስ ናይ ኣፈርክቡ ጉዳይ እዩ። ግዜ ከይወሰድና፣ ኩሉ ግዜ ግዜ ኣንጻርና እዩ። And እሱ ጥራሕ ዘይኮነ እውን as the time ticks on፣ እቲ ናይቲ ህዝብና ስቅያት እንዳነውሐን፣ ክቡር ህይወት ናይ ኤርትራውያን እንዳጠፍአን ይኸይድ ስለ ዘሎ፣ ነቲ ግዜ ክነሕፅር፣ ነቲ ሳፈሪንግ ናይ ህዝቢ፣ ነቲ ናይ ህዝቢ ፀገም፣ ነቲ ግዜ ንምሕፃር እንድዩ። ስለዚ፣ ሰብ እንድሕር ዓሲልዎ፣ ህዝቢ እንድሕር ዓሲልዎ ጥራሕ እዩ እዚ ፕሮግራም ዝዕውት ክኸውን ዝኽእል። እዚ ኢኒሽቲቭ እዚ ግን ከም ዝበልናዮ ነዚ ሕጋዊ ዝኾነ ካብ ህዝቢ ዝመፀ መሪሕነት ንምምፃእ ከሳልጥ ጥራሕ እዩ ዘሎ እምበር፣ ናይ ሪጂናል ጉዳያት ወይ ካሊእ ነገራት፣ ክርኢ ወይ ከዓ ብዛዕባኡ ርእይቶ ዋላ ክህብ እውን፣ መዝነት ወይ ከዓ ማንዴት የብሉን። ስለዚ እታ ዘላ ኣማራፂ እንታይ እያ? ነቲ ንኽዕወት ኩላህና ኣብርሃም ዘምፃኻዮ ነጥቢ ሕጂ very valid point፣ ብጣዕሚ ፅቡቅ ኣለኻ። ንሕና ተስፋ ንገብረሉ ዘለና ካብ ታሕቲ ካብቲ ህዝቢ ስለ ዝመፅእ ዘሎ እቲ መሪሕነት፣ ካብቲ ዝነድፎ ሕግታት ብውሕዱ፣ ሓደ ውሱን ተርም ከም ዝፀንሕ እቲ መሪሕነት፣ ካልኣይ፣ ምስ ዘይነጥፍ ፈፂሙ ኢንኣክቲቪቲ እንድሕር ኣጋጢሙ ከልግሶ ከም ዘለዎም ወይ ከዓ እቲ ምንጣፍ እውን፣ ዘይድለ ውፅኢታት ዘለዎ ምንጣፍ እንድሕር ኮይኑ እቲ ዝገብሮ ንጥፈታት እውን ከምኡ ክለግሶ ከም ዘለዎም እዚታት ክሰፍር ትፅቢት ኣሎና ኣብቲ ዝነድፎ ዓንዲ ሕጊ ማለት እዩ። ምክንያቱ እቲ ዓንዲ ሕጊ ምስቲ ልክዕ ከምቲ ኣመፃፅኡ ንታሕቲ ቻነል እንዳገበረ ካብቲ ህዝቢ እዩ ዝመፅእ እቲ ሕግታት፣ እቲ ህዝቢ ብዝደልዮ መገዲ ስለ ዝምራሕ፣ እሞ እቲ ህዝቢ ስለ ዝመረፆም፣ ኣብ ዝደለዮ እዋን ህዝቢ ወይ ኣይሰራሕኩምን እንድሕር ዘይሰሪሖም ወይ ከዓ ጌጋ ስራሕ ተሰሪሖም ከዓ ጌጋ ስራሕ ሰሪሕኩም ኢሉ ከልግሶም ስለ ዝኽእል ንኸምዚ ኢና ነዚ ተጓይና ክመፅእ ኣለዎ ኢልና ንፅዕረሉ ዘለና። ሕፅር ብዝበለ ግን ነታ ሕቶኻ ናዝዓርከይ፣ GI ማንዴት የብሉን ብዛዕባ ሪጂናል ነገራት፣ ክዛተ ወይ፣ ኦኬ። ከምዚ መፍትሒ ኢሉ ክዛረብ ማለት እዩ። ፕሮፌሰር ኣርኣያ? ብኸማይ ናተይ እውን እታ መልሲ ልክዕ ከምዛ ተወልደ ዝብላ ዘላ እዩ። ምክንያቱም እቲ ዋና ንሕና ሕጂ ሒዝና ዘለና ነዛ ዝቐልጠፈ እዋን ኢና፣ እዛ ግሎባል ሊደርስ ንምፍጣር እያ። ንሳቶም ድሕሪ ፈጢርና፣ እቲ ዝመረፆም ንሳቶም ሕጂ በይኖም ኩሉ ነገር ክውድቡ ኣይክእሉን እዮም። ኣማኸርቲ ከድልዎም እዮም። ኮንሰልታንትስ ክህልዎም፣ ሎቢስትስ ክህልዎም እዮም፣ ቲንክ ታንክ ግሩፕ ክህልዎም እዮም። እዚኣቶም ክሕግዝዎም እዮም። ስለዚ as long as እታ ናሃቶም ዘላቶም ቻርጅ እንታይ እያ? ብዝሓፀረ መንገዲ ኢፌክቲቭ ዝኾነ ስትራቴጂ ኣውፂኦም ዕድመ ናይዚ ጸጓም ስርዓት ምስቶም ኦፍ ኮርስ ተቃውሞ ሓይልታትን ኣብ ውሽጢ ዘለዉ ደለይቲ ለውጥን ብምምይያጥ ኣድላይ ዝኾነ ትራንዚሽን ሮድ ማፕ ቀሪቦም ህዝብና ካብ ዘለዎ ዓዘቕቲ ንገላግልዎ እዩ። ኦኬ። እሳ እያ ናና ዕላማ። ኦልራይት። ሕጂ እቲ ሓላፍነት እና we cannot second guess them እዩ። ኦኬ። ንሳቶም ግን ዝኣምኖም ሰባት፣ ዝኣምኖም መራሕቲ ስለ ዝኾነ እታ ህዝቢ ዝጽበዮም ዘሎ፣ ክፍጽምዋ ከዓ ትጽቢት ኣለና ማለት እዩ። ኦኬ። ኣብ ላይን ኣቲኻ ዘለኻ መን ክብል? ኣብ ላይን ዘለኻ፣ ሃሎ? ሃሎ፣ ሃሎ። ኣብ ላይን ኣቲኻ ዘለኹ? ናይ መጀመርያ፣ ናይ መጨረሻ ሰብ ኢኻ። ሕጂ እንተወፂኻ ድሓር ኣነ፣ ደወልካ። ኣነ፣ ሶሪ። ኦኬ። መን ኢኻ ንስኻ? ዘጥፋእክዋ እታ መኪና፣ ኣነ ሓይላ እየ። ኦኬ፣ go ahead. Yeah, well, I hope እቲ ሕቶታትና ኣይጸልእዎን ይኾኑ። ምኽንያቱ እቲ ሕቶታት ዝሕተት ናይ ህዝቢ ሕቶ ስለ ዝኾነ ካብኡ ገለ ርእይቶታት ከመሓይሹ ወይ እውን ገለ ንክወስዱ ማለት ተዘይኮይኑ ካልእ ተበግሶ ከም ዘየለ ከረጋግጸሎም እደሊ ማለት እዩ። ሓንቲ ግን ሕጂ ክሓታ ዝደሊ እንታይ እያ፣ ብደገ፣ ካብ ጎረባብቲ ሃገራት ይኹን ወይ ካብ ርሑቕ ሃገራት፣ ዝሕግዙኹም ወይ ዘተባብዑኹም ኣለዉኹም ዶ? Is it you have to download it on your phone or something? Because we're gonna play it next week. ብጣዕሚ መስለካ መን ኢኻ መን እዩ ኣብርሃም ሽሙ? After I finish? ሃይላብ፣ ሃይላብ። እቶም በቃ ሃይላብ፣ ሃይላብ። ሃይላብ እታ መስለካ። How do I do it? መን እዩ ዝሕግዙኹም ዝበሃል እንተኮይኑ፣ ኤሪትራውያን፣ ምሉእ ዓለም ዘለዉ ኤሪትራውያን ንክሕግዙና ጸውዒት ጌርና ኢና። እቶም ፍቃደኛታት ዝኾኑ ምሳና ተሓባበሩ ኣለዉ። ካልእ ግን መንግስትታት ገለ ዝበሃል ነገር ኣባና ማንዴት ኣብኡ የብልናን። ምክንያቱ ንሱ እቶም ዝመረጽናዮም ግሎባል ሊደርሽፕ ንሳቶም እዮም ዝሓላፍነት ዝሽከሙ ማለት እዩ። ኖ፣ ኖ፣ እታ ሕቶይሲ፣ ኦፍ ኮርስ፣ እቲ ሓገዝ ካብ ኤርትራውያን እንድዩ ክኸውን፣ ግን፣ let's say ኣብቲ ዞባና፣ ሕግዙኹም ዶ? ምክንያቱ እቲ፣ let's say ንኣብነት እዚ Halifax ኣብ 1, 2, ሱዳን፣ 3. I'm sorry? Go ahead፣ ሰማዕካ ኣለና። ኦኬ፣ ሶሪ፣ ገለ ዘልካ መሰለኒ። ንኣብነት ሕጂ ኣብ ሱዳን ከድኩም እንተ ደኣ ጎስጓስ ከተካይዱ ኮንኩም፣ እቲ መንግስትስ ስኢሉ ኣእትወኩም ዶ ወይ ተሓባበረኩም ዶ? ከምኡ እውን ኣብተን ካልኦት ሃገራት፣ ኣብ ኣፍሪካ ጥራይ ዘይኮነስ ኣብ ዝኾነ ከምኡ፣ ኣለኩም ዶ ወይ፣ ተቃውሞታት ኣለኩም ዶ? ገለ መንግስታት ኣብኡ ደረጃ እቲ ናይ ገንዘብ እንድዩ ዝውስኖ። ኣብኡ እቲ ገንዘብ እንተ ሪሶርስ ተረኺቡ ሲ ብሕልፊ ናይ ኣሜሪካን ፓስፖርት ተልዩካ ኣብ ዝኾነ ዓዲ ክትኣቱ ጸገም ዘለዎ ኮይኑ ይስምዓኒ ኢና። ግድነት ኦፍ ኮርስ ኣብቲ ደረጃ እቲ ምስ ኣተና ከዓ ንሪኦ ማለት እዩ። ግን ሃገራት ሲ ህዝብኻ ከራኽብ ኢልካ ክትሓተን ከለኻ ዘቃውማ ኣይመስለኒ። ኦፍ ኮርስ ከም በዓል ሱዳን ምስ ናይ ኢሳያስ ጽቡቕ ዝምድና ዘለወን ሃገራት ኣቲኻ ኣብኡ ጎስጓስ ነቲ ህዝብኻ ክትገብር ኣይፈቕዳልካን ይኾና። ኣብ ካልእ ሃገራት ግን ከምኡታት ዓይነት ጸገማት ኣይህሉን ንኸውን። እንደ ግዜ ዝፈትሖ እሱ። ተወልደ ትውስኽ ኣላ ድያ ኣብዚኣ? ያ፣ መሊስካ እንድያ። ሓይላብ፣ ሴኮንዶ ካፖ፣ ተወልደ። መርሓባ ተወልደ። ከመይ ቀኒኻ? እንታይ መሲሉካ? ብፍላይ ስፔሲፊካሊ ፋይናንሻሊ እንድሕር ኮይና እታ ሕቶኻ፣ ብደረጃ፣ ሃገራት ወይ መንግስታት ዋላ ሓደ ዝሓተትናዮ ሓገዝ የለን፣ ዝተዋሃበና ሓገዝ እውን የለን፣ መደብ እውን የለን ከምኡ ክንገብር። እዚ ኢኒሼቲቭ ጥራሕ እንዲ ዋላ እቲ፣ ካብ፣ ንኣብነት ኣብ ገለ ሃገራት ገለ ከምዚ ህዝባዊ ዘተ ገለ እንድሕር ዳ እቶም ኣብቲ ከባቢ ዘለዉ ሰባት ዘበጋገስዎ እንድሕር ሃልዩ ከድና ኢና ክንሳተፍ፣ ንምድብ እምበር፣ ባዕልና፣ ከምዚ ክንገብር ኢና ኢልና ወይ ምስተን መንግስታት ይኹን ምስ ገለ ዋላ ሓንቲ ርክብ ክንገብር መደብ እውን የለን። ምክንያቱ ኣብዚኣ ቁሩብ ትለይ እቲ ኣብቲ ተወልደ። ከባቢ ዝነብር ህዝቢ ባዕሉ ኮኦርዲኔት ገይሩ ባዕሉ፣ ክንቀሳቐስ እዩ መደብና። ዋላ እቲ ፋይናንሻል ሓገዝ እውን ፋይናንሻል ጥራሕ ዘይኮነስ ዋላ እቲ ናይ ምጥርናፍን ኩሉ ሓገዛት ካብ ኤርትራውያን ብኤርትራውያን ክኸውን ከም ዘለዎ ኢና ንኣምን ሶፋር ማለት እዩ። ክሳዕ እቲ፣ መሪሕነት ዝትከል። እዚ GI ሕጂ እቲ ኢኒሼቲቭ እቲ ነዚ ንምስላጥ You know ጥራሕ how to find it? እቲ ጸጋታቱ ኩሉ ከዓ ካብ ኤርትራውያን ብኤርትራውያን ንኤርትራውያን ጥራሕ። ኣብኣ ግን ሓንቲ ቁሩብ ትለይ ክውስኸላ ነዛ ተወልደ ዝበላ። Of course, at this stage፣ ኣብቲ ደረጃ ገና ኣይበጻሕናን ዘለና እምበር፣ ሕጂ ሓንቲ ፖሲቢሊቲ ዘላ ንኣብነት ነው። ሕጂ እቲ ዓለም ለኻዊ ዝኾነ ኮንፈረንስ ጌርና ዓለም ለኻዊ መሪሕነት ንመርጸሉ ደረጃ ክንበጽሕ ከለና፣ ኣብኡ ሕጂ ዓብዪ ናይ ገንዘብ፣ ውፅኢት ዝሓትት ስለ ዝኾነ፣ እሱ ምናልባት ናብ ኤርትራውያን ጥራይ፣ ዲፐንድ ክትገብር ሲ ጸገም ክህሉ ይኽእል እዩ። ስለዚ ኣብኡ ሓደ ደሓን ዝኾነ ናይ ፋንድሬዚንግ ኮሚቲ ጌርካ፣ ሓደ ካብዘን ናይ ዴሞክራሲ ስርዓታት ኤንከሬጅ ዝገብራ ኦርጋናይዜሽንስ ኣለዋ፣ ዴሞክራቲክ ኦርጋናይዜሽንስ፣ እናባታተን፣ ሓገዝ ምሕታት ከድሊ ይኸውን። ናይ ሃገራት እውን፣ ምክንያቱም እንድሕር ደኣ ብሓቂ ጽቡቅ ጌርካ ቀሪብካዮን ሲ፣ እቲ ምስ ህዝብኻ ዝደናገጻ ዘሎ ዓድታት ሕግዛና ተስፋ ንገብር። ምክንያቱም እዚ ግሎባል፣ ኮንፈረንስ ክግበር ከሎ ብዙሕ ሰብ ስለ ዝሳተፍ ብዙሕ ገንዘብ ከድሊ እዩ። እቲ ቦታ እውን ንባዕሉ ኣበይ ዓዲ ከም ዝኸውን እውን ንሱ እውን ግድነት፣ እቲ ሓንቲ ክትቀውም ዘለዋ ነዚታት ቀራርብ ኮሚቲ ኩሉ ክትሓስበሉ ዘለዋ እዩ። At that stage ግድነት ኢና እቲ ዘሎ all possibilities of securing, funding explore ክትገብር፣ ተስፋ ኣለና። ኦኬ። I thank you ሓይለ ኣብ። ሰዓት ኣኺላ እያ። ሰዓት ኣኺላ እያ። Thank you for your patience. All right, and thank you, Professor Araya and Holdino. ከም መዕጸዊት እንተ ደኣ ኣሊኩም ኮይኑ ካብ ዝተዘራብኩም ሓንቲ ደቂቕ ክበኩም። Let me start by Professor Araya. ኦኬ፣ ኣነ እንታይ ብል መስለኩም፣ ነዞም ኩሎም ሕጂ ትሰምዑና ዘለኹም በዚያ ናይ ቮይስ ኦፍ ኤሪትሪያ in Halifax, thanks to ናዝ የማነ፣ እጃኻትኩም እንድሕር ደኣ ብሃገርኩም ትሓስቡ ኮይንኩም፣ እንታይ ክገብር ኣለኒ ትብሉ ትኾንኩምሲ መንገዲ ጽሩግ እዩ። ምክንያቱ ንሕና ንብል ዘለና ንኩሉ ብዛዕባ ሃገሩ ዝግደስ ኣብታ ዘዘለኹማ ሎካሊቲ ምስ ከማኹም ዝመሰሉ ድለይቲ ለውጢ፣ ድለይቲ ፍትሒ፣ እዚ ናይ ሃገሮም ጉዳይ ዝኣዝኑ ብሰዓቶም ተራኺብኩም ስጉምቲ ውሰዱ። እታ ስጉምቲ ከዓ እንታይ እያ? መሪሕነት ምረፁ። ሓንቲ ሽማግለ ነዚ ኩሉ ተሳልጥ ጌርኩም ኩሉ ኣብ ከባቢኩም ዘሎ ኤርትራዊ ብዝኾነ ሚድያ ተጠቂምኩም ንኩሉ ኤርትራዊ፣ ኤርትራዊ ክንብል ከለና እዚኣ ኣገዳሲት እያ፣ በጃኻትኩም ዘክርዋ። ብዓሌት ብሃይማኖት ዘይፈሊ ንኩሉ ኤርትራዊ ኩናምኡ፣ ዓሳውርትኡ፣ ጀበርቱ፣ whatever ኤርትራዊ እየ ዝብል ክሰምዖን ንክካፈሎን ዕድመ ክትገብሩሎ ትክእሉ ኣለኩም። ካልኣይ ከዓ ጀርሜንስ ኣብ ኣኼባ ብትግርኛ ጥራይ ተዛሪብካ ዝኸይድ ኣኼባ ክኸውን የብሉ። ምክንያቱም ትግርኛ ዘይርድኦም ኤርትራውያን እንተሃልዮም በቲ ዝርድእዎ ቋንቋ እውን ክካየድ ከም ዘለዎ እዚኣ ክትሓስብ ደሊ። ሰዓተይ ኣኺለ እያ መስለኒ፣ ሓንቲ ያ፣ ኣኺብኒ ዘሎ thank you። ጠጠው ክብል እየ። ቅድሚ ምኻድካ ኣብ ላይን ሰብ ኣእትየ ኣለኹ። ቅድሚ ኣቶ ወልዲ ንመን ክብል ኣብ ላይን ዘለኻ? ገብረ ህይወት እየ። ገብረ ህይወት ኣብ መወዳእታ ኣቲኻ ሓጻርቲ ኮይና እያ። እወ፣ ናይ ኣጋጣሚ ኣይነበርኩን። ሕጂ መጽየ እግዚኣብሔር ኣብርሃም ኣሚነ ክዛረብ እየ ሰሚዐዮ፣ ግን ቁሩብ ሂንት ስለ ዝነበረትኒ ብዛዕባ እታ ጉዳይ ቁሩብ፣ ናይ ሓንቲ ክልተ ደቂቃ ኣለዋ፣ go ahead። እወ፣ ርእይቶ እያ፣ ርእይቶ እያ። እወ፣ እዚ ክበሃል ዝጸንሐ ኣነ ምንታይ እየ ክፈቅድ እየ ዘለኹ፣ ኣብታ ኣብርሃም ኣሚነ ዝበላ እታ ምትእምማን እያ ትበሃል ጉዳይ እያ። ኣብ ኤርትራ ሲ ኣብቲ ዝነበርናሉ ቃልሲ ጋንታ ኣይኮነን፣ ቦጦሎን፣ ቦጦሎን ኣይኮነን፣ ብሪጌድ፣ ብሪጌድ ኣይኮነን፣ ዋላ ግንባር ተኣማሚኑ ስለ ዝሰርሐ ጥራሕ እዩ ኣብዚ ደረጃ ዓወት በጺሕና። ኣብዚ ሕጂ ዘለናዮ ግን ኣብ ነንሕድሕድና ጥቓ ጥቓ ዘሎ ሰብ እውን ምትእምማን ኣብ ዘይንተኣምነሉ ደረጃ በጺሕና። ሕማቕ ኩነታት ኣርኪብና። እዚ ብፍላይ ከኣ እቲ ውሽጢ ሃገር ዘሎ ሲ ብዝተፈላለየ ብጸቕጢ ንበሎ ብገለ ንበሎ ዝረአ ነገርን ዝስማዕ ነገርን የለን። እዚ ብደገ ዘሎ ሕማማት ግን ዘሳቐ ሕማማት፣ እዚ ሕማማት ሒዝና ኣበይ ገጽና ኢና ከነብል? ኣነ ነዚኦም ቁሩብ ክላበዎም ዝደሊ ወይ እውን ከም ርእይቶይ ከቕርበሎም ዝደሊ ከጽርይዎ ኣለዎም ቅድም ዝብሎ እንታይ እዩ? መጀመርያ እዚ ዘሎ ሕማማት ኣብ ዲያስፖራ ዝረአ ዘሎ ነዚ ጎስጓስ ዘይግበረሉ ቅድሚ እዚ እሞ ምቋሙ፣ እ? ገብረ ህይወት፣ እዚ ናባቶም ክነሰክሞም ኣይኮናን። ኣነ ንስኻን ጸሪግና ዲና፣ ነጺህና ዲና፣ ኣባና ኢና ክንጅምር። ንሳቶም ጥራይ ኣይኮኑን። ኣነ ንስኻ እንተ ደኣ ነጺና፣ ህን ምህን ተባሂልና ብዛዕባ ሃገርና ብሓንሳብ ሓሲብና ክንሰርሕ፣ ኣነ ነቲ ሓደ ዓርከይ፣ ንስኻ ነቲ ሓደ ዓርክኻ እንተ ደኣ ዝዝረብ ዘሎ ኣሚንናሉ፣ ብኡ ኢና ከነጽንሆ ዝኽእል እምበር፣ ንሳቶም ከም መድሃኒት ናይ ዓሶ ፊፍ ኣቢሎም ከሕውይዎ ኣይክእሉን እዮም። ክስታይ እዩ። It's very hard እዩ። ግርም ኣለኻ እንዲኻ? ግርም ኣለኻ እንዲኻ? ከከባቢኻ ክነጽሪ፣ ከም ዝገዛና ነጽሪ ንኹስትር፣ ከምኡ ማለት እዩ። Exactly። ተቐቢለካ ኣለኹ። ሕጂ እዚኦም ብደረጃ ጥርናፈ ጥርንፉ ስለ ዘሎ ኢና ንዛረብ ዘለና። ኣነ ዘጽርዮም ምናልባት ከም ውልቀይ ክህልዉ ይኽእሉ፣ ንስኻ እውን ተጽሪ ትኸውን፣ እሶም እውን ከከም ውልቆም ኣጽርይዎ ይኾኑ። ብደረጃ ከምዚ ጥርናፈ ኮይኑ ግን ነዚ ዝረአ ዘሎ ጽሑፋት ካብ ዘርግሑ፣ ብጽሑፋት ገይሮም ኣውራጃዊ ድዩ፣ ወገናዊ ድዩ፣ ሃይማኖታዊ ድዩ፣ ኣግኣዝያናዊ ድዩ፣ ኢትዮጵያዊ ሕብረት ዝብል ድዩ፣ ስውኣት ዘይዝክር ድዩ፣ ንሰውራ ኤርትራ ዝቃወም ድዩ፣ እዚ ኩሉ ሕማማት እዚ ምስቲ ጽሑፋቶም መልሲ ክህብሉ ክግበር ከም ዘይግብኦ፣ ኤርትራስ ብኸምዚ ከም ዘይመጸ፣ እዚ ከየጽፈፍና ነዚ ክንገብር እውን ኣነ ብዙሕ ኣጸጋሚ ዘሎ ኩነታት ኮይኑ እዩ ዝስምዓኒ። ካባይ ኦኬ። ጀሚረ ኣብ ዝኾነ ይኹን ውዳቤ ክኣቱ ኣብ ኣጠራጣሪ ኩነታት በጺሐ። ኦኬ። ንሓደ ኣሚን ዘይኣምኖ፣ ሰዓታት ኣኺላ ክትከውን ትኽእል ሰዓትካ እያ። ኣኺላ ሕጂ። እወ፣ ሕጂ ሲ ኣነ መወዳእታ እንዲ ኣትየ ናይ ኣጋጣሚ ሕጂ እየ መጽየ። ስለዚ እሳታ ርእይቶይ። እታ ርእይቶኻ እሳ፣ እዚኣ ኦኬ። ኣቐዲምካ እዛ ሕማም እዚኣ ከየልገሰ ዝኾነ ይኹን ንሕና እቲ ሕማም ከኣ ኣብ ዲያስፖራ ከም ዘሎ ክንፈልጦ ኣለና። ኣብ ደገ፣ ኣብ ኣይ። ውሽጢ የለን። ኣብ Thank you። ዲያስፖራ እዩ ዘሎ። ኦኬ። Thank you ገብረ ህይወት። ድሕሪ ሕጂ ኦኬ። ቅልጥፍ ኢልካ እቶ። ተወልዲኖ ናይ ሓንቲ ደቂቕ መዕጸዊ። ደሓን ምስታ ናይ ገብረ ህይወት ምስታ ሓንቲ ደቂቕ ናተይ ክልቲአን ክውደአን እየን። ገባር እንታይ መሲልካ? ፕሪሪኩዚት ናይ ዝበልካዮ ስክፍታ ሓቂ እዩ ኣሎ እሱ፣ ሪል እንድዩ። ምስ እንእከብ ጥራሕ ኢና ግን፣ ብጋህዲ ተላዚምና ተዛቲና፣ ክንፈትሖ ንኽእል። ሕማምካ እንድሕር ፈሊጥካ ጥራሕ ኢኻ ፈውሲ ትረክብ። ስለዚ ነቲ ሕማም ቀሊዕና ግልጽልጽ ኣቢልና ብጋህዲ፣ ክንዝትየሉ ኣለና። ንኽንዝቲ ግን እታ ፕሪሪኩዚት ናይ ምዝታይ እንታይ እያ? ምእካብ እያ። ቅድም ክትእከብ ኣለካ። እታ ዘቐለለት ምእካብ ከ እንታይ እያ? እቶም ብሓንሳብ ዝነብሩ ኣብ ሓንቲ ከባቢ ዘለዉ ንሶም ብሓንሳብ ክእከቡ ይኽእሉ እዮም። ነንሕድሕዶም መን እዩ ሕሙም መን እዩ ዘይሕሙም ከም ዝበልናዮ፣ ልክዕ ከምቲ ነቶም መራሕቲ ኣላልዮም ነቶም ክሪም ኦፍ ክሪምስ ከውፅኦም ዝኽእሉ፣ ነቶም ሓተላ እውን ከምኡ ኣውፅኦም ንስኻ ከምዝን ከምዝን ሕማም ኣለካ ከምዚ ኢልካ ብጋህዲ እንዳፀረየ እንዳፀረየ እዩ ዝኸይድ ማለት እዩ። እዚኣ፣ እሳ ከዓ ከምኣ ክትከውን ግን ከምታ ናብ ዝበላ ንስኻ ኣነ ኩላህና ኣብ ዘለናዮ ከባቢ ናትና ፓርት ክንገብር ኣለና፣ ግቡእና ክንገብር ኣለና። ከምኡ እንተዘይጌርና፣ ሕጂ እታ ቀንዲ እንታይ እያ? እታ ዘይምትእምማን ጥራሕ ዘይኮነ፣ ፍልልያት ከም ዘሎ ኣሚንካ፣ ፍልልያትካ ሴርካ ምኻድ እሱ ንባዕሉ ሓደ ዝዓበየ ጸጋ እዩ። እዚታት ኩሉ ምንቃሕቲ ዘድልየኒ ከምዚ ክትገብር ግን ክትእከብ ኣለካ። ኦኬ። ሕጂ ምሳ፣ ወዲአ ኣለኹ። እታ ናተይ ክብላ ዝደሊ ዝበልካኒ እውን፣ እንድሕር ዘይተሳቲፍና ኩላህና ኣብ ዘለናዮ እንድሕር ክንሳተፍ ዘይክኢልና፣ እዚ እንዳደለናዮ እዚ ግሎባል ኢኒሽቲቭ ክዕወት ኣይክእልን እሞ፣ ሓደራ፣ በብዘለኹሞ፣ ነናትኩም እጃም ከተበርክቱ። Thank you so much. Thank you, ዶክተር ኣርኣያ። Thank you, ተወልዲኖ። We'll see you next time. Very good. Thank you, Naz, for the opportunity. ብጣዕሚ ነመስግን።